You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via ckedu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. 88.1 ድምፂ ኤርትራ። ክቡራን ሰማዕትና፣ ከመይ ትቕንዩ? ሃሊፋክስ ካናዳ። ናይ ሎሚ መደብ ኣዘጋጃዊ የጅዋል ከም ኩሉ ግዜ ናዝ የማነ ማለት እዩ። ብተወልደ ረዳ ጀሚርና ናይ ሱሳታት፣ ምናልባት ነቶም ትውልዲ ሱሳታት መባር እቲ ዝኸድዎ ዝነበሩ ጎደናታት፣ ዝዛወርዎ ዝነበሩ እንዳ ስዋታት፣ እንዳ ሜስን ባራትን መዘኻኸሪ ክኸውን፣ ከምኡ እውን እቲ ናይ ፈዳይን ታሪኽ ካብ ሱሳታት ሰብዓታት ጀሚሩ ዝኸይድ ስለ ዝኾነ፣ እቶም ገዳይም ተጋደልቲ ከም በዓል ሕድራይ ዝኣመሰሉ እውን ኣብቲ ቦታታት ዝኣትውሉ ዝነበሩ መዘኻኸሪ ንክኾኖም ከም ዝኣመሰለ ሙዚቃ ንፃወት ኣለና። ሕድራይ ስጋዕ ዝኣቱ ተጸበይና ኢኹም። ሃሎ፣ ኣብ ላይን ሰብ ኣቲኻ ኣለኻ። መን ክብል? ኣነ ሕድራይ። ኦኬ፣ ተጸበየኒ በዓል ሕድራይ። ኦልሬዲ ጅግና ሕድራይ ኣትዩ ኣሎ። ቁሩብ 1 ደቂቕ፣ 2 ደቂቕ ክንጽበ እሞ፣ ምናልባት ሕድራይ እዛ ሙዚቃ እውን ዝክራ ኸውን። ፀሃይቱ በራኺ። ክቡራን ሰማዕትና፣ እምበኣር ጅግና ሕድራይ ፍስሓ ምሳና ቀሪቡ ኣሎ። ሕድራይ 10 ግዜ ደጋጊሙ ብዛዕባ ስዉኣትን ህልዋትን ፈዳይን ከዕልለና ከሎ፣ ንምዃኑ እቲ ትርጉም ሕድራይ ፍስሓ ዘዘንትወልና ዝነበረ ኣብ ግምት ነእትዎ ዶ ነይርና? ታሪኽ ምፍላጥ ጽቡቕ እዩ። እቲ ዝሓለፈ ጅግንነትን እቲ ዝገበርዎ መስዋእትነትን ዝኸፈልዎ መጉዳእትን ከኣ ኣብሪሁ ገሊጹ ከም ስእሊ ኮፍ ኣቢሉ ቀሪቡልና። ሕድራይ ታሪኽ ንምግላጽ ልዕሊ ኩሉ ሰብ ዝብጽሖ ኮይኑ ኣይኮነን ታሪኽ ኤርትራ። እንታይ ደኣ ናቱ ግደ ስለ ዝኾነ እሞ እቲ ዝተገብረ ታሪኽ ናይ ህዝቢ ኤርትራ ናይዞም ጀጋኑ ፈዳይን ከይተነግረሉ ጠፊኡ ንኸይተርፍ በቲ ምቕሉል ኣዘራርብኡ ናቱን ናይ ብጾቱን ንብዙሓት ሰማዕቲ ኣብ ሙሉእ ዓለም ዘለዉ ከም ዝማረኸ ጥርጥር የብለይን። ንዝኾነ ኮይኑ ግን ንኹሉ መወዳእትኡ ስለ ዘለዎ ሎሚ ምሸት ጅግና ሕድራይ ፍስሓ ሕቶን ርእይቶን ክቕበል ካብ ህዝቢ ቁሩብ ከም ዝኾነ፣ በዚ ጌርና ኸኣ ምናልባት እቶም ካልኦት ከምኡ ዝኣመሰሉ ጀጋኑ ብህይወቶም ዘለዉ መጺኦም ኣብዚ ምሳና ክዘራረቡ ነቲ ታሪኽ ከዕብይዎ ንዕድም። ዝኾነ ኮይኑ ግን ካባይ ንላዕሊ ሕድራይ ስለ ዝፈልጦም መጀመርያ ሕድራይ እንቋዕ ደሓን መጻኻ እንዳበልኩ የቐንየለይ። ቀጺልካ ኩነታት ጥዕናኻ ኩሉ ደሓን ክትህሉ ትምነ። ጽቡቕ ኣለኹ። ግርም። ናይ ብዙሓት ዝተሰውኡ ሓደ ሓደ ዘለዉ እውን ኣስማት ሰሚና ነርና። ከም መዕለሊ መጠን ናይ ግድን እዩ ክህልዉ ኣለዎም። ገሊኦም ብህይወቶም ብዙሓት ኣለዉ። ኣነ እውን ሓደ ክልተ ዝፈልጦም ኣለዉ። ነዚኣቶም ናብዚ መጺኦም ከምቲ ንስኻ ታሪኽ ከይጠፍእ ኢልካ ዘሀብተምካዮ ንኸህብትሙ እንታይ ዓይነት መጸዋዕታ ወይ በዓል መን ዘለዉ ይመስለካ? ዌል፣ ዘለዉ ብዙሓት እዮም። ብዙሕ ታሪኽ ተዓቢጡ ኣብ ከብዲ ናይ ገሊኦም ሰባት ተቐቢሉ ኣሎ። ገሊኦም በብሓደ ንኸይንጠፍእ ኣለና። ሕጂ ገለ ገለ ሰባት ክጠቅስ ዝዘከርኮም ዘበልኩ ናይ 64፣ ናይ 62፣ ናይ ውሽጢ ከተማን ዝነበሩ ኩሎም ካብ ኣቐድም ኣቢሎም ናይ ቀደም ተጋደልቲ በዓል ዓብደላ ሓሰን ኣብ ሱዳን ኣሎ፣ ዑስማን ዓብደልቃድር፣ ታረቀ በራኺ፣ ኣብርሃለይ ክፍለ፣ ወልደንኪኤል ገብረ፣ መምህር ኣብርሃ ኣሚነ፣ ስዩም ኣስገዶም፣ መሓሪ ተስፋይ፣ ኣለም ፖሊስ ኣብ ኣሜሪካ ኣሎ፣ ዮሃንስ ተስፋማርያም ኣብ ጀርመን፣ ጸጋይ ዮሃንስ ዓዲ እንግሊዝ ኣሎ፣ ተኽለ ዘድንግል ኣብዚ ኣሜሪካ ኣሎ፣ ጸሃየ ቀለታ ኣባል መሪሕነት ማሕበር ሰራሕተኛታት ዝነበረ ኣብ ስዊድን፣ ኣመናይ ወረደ ኣብ ኣሜሪካ ኣሎ፣ ክብሮም መሓሪ ኣብዚ ኣሜሪካ ኣሎ፣ ማሕበር ሰራሕተኛ፣ ኣሉላ ፍረዝጊ፣ ነጋሲ ብላክ ኣትላንታ ኣሜሪካ፣ ሃብተማርያም ክፍለ ኣብዚ ኣብ ጥቓና፣ ፍትዊ ኢስቡ፣ ኣስፍሃ ማሕበር ተማሃሮ ኣብ ኣስመራ ኣሎ፣ ገብረሂወት ወልደኣብ ወዲ ባልጃ ኢልና ንጽውዖ ነበርና ብሂወት ኣሎ፣ ገብረሂወት ወዲ ኣሸብር፣ ኣብርሃም ነጋሲ፣ ብርኽቲ ፍስሃየ ጓል ብርጅዋ፣ ወዲ ሓጎስ ቀዳማይ ሽሙ ኣየበልክዎን ኣለኹ፣ ዛይድ ኪዳነ ጓል ከልብ፣ ንግስቲ ኪዳነ በዓልቲ ቤተይ እያ ማለት እዩ፣ ተኸስተ ገብረመስቀል፣ ክብረኣብ፣ እማሃጽዮን ኣፈወርቂ ወዲ ቀሺ፣ ሓው ወልደርፍኤል ማለት እዩ፣ ደበሳይ ወዲ ማማ፣ ዮሃንስ መንግስተኣብ መራሕ ናይ 62 ነይሩ፣ ኣብዚ ኣሜሪካ ኣሎ፣ መኮንን መንግስተኣብ ሕጂ ኣብ ስዊድን ኣሎ ሰምዕ ኣለኹ፣ ሓዉ እዩ ንሱ ኸኣ ምሳና ነይሩ፣ ፍጹም ኣይጸገብ ካናዳ፣ ኢዮብ መንግስቱ ካናዳ፣ ዓብደልመሊክ ኣብ ስዑድያ እዩ ዘሎ መስለኒ፣ ዘድንግል መብራህቱ ካናዳ፣ ኣዲስ ኣበባ ናይ ኣዲስ ኣበባ ተጋዳላይ ዝነበረ፣ ሃብተ ንጉሰ ናይ ኣዲስ ኣበባ ተጋዳላይ ዝነበረ፣ ገብሩ ገብረትንሳኤ ኣበይ ከም ዘሎ ኣይፈልጥን እየ፣ ኣማኑኤል መብራህቱ ወዲ ባሻይ ኣብ ኣስመራ ኣሎ፣ ዮሃንስ ኣርኣያ ኣብዚ ኣሜሪካ ኣሎ፣ ዘምህረት ዮሃንስ ኣስመራ ኣሎ፣ ሕድራይ ፍስሃ፣ ነጪ ሓጎስ ወይኒ ኣስመራ ኣላ፣ ገብርኤላ ባህልቢ ዓዲ ጥልያን ኣላ፣ መብራት ደረስ ዓዲ እንግሊዝ፣ መሓመድ ዑመር ዳንኤል ሳጉ እዚ ናይ ከተማ መጸውዒኡ፣ ተወልደ ገረዝግሄር ሙኒቺፕዮ፣ ዑቕባይ ለምለም ሱዳን ኣሎ፣ ኣብርሃም ተስፋንኪኤል ፈረንሳ፣ ብርሃነ ወጣት ንብሎ ንሕና፣ ኣብዚ ኣሜሪካ ኣሎ፣ ሙሉ ኣሚቼ፣ የማነ ዮሴፍ፣ ይርጋኣለም ዮሃንስ በዓልቲ ቤቱ፣ ሙሴ ዳኘው፣ እዚኣቶም የማነን ዮሴፍን ይርጋኣለምን ካብቶም ድሕሪት ዝገደፍናዮም፣ ሙሴ ዳኘው ከምኡ፣ ዘርኡ ኪዳነ ማሕበር ሰራሕተኛታት ነበር፣ እዚ መጽሓፍ ጽሒፉ ዘሎ ሓውና፣ ዑቕባይ ተስፋይ፣ ዘርኡ፣ መምህር ዘርኡ ድዩ? መምህር ዘርኡ። ኦኬ። ዑቕባይ ተስፋይ፣ ገነት ኪዳነ በዓልቲ ቤቱ፣ ኪዳነ ወዲ ቀሺ ኣብ ሎስ ኣንጀለስ ከባቢ ኣሎ፣ ግርማይ ቦኽረጽዮን፣ ቀልኣብ ዓንደራ፣ ፋንታ ጎበዛይ፣ ገነት ቀለተ፣ ኤልሳ ማሬ፣ ዓንደ ብርሃን ኣብዚ ኣብ ደንቨር ኮሎራዶ ኣሎ፣ 62 ነበረ። ሕጂ እዚኣቶም ኣብ ጋንታ ይንበሩ፣ ኣብ ጉጅለታት ይንበሩ፣ እተው እንድሕር ተባሂሎም፣ በቃ ብትእዛዝ ኣብ ከተማ ክኣትዉ ኩሉ ግዜ ቅሩባት እዮም። ዘይጠቐስክዎም ግን ብዙሓት ስለ ዘለዉ፣ ዝኾነ ሰብ ክምልኣሉ፣ ዋላ ኣብቲ ማሕደረ ጀጋኑ ከእትዎም ይኽእል እየ። እዚኣቶም ደሓረይቲ ሰብ ክምልኣለይ። ኣነ ስኒ እዚአን እተን ዝዝክረን ጥራሕ እየ ጽሒፈ ዘለኹ። ዑቕባይ ተስፋይ ክትብል ከለኻ፣ እዚ ኣብ ኣሪዞና ዘላ ድዩ? እዋ፣ ንሱ ኣብ ምምሕዳር ከተማታት ኢትዮጵያ ምሳይ ምክትል ናተይ ኮይኑ ይሰርሕ ነይሩ። እንደገና ቅድሚኡ ግን ኣብ ክንደይ ዓውደ ውግኣት፣ ናይ ባረንቱታት ናይ ገለ መዓት መውጋእቲ ዘለዎ ሰብ እዩ። እንደገና ጅግና ዑቕባይ ምሳኻ እንድሕር ኣሎ፣ there is no way ክሳይ ተጻዋታይ ዓቃል ተጻዋራይ ብምዃኑ ብዙሕ ነገር ኢና ንመሃር ነርና ካብ ዑቕባይ። ኣይደክምን እዩ። ምስ ጎቦታት ንኸዶ ነበርና ምሸት ምሸት ኣብቲ ቀበሌታት ናይ ኢትዮጵያ ከባቢ ዛላምበሳ፣ ከባቢ ዓዲ፣ ከባቢ ሰንዓፈ ናይ ኢትዮጵያ እውን ክንደይ ኦፕሬሽናት እውን ኣካይድና ኢና። ናብቲ እንታይ ዝበሃል ናይ ኣውቶቡስ ጠጠው ምባል ናይ ዑቕባይ መሪሕዎ ዝኸደ ናይ ኣብ ውሽጢ ትግራይ ኣቲኻ ናይ ኢስቡ ንብረትን ገንዘብን ምውፃእ ንሱ እዩ መሪሕዎ ዝኸደ። ዓቢ ዓወት ዝገበርናሉ። ብዙሕ ክዛረብ እኽእል ብዛዕባ ዑቕባይ፣ ግን ኣይ ሓደ ግዜ ኣትዩ ባዕሉ ተመክሮ ተዝገልጽ ግን ደስ ምበለኒ። ነዞም ሰባት እዚኣቶም ሕጂ ሰሚዕካዮም ዘለኻ ጀጋኑ ብህይወቶም ዘለዉ ነቲ ታሪኽ ከህብትምዎ እንታይ መጸዋዕታ ትገብረሎም? ኣነሲ ንሕጂ እዚ ካብ ናተይ ተመክሮ እቲ ምንጋር ምግላጽ ስኒ ብዙሕ ሰብ እዚ ታሪኽ እዚ ከም ዘይፈልጦ፣ ከምዚ ፊክሽን ኮይኑ ዝተሰምዖ፣ ክንደይ ጀጋኑ ዝወደቕሉ፣ ካብ ዝገለጽክዎ ዘይገለጽክዎ ዝበዝሕ እዩ። ዓው ኢልካ ዘይትዛረበሉ ካልእ ደቀቕቲ ነገራት እውን ኣለዉ። ግን ምስ ተዛረብካ እቲ ታሪኽ መሊሹ ይመጽእ። ሕድራይ ረሲዕካያ እምበር እዛ ከምዝን ከምዝን ኣብዚ ከምዝን ቦታ ከምዚ እኮ ተገይራ ነይራ እያ። ገለ ካብ ሙሉእ ዓለም ይመጽእ። የዘክሩኒ ዋላ እቲ ይፈልጦ ከለኹ ስኒ ዝረሳዕክዎ ነገር የዘክሩኒ። ሕጂ ካብዚኣቶም ብዙሓት እዚኦም ገሊኦም ኣብቲ ቅድም ኣቢለ ዝጠቐስኮም ገዳይም ተጋደልቲ እዮም። በዓል ዓብደላ ሓሰን፣ በዓል ዑስማን፣ በዓል መምህር ኣሚነ ዝጠቐስኮም፣ ብዙሕ ተመክሮ ኣብ ከብዶም ሒዞምዎ ዘለዉ ብዙሕ ነገር ኣሎ። እዞም ናይ ኣዲስ ኣበባ ዝነበሩ በዓል ዘድንግል መብራህቱ፣ በዓል ገብሩ፣ በዓል ሃብተ ንጉሰ፣ እሳቶም ከማን እንድዒ ሃብተ ኣሎ ድዩ የለን ኣይፈለጥኩን። ዘድንግል ግን ኣሎ። ተዝነግርዎ እቲ ተተመክሮኦም ቀሊል ነገር ኣይኮን። ኣብ ውሽጢ ከብዲ ጸላኢ ኾንካ፣ ዝግበር ነበረ ስራሕ ስኒ ቀሊል ነገር ኣይኮነን። በዓል ጸጋ ዮሃንስ ኣለዉ ኣብ ኣሜሪካ፣ ኣብ ዓዲ እንግሊዝ። ሕጂ ሳት እዚ ኩሉ ስኒ እናቱ ተመክሮ ኣብ ውሽጢ ዝነበርና ኣለና። እሞ ደይትዛረቡ ገለ ምንታት ይብለ። እንድሕር ተዳሊና ሓደ ግዜ ክንቀርብ ኢና ገለ ዝብሉ ኣለዉ። ገሊኦም ከዓ ንክቐርቡ ደይደልዩ ኣለዉ። ሕራይ፣ እዚ ኩሉ ጻዕሪ ክትገብሩ ከለኹም ንስኻትኩም ብረት ዝሓዝኩም ኢኹም። ኣትሊስት ክትከላኸል ትኽእል ኢኻ። ብረት ዘይሓዙ ሰባት ከዓ ከምኡ ኣብ ውሽጢ ከተማ ኮይኖም ምሳኻትኩም ዝተሓባበሩ ሰባት ነይሮም። ብረት ዝሓብኡ ድዮም? ንዓኻትኩም መዐሸሺ ዝህቡ ድዮም? ከውፅኡኹም ከእትውኹም ዝኽእሉ ድዮም? ከምዚኦም ሰባት እዛ ነይሮም። በዓል መን ትዝክር ካብዚኣቶም? ኣብቲ ክሳይ ዘኪረዮ እኮ፣ ኣብቲ ናይ ተን ገዛውትና ኢለ ዘወፈኹ እዚ ኣብ ፌስቡክ እውን ኣሎ። ገሊፀዮ ነይረ። ንሱ ምድጋሙ እንተደለየ ክደግሞ ክእል እየ። የሕፅር ቢልካ እስኪ ድገመልና። ስጋዕ ሰብ ዝድውሉ ኤኒወይ መእተወይ። ክቡራን ሰማዕትና፣ ሎሚ ሕቶን ርእይቶን የለን። ኦፕን ማይክ፣ እዞም ኩሉ ግዜ ትድውሉ ዕድል ዘይረኸብኩም ዕድል ንምሃብ ደዊልኩም ኣት ኤኒ ታይም ምስ ጅግና ሕድራይ ፍስሃ ተራኸቡ፣ ሕቶኹም ከኣቕርቡ። ጎ ኣሄድ ሕድራይ። ሕጂ እንዳበለ ክኸይድ ከሎ ብኣምሆይ ኣጋጣሚ ከማን፣ ኣነ ዘይፀሓፍክዎም ካብቶም ጀጋኑ፣ ኣብርሃም ኣሚነ፣ መምህር ኣብርሃም ኣሚነ ዝገለጾ ወዲ ደብሩ ዝበሃል ሓደ ጅግና ብገንዘቡን ብጉልበቱን ኣብ ውሽጢ እንታይ ዝበሃል ዋላ ዝስራሕ ነገር ገለ እንድሕር ኣለና፣ ኣብ ከተማ ብናይ ቶርኔ ክእለቱ፣ ዝጸርበ እዚ ዝሰርሓልና ዝነበረ ስፔር ፓርት ዝኸውን ነበረ ወዲ ደብሩ ሽሙ ረሲዐ ኣለኹ። ኣብ ብህይወቱ ኣሎ ንሱ። ካብቶም ኣቐዲመ ዝጠቐስክዎም ጀጋኑ ገዛውትና ኢለ፣ በዓል ማርያም ሃንሱ ኣውዓሎም፣ እንዳቦይ ጊለ ዋና ገዛ ናይ ሃንሱ ዝነበሩ ክንደይ ክስታይ እንዳረኣዩ ኣብቲ ገዛ ሰቲሮምና ዝነብሩ ነበሩ። ተስፋይ ሃይለ ምስ ፀሃይቱ በዓልቲ ቤቱ፣ መምህር ወልደ ገርጊሽ ንኣምን፣ መለስ መሰለ ምስ ጽጌረዳ መሓሪ ሓብቲ ስዉእ ቦኽረ፣ እንዳ ወዘነት ባይረ፣ ኣደ ሰሰን ጓልና፣ ሓረጉ ሓብቲ ተጋዳላይ ተስፋይ ሰብኣያ ዘጥፍእዎ፣ ማማ ዙፋን ኣደ ተጋዳሊት ኤልሳ፣ ኦኬ። ክንዝክሮም ኢና ተመሊስና። ሕጂ ሎም መዓልቲ ናይዞም ሕቶን ርእይቶን ዝህቡ እንድዩ። ኣብ ላይን ዝኣተወ ሰብ ኣለና። ሃሎ፣ መን ክብል? መርሓባ ናዝ መዓሸ። መርሓባ መዓሾ። ደሓን ዶ ቀኒኹም? ጽቡቕ፣ ጽቡቕ። ሕድራይ ከመይ ቀኒኻ? ሕጃሰ ንወዲ ደብሩ ሽሙ ጠፊኡኒ ስለ ዝበለ ሲ ዖባንኪኤል እዩ ክብሎ እየ ደልየ። ኦኬ። ወዲ ደብሩ ዖባንኪኤል እዩ ሽሙ። ሕቶ ከዓ ንእግረ መገደይ፣ ቅድሚ ሜዳ ምስላፎም፣ ወታደራዊ ታዕሊም ምውሳዶም ስኒ ኣብ ውሽጢ ኣስመራ ገና ስሩዓት ኮይኖም ዝነጠፍዎ ወይ ስርሒታት እንተሎሲ ሃይላይት፣ ደሓር ታዕሊም ስፐሲፊክሊ ታዕሊም ሲ ነቶም ፈዳይን ንበይኖም ተገብረ ኣሎ ዶስ ዋላስ ኣብ ውሽጢ ጥራሕ ፈዳይን ስለ ዝነበሩ እዮም ኣውቶማቲካሊ ንሜዳ መሊሶሞም ከዓ ክፈልጥ ምደለኹ። ክጽናዕ ተረዲኣትካ ድያ እዛ ሕቶ? ታዕሊም ይግበር ነይሩ ፍልይ ዝበለ ናይ ከተማታት ድዩ ዝብል ዘሎ? ኣነ እውን ኣይተረዳእተንን። ቀስ ኢልካ እስኪ። ያ፣ ንታዕሊም ምስ ወረዱ ስኒ ምስቲ ሓመድ ሓፋሽ ብሓንሳብ ተዓሊሞም ድሕሪኡ ናይ ውሽጢ ስርርዕ ስለ ዝነበሮም ድዮም ሰለክትድ ኮይኖም ሲ ዋላ ካብቲ ታዕሊም ንበይኖም ፈልዮም ከዓ ናይ ፈዳይን ታዕሊም ወሲዶም እዮም። እንታይ ዝብል ዘሎ መዓሾ፣ እቶም ፈዳይን ዝበሃሉ ሲ መጀመርያ ምስ ኩሉ ከምቲ ኩላና ተድሪብ ንወስዱ ድዮም ዝወስዱ እሞ ካብኡ በቲ መንፈዓቶም ተራእዩ ድዮም ፈዳይም ዝኾኑ ወይስ ብቕድም ኣቐዲሞም ስሩዓት ብምንባሮም እዮም ፈዳይም ዝኾኑ እያ ትብል ተሓቱ ሓቀይ? ያ። Alright, thank you መዓሾ። Take care, guys. Go ahead፣ መልሰሉ በል። እቲ ነገር ፍልይ ዝበለ ታዕሊም ዝተዋህበ የለን ብዘይካ እዛ ኣብ ሰሓርቲ ዝገበርናያ፣ እቶም ሸውዓተ ደቂ ክለብናን በዓል ብርኽቲ ጓል ቡርጅዋ፣ ካልኦት ደቂ ኣንስትዮ ዘለዎ ፍልይ ዝበለ ናይ ኮማንዶ ዓይነት ትምህርቲ፣ ስዉእ ኣበበ ተወልደ ናይ ኮማንዶ መምህር ናይ ኔቪ ፍልይ ዝበለ ትምህርቲ ሂቡና። ከመይ ጌርካ ካባኻ ዕብይ ዝበለ ነጻ ከም ትወጽእ፣ ከም ሓውሲ ናይ ጁዶ ሰልፍ ዲፈንስ ምሂሩና። ሰንሲቲቭ ቦታታት ንሰብ ዋላ ብህይወቱ ከተብሎ፣ ከተደንዝዞ ከተብሎ ትኽእል እንድሕር ኣበየናይ ቦታ ትሃርም። ናይ ግድነት ኣይኮነን ሓያል ቅልጽም ክህልወካ። ጀነራሊ እቲ ማርሻል ኣርት በዓል ካራተ ገለመለታት፣ ሓጺን ምልዓል ገለመለታት ብዙሕ ኣይድገፍን እዩ። ፊዚካል ፋይቲንግ እዚ ጥራሕ ነብስኻ ምንዛም እዩ። ስለዚ እቲ ምስ ተበልና ንሕና እቲ እዚ ዝተመረጽናዮ ምኽንያት ኦልሬዲ ስርርዕ ነካይድ ነርና ኣብ ውሽጢ ከተማ ኮና። ስርርዕ እንዳካየድና ነቲ ናይ ኮማንዶ ትምህርቲ እንዳተማሃርና ከሎና ብሃንደበት ብዝሓተትናዮ እንታይ ዝበሃል እንደገና ንርብዳ ተሰዲድና ምስቶም ካብ ርብዳ ምስ በዓል ስዉእ ዳዊት ዘለዎም በዓል ገብርኤላ ሓደሽቲ ናብ ገጾም ንጋንታን ንውሽጥን ክኾኑ ኢሎም ብሓንሳብ ተቢልና ዑስማን ዓብደልቃድር ዝመራሒና ማለት እዩ። ስለዚ እቲ ፍልይ ዝበለ ግን ኣብ ርብዳ ዝግበር ነገር ኣይነበረን። ኮማንዶ ነይሮም ከም ድሓር ብዝዓበየ ዝተማህሩ፣ ሓያል ናይ ብዕራቃውያን ዝተማህሩ ነይሮም። ግን ኣብ ዒራቅ ከዓ ኣባ ተማሂሮም ዝመፁ ከዓ ነይሮም እና በዓል ዋላ በዓል ጸጋ ዮሃንስ ተስፋይ ዝበሃሉ፣ በዓል እሱ ኣበ ብርሃነ፣ በዓል ዓብደልዋስዕ ዝበሃሉ እዚኣቶም ከዓ ኣብ ዒራቅ ተማሃሩ ነይሮምና ማለት እዩ። ነንበይኑ ክእለታት ናይ ፈንጂን ናይ ገለ ግን ናይ ፈንጂ ዓለምቲ ከዓ ምሳና ካብ ስዉእ ኣበበ ትሒዝካ ስዉእ ሳልሕ ቅድዊ፣ ዓብዪ ክንደይ ነገር ከባቢ ኣስመራ ዝነበረ እዚ ፓሎታት ዶ ብሪጃት ዶ ነንበይኑ ገለ ዓነው ነብሎ ነርና። ብዙሕ ክእለት ዝነበሮም ነይሮም። ስለዚ እቶም በቶም ሲርያ ዶም ደቂ ዒራቅ ዝተማህሩ ሲ ኣብ ፈዳይን ኣይኣተውን ነይሮም እምበር ናታቶም ሕሉፍ ዝኾነ ኮማንዶ ትምህርቲ እዩ ነይሩ። እዎ ተማሂሮም ናይ ኮማንዶ ናይ ሜዳ ተማሂሮም፣ ግን ኣብ ከተማ እንኮላይ ከገልግል ይኽእል እዩ። ምክንያቱ ግን ኣየገልግሉን። ዝተተለፉ ኣለዉ። እቶም ዒራቅ በፂሖም ዝመፁ ብዙሓት ናባና ዝመፁ ነይሮም። እቶም ኣብ ውሽጢ ኤርትራ ተዓለሙ ግን ኣይኮኑን። ኣይዝክርን፣ ካብኣቶም ተማሃረ ዝመፀና ኣይዝክርን። ብዙሓት ሰባት ኣስማት ጸዊዕካ ነርካ። ኣጋጣሚ ከኣ ወዲ ጅግና ሰሎሞን ኣትዩ ነይሩ። እንታይ ትነግረና ብዛዕባ ሰሎሞን? ሰሎሞን? ኣቦኡ ነይ መዓሾ። ኖ፣ ኣነ ኣይኮንኩን ብዛዕባ ኣቦ መዓሾ ዝያዳ ዝፈለጠ ዑቕባይ ተስፋይ እዩ። ሓደ ግዜ ዋላ እቲ መዓሾ ስኒ እቲ ናይ ኣቦኡ ክስታያት ኣጸቢቑ ክገልጾ ኣብ ዘይከኣለሉ ግዜ ሰባት ክሳብ ስሩዕ ጥራሕ ዘይኮነ ወይ ሽማግለ ጥራሕ ዘይኮነስ ፈንጂን ገለን ተክል እንድሕር ነይሩ ኮይኑ ተጋዳላይ ከም ምዃኑ፣ ጅግና እዩ ነይሩ ብሓቂ እዮም ዝብልዎ ዝፈልጥዎ ሰባት ክመስክርሉ ከለዉ። ያ። ቆራጽን ጅግናን ነይሩ ይበሃል። ኣብቲ ስኻትካ ዝነበረካሉ ቦታታት ግን ኣይነበረን። ድሕሪ ብረት ምሓዝን ብረት ምሕባእን እንድሕር መጺኻ፣ ኣነ ዋላ ሓንቲ እቶም ኩሎም ክንጠቕሶም ዝነበርና ብረታትና ዝሓብኡ ዝነበሩ፣ ዝቕልቡና ዝነበሩ፣ ዋላ ሓንቲ ካባና ንታሕቲ ኣትሒዝና። ሓለቃ ዝበሃል ነይሩ፣ ጋራጅ ነበሮ፣ ወዲ ጎዳይፍ ድዩ ወዲ ሰምበል? ያ። ትዝክሮ ዶ? ኣየናይ ኮን ይኸውን? ሓለቃ መጀመርያ ኣብታ ሹቕ ቤት ብልዒ ነይራቶ፣ ጥቓ እንዳ ወዲ ካስማይ። At the same time ጋራጅ ኣብ ሰምበል ድዩ ኣብ ጎዳይፍ ነይሩ። ብዙሕ ምትሕብባር ዝገብር ነይሩ። ቶርኒተሮ ንፉዕ ኸኣ እዩ። ቶርኒተሮ ምስ በልካ ኣብ ሓንጎለይ መጽያ እታ ናቱ። ብዙሕ ምትሕብባር ዝገብር ነይሩ ይበሃል። ብሃለቃ፣ ሃለቃ ተስፋማርያም ይመስለኒ ሽሙ ወረ ከይከውን። ተስፋማርያም እንድሕር ኮይኑ እቲ ክስታይ ይመስለኒ። እቲ ጋራጅ እተሓባበሩ ነይሮም፣ ብዙሓት ሰብ ጋራጅ እተሓባበሩ ነይሮም። ብፍላይ እዞም ናይ ቶርኔ ክእለት ዘለዎም። ሕጂ እዚ ጠሪቕ ናይ ዶሽካ ጠሪቕ፣ እዚ መርፍእ ናይ ዶሽካ ብገለ ምኽንያት ቃዕ ኢሉ ይስበር እሞኒ፣ እንድሕር እታ መርፍእ ደየላ፣ ብክንዲ ግዛዓ ዶሽካ ተሰኪምካያ ምልጋስ ጥራሕ እዩ። እንድሕር ስፔር ፓርት ጸኒሑካ ግን፣ እታ መርፍእ ለዊጥካ፣ እቲ ውግእ ይቕጽል ማለት እዩ። ሕጂ ብብዝሒ ኣብ ኣስመራ ከነስርሖ ንኽእል ነርና። ሕጂ ንሳቶም እዮም በዓል ተስፋማርያም፣ በዓል እዚ ወዲ ደብሩ ዝበልኩኻ፣ ክንደይ እዚ መን ሽሙ ዑቕባንኪኤል ወዲ ደብሩ፣ ክንደይ ነገር ሰምበል ከነምጽእ ከለና ዝዝከረኒ ናይ ወዲ ደብሩ ሓንቲ ኣብዚ ኣሜሪካ ጥራሕ ርእየዮ፣ ከምኡ ሓጺን ዝቖርጽ፣ ሓጺን ንሓጺን ዝቖርጽ። ከምዚ መቐስ ቃዕ ኣቢልካ ትቖርጸሉ፣ ነቲ ፌንስ ኣብቲ ላዕሊ ነቲ ናይ ሰንተለላ ዝኸልዎ ሓጺን ንዕኡ ቆሪጽናዮ ኢና። እቲ ተቖሪጹ እዩ እቲ እሱራት ክወጹ ከለዉ። ዋው። ስለዚ ናይ ወዲ ደብሩ እያ ነይራ። ምለሱለይ ኢሉና ከይተመለሰት ብኣቢላ ጠፊኣ ከማን ብጣዕሚ ብክንደይ ለበዋ ክህበና ዝከረኒ። Amazing። ስለዚ ብዙሓት እዮም እዚኦም ዋላ በዓል ኣበ ብርሃነ ዝተሰውእሉ ፈንጂ ኣብቲ ውሽጢ ጋራጅ ኮይኖም እንዳሰርሑ ከለዉ እዮም ተተኪስዎም። ኣብ ጋራጃት፣ ኣብ እንዳ ቶርኔታት ብዙሕ ነገር እዩ ተገይሩ። መን ዝክር፣ ካብ ካልእ ዕላል ክንኣቱ ኢና፣ ድሓን ንግደፋ እምበረ። ክቡራን ሰማዕትና፣ እምበኣረይ እንሆ ሕጂ ኦፕን ማይክ፣ እቶም ዕድል ዘይረኸብኩም ሕቶን ርእይቶን ናብ ሕድራይ ፍስሃ። ናይ ኣካለ ጽጉማን ናይ ሓርነት ተጋደልቲ ዝግበር ዘሎ ናይ ገንዘብ ውጽኢት፣ ሓንሳእ ጽበየኒ ውጽኢት እናቐጸለ ኸይድ ኣሎ። ከምኡ እውን ናይ ቬተራንስ ዴይ ጉስጉሳውን ብዓብዩ ኸይድ ኣሎ። ብተወሳኺ ሎሚ ሮዚና ዘወልዲ ካብ ዓዲ ጥልያን በርሊና 300 ዩሮ ሂባ ኣላ። ይርጋ ኣለም ፍስሃጽዮን ካብ ዓዲ ጥልያን 300 ዩሮ ሂባ ኣላ። ረድኢ ገብረ መድህን ቺካጎ 200 ሂቡ ኣሎ። ኦልሞስት ሕጂ ጥቓ 12,000 ብኣነ ዝፈልጦ በጺሑ ኣሎ። ግን ኣብ ኤውሮጳ ዝኣቱ ኣፍልጦ ስለ ዘይብልና ገና ጸብጻብ ምስ ዝተሓዝ ገንዘብ እቲ ዝኣተወን ዘይኣተወን ካብ ጸሃየ ኣርኣያ ኣምጺና ንዝመጽእ ዘሎ ሰሙን ክንነግረልኩም ኢና። ኦኬ፣ ኣብ ላይን ዘለኻ መን ክብል? ኣነ ሃይለ እበሃል። ኣሃ፣ ካፖ። ሰላም። ሰላም። ከመይ ደሓን? ደሓን። መርሓባ ሕድራይ። ሎሚ ደኣ ከመይ ቀልጢፍካ ኣቲኻ? ዋ። ዶንጊኻ እንዳበልካዮ። ሕድራይ ወሲድዋ ኢታ ጽርግያ ዝነበርኩሞ ምናልባሽ ኢለ። ድምፅኻ ግን ትሑት ኣሎ ሓይለኣብ። ትሑት ኣሎ? እወ፣ ቁሩብ ዓው ኣበላ። ኦኬ። ሕጂ ኸ? ቀጽል እሞ ክንሰምዖ። ኣራይ። ኦኬ፣ ሕድራይ፣ ሰላም ካልኣይ ግዜ፣ ኣነ ክሓተካ ደልየ ዘለኹ ሲ ሓደ እዋን ናብ ፌስቡክ ወፂና ነርና። ዘይዝከሩ ጅግና ኣቦና ዘገንፎ፣ ብዛዕባኦም፣ ልክዕ፣ ፈልጥ ኣነ ክተውፅኦ ፈቲንኩም ከም ዝነበርኩም፣ ምውፅኡ እውን ፀገም ወይ ፅዕነት ከም ዝኸውን ነቲ ውድብ ከም ስለ ዝተባሃልኩም ገዲፍኩም ኢኹም። ብዛዕባ እዚ እስከ ከመይ ክትገልፀልና ትኽእል? ካልኣይ፣ ከም ጅግንነት ክግለፅሉ ዝኽእሉ መገድታት እንታይ ኣፍልጦ ኣለካ? መን እዩ? ዘጎንፎ ድዩ ከም ጅግንነት ክግለፀሉ ዝኽእል ትብል ዘለኻ? Correct, yes. እወ። ኦኬ፣ ስለዚ እታ ቀዳመይቲ ሕቶ ኣፍልጦ ብዛዕባ ዘጎንፎ እዩ። ከውፅኦ ሓስቡ ከም ዝነበሩ እሞ ፀገማት ከም ዘጋጠመ እያ ትብል፣ ሓቀይ ድየ? ከደናግልሲ ከፀግመኩም። ኦኬ። ቴሌፎንካ ሞይታ እንድያ ዘላ፣ ግን ተረዲእዎ ኣሎ ሕድራይ። ተኻልኣይ ተኸዓ፣ ብዛዕባ ዘጎንፎ ጅግንነት ትፈልጦ ጉዳይ ተልዩካ ኢኻ ትብል ዘለኻ። ሕጂ ነውፅኣካ እሞ ቴሌፎንካ ቻርጅ ግበራ፣ ሞይታ እያ ዘላ። Thank you. ኦኬ፣ ቅድሚ ናብ ኣመላስካ ኣብ ላይን ዝኣትወለና፣ ኣብ ላይን ቁሩብ ዶ ትፅበየኒ? ኣብ ላይን እትየካ ዘለኹ? ኣራይ፣ go ahead፣ ናይ ዘጎንፎ መልሰሉ። ኣብቲ፣ ዘጎንፎ ኣብ ዝበዝሕ ሰብ ዳርጋ ከም ፅሉል እዩ ዝፈልጦ ነይሩ። እቲ ክጅምር ከሎ Including me፣ ኣነ እውን ከምኡ እየ ዝፈልጦ ነይረ። እቲ ክጅምር ከሎ እቲ ኣነ፣ ፅሉል ኣይኮነን ዘብለኒ ብዙሕ ነገር፣ ክፈልጥ ክኢልና። ሓደ ኣብ ዓዱ ዝፈልጦ መማህርተይ ነይሩ። ሕጂ እቲ ሰብቲ ፅሉል ከም ዘይኮነ፣ ናብርኡ ዝገብር እዚ ሰብ ይህቦ ገንዘብ እሞኒ ካብቲ ሰብ ዝሃቦ ገንዘብ ኣብ ኣስመራ እንዳሰሓቐ ዝነግረና ዝነበረ ሰሊ ትህቦ ድሓር መረባዕ ኣስሪሑ። እዋ፣ እሞ ፅሉል እንድሕር ኮይኑ ደኣ ከመይ ገይሩ እዩ መረባዕ ዘስርሕ ገለ ዝብል ነብል። እቲ ክጅምር ከሎ ግን ንኣስመራ ከም ሓደ ነገር ይንቀሳቐስዋ። ደድሕሪኡ ዝኸዱ ብፍላይ ዕዳጋ ሓሙስን ኣባሻውልን፣ እንዳ ኣውቶቡስን እዚ ገዛውቲ እዩ ነይሩ። ድሓር ካብ ማእከል ሹቕ ናይ ጃንሆይ፣ ቆቢዕ ዝመስል ገይሩ ካብ፣ ሰናቲም እንዳደርበየ ከምቲ ጃንሆይ ኣቕራሽ ዝህብ ነበረ። ከምኡ ዓይነት ተምሳል ንገሌና የስሕቐና፣ ነቶም ኢትዮጵያ ግን፣ ኩምትር የብሎም ነይሩ። እቲ ዝፍለጥ ከዓ ከም ፅሉል እዩ። እቲ ዝኽደኖ ክዳን ናይ ጥልያን ደርፊ ከዓ ነይራቶ፣ ረሲዐያ፣ ናይ ጥልያን ደርፊ እውን ነይራቶ ዘብላ። ኣብ መወዳእታ እቲ መጀመርታ ክጅምር ከሎ ይኣስርዎ። ኣሲሮሞ ክሳብ ቤት ማእሰርቲ ኩላትና ዕጉግ ኢልና ንኸይድ። ቴሌፎን ምስ ረኣየ ነታ ቴሌፎን ኣልዒሉ፣ "ሃሎ፣ ተለባይሩ፣ ኣምሓሩ እኮ፣ እዚኦም ኣምሓራ እኮ ወዲኦምና። ቀልጢፍካ ንዓ፣ እዞም ባሕሪ ዘለዉ፣ እዞም ክሳይ ዘለዉ፣ ቀልጢፍካ ምጻዮም፣ ኣብ ኣስመራ ምጻ-" ገለ እናበለ ከም ምስ ተለባይሩ ዝዛረብ ዘሎ ገይሩ የብል፣ የቐጥቅጥዎ። እንድሓር እንዳተሓቐ ከሎ ኣብ መንጎ ከዓኒ፣ "ሃሎ፣ ሃሎ፣ ካብ በረኻ ከምዚ እዚ ሬድዮ ድመጾ፣ 700 ተጋድሎ ብወከዛግር ሓሊፎም 500 ብባርካ መጺኦም ኣለዉ፣ ገለ ምልታት ገለ ኢሉ ቦታታት እንዳጠቐሰ ከዓ ይነግር። ድሓረይ ጽሉልን ደይጽሉልን ምዃኑ፣ ኣብ ዶክተር ማፍሮዶንያ እቲ ናይ ሓንጎል፣ ሓኪም ዝነበረ ኣብኡ ተወሲዱ ኣብቲ ቀዳማይ ግዜ ጽሉል ኣይኮነን ተባሂሉ ይእሰር ይወፅእ፣ ይእሰር ይወፅእ። ዳሕራይ ግን ምስ ሓደ ግዜ ኣሲሮም ብብርቱዕ ነገር ምስ ሃረምዎን ገለ ኣፋውስ ምስ ሃብዎን ግን ሓንጎሉ ክስሕት ጀሚሩ ማለት እዩ። እንደገና ዶክተር ማፍሮዶንያ ይሪኦ፣ ሕጂ ናው፣ ሕጂ፣ ተጸሊሉ እዩ። እዚ ንሓንጎሉ ስሒቱ እዩ ሕጂ ገለ ተባሂሉ። ከም ጽሉል ተፈሊጡ ማለት እዩ። ኤንወይ እቲ ታሪኹ እቲ ዘረባ ኣውፂኦሞ ኣለዉ ኣብቲ ማሕደረ ጀጋኑ ኣውፂኦሞ ኣለኹም በዓል ሃይላ ብጣዕሚ፣ ካብ ነንበይኑ ቦታ ዛዕባኡ ዝተዛረቡ ሰባት ምስ ስእሉ ወፂኡ ኣሎ። ዘገርም እዩ። ድሓር ኦኬ። ግን ኣብቲ ኣፋውስ ከነውፅእ፣ ምስ ኣተና ኣብቲ ናይ ደናግል ቦታ ዘጎንፎ ናብኡ ይጸንሕ። ሓቢጡ ነብሱ በቲ ፈውሲ ዝህብዎ ገለ ክኸውን ይኽእል። ድሓር ግን ዘጎንፎ እናሃለ ገለ ምስ ተባህለ እሞ ዘጎንፎ ትዝክረና ዶ? እንታዋት ኢና ንሕና? ተጋድሎ ኢልና ማለት እዩ። ተጋደልቲ ከም ምዃንና ፈሊጡ ማለት እዩ። ሕጂ እዚ፣ እቲ ኣፍልጦ ናይ ተጋደልቲ ካብ ቀደም፣ ካብ በዓል ወልዳይ ካሕሳይ ገለ መነታት በቲ ጀሚሩ፣ እዋ። ከም ብወከዛግር በቲ ባሕርታት ክንቀሳቐሱ ከሎ ይርእዮም ነይሩ ይኸውን። ኦራይት። ድሓረይ ነተን ደናግል ክንወስዶ ኢና ኢልናዮ፣ ግን እተን ደናግል እዚ ንህቦ ዘለና ፈውሲ እንድሕር ኣቋሪጽዎ፣ ቀልጢፉ ክመውት ገለ ኢለን ኣይተወሰደን። ኦኬ። ኣብ ላይን ዘለኻ መን ክብል? ሄሎ። ሃይ። ሃይ፣ ህይወት ይበሃል፣ ካብ ዓዲ እንግሊዝ እየ ዝድውል ዘለኹ። መርሓባ ህይወት። ንሕድራይ ክሓቶ ደልየ ዘለኹ ሲ፣ ገብረ ህይወት ቀለሳ ዝተባህለ ካብ ፈዳይን ዝነበረ፣ ብዛዕባኡ ዶ ክትሕብረኒ ምኸኣልካ? ከመይ ኢሉ እዩ ተወጊኡ? ገብረ ህይወት ቀለሳ ዲኻ ዝበልኪ? ኖ፣ ኖ፣ ገብረ ህይወት ቀለታ። ገብረ ህይወት ቀለሳ። ኦኬ፣ ሕድራይ ኣፍልጦ ኣለካ ዶ? ያ፣ ገብረ ህይወት ቀለታ ኦኬ፣ ናይ ቀደም እምበኣር፣ ተጋዳላይ። ታንክ ዩ ህይወት፣ ከውፅኣኪ እየ ግን በቲ ሰሚዐ ዘለኹ ገይረ ክሰምዒ። ኦኬ፣ ታንክ ዩ። ኦራይት። ሕጂ እዚ ሰብ ግን ቀደም ተጋዳላይ ኣብ ሞግኦ ዝተገብረ ውግእ እዩ። ዝያዳ ካባይ ዝፈልጡ ኣለዉ። ኣብ ሞግኦ ዝተገበረ ውግእ ተወጊኡ ተታሒዙ፣ ድሓር ምስቶም እሱራት ናይ ሰምበል ኣውፂናዮ። ኣብ ውሽጢ ከተማ ከማን ኣብ ዓመለታት ተኸፊሉ ከም ዝነበረ ዝያዳ በዓል ፍጹም ኣይጠገብ፣ በዓል እዮብ ፈልጥዎ ኾን እዮም። ኣብ እቲ ክተሓዝ ከሎ ግን ኮሚሽነር ናይ ሓማሴን ኮይኑ፣ ፖለቲካል ኮሚሽነር ኮይኑ እንዳተጋደለ ከሎ እዩ ኣብ ሞግኦ ተታሒዙ፣ ምስ ኮማንዶ ዝተገብረ ውግእ። ኦኬ፣ ተወጊኡ ተታሒዙ ማለት እዩ። ተታሒዙ ድሓሪ ኣብ ሜዳ ድሕሪ ምጽናሕ ግን፣ ስቲል ይንቀሳቐስ ነይሩ፣ ምስዚኦም ምስ ሓደ፣ ምስ ገለ ውድባት ይንቀሳቐስ ነይሩ፣ ድሓር ከም ተሰውአ ሰምዕ። ኦኬ፣ ታንክ ዩ። 88.1 CKDU፣ ቮይስ ኦፍ ኤሪትሪያ፣ ሕድራይ ፍስሃ ማህደሩ ከፊቱ ይጽበየኩም ኣሎ። ሕቶን ርእይቶን ዘለኩም ደውሉ። ዘገንፍኦ ብዙሕ ታሪኽ እንድዩ ዘለዎ። ሓደ ግዜ እንታይ ገይሩ መስለካ? በተን ሰናቲም ዝረኸበን 10 ካሮሳ ተኻርዩ። ሓሙሽተ ብድሕሪት፣ ሓሙሽተ ብቕድሜት፣ ንሱ ኣብ ማእከል። ድሓር በዚ ጎደና ቀዳማይ ምኒልክ ዘሎ፣ እዞም ቆልዑ ዘለዉ ዕዳጋ ሓሙስ ሰናቲም ኣኪቡ፣ ልክዕ ከም ጃንሆይ እኮ ማለት እዩ። 10 ማካይን በቲ ገይሩ ዘገንፎ መጽእ ኣሎ ዶ? ገለ እንዳበለ በብሰናቲም እንዳደርበየ እቲ ህዝቢ ጽቕጥቅጥ ክብል ናብኡ ነተን ሰናቲም ከዕሪ። He was a philosophical political scientist ተበልክዎ ከማን ሓቀይ ከይኮንኩ ይተርፍን። ምኽንያቱ ከም ጽሉል ተመሲሉ ብዙሕ ነገራት ዝሰርሕ ዝነበረ ረቂቕ ሰብ እዩ። ኦኬ፣ ኣብ ላይን ዘለኻ መን ክብል? ኣብ ላይን ኣእትየካ ዘለኹ። ሃሎ። ገራዕራዕሲ ትብል ኣላ፣ ግን ድምፂ የላን። ኣብ ላይን ኣእትየኪ ዘለኹ for the last time፣ መን ኢኻ ወይ ኢኺ? Alright, goodbye. Alright፣ ስለዚ ናይ በዓል ዘገንፎ ታሪኽ፣ ብጣዕሚ ዘገርም እዩ ብለካ ነው። ብዙሓት ከዓ ከምኡ ዝኣመሰሉ እውን ክህሉ ይኽእሉ ነይሩ ኾኖ እዮም። መን ኢልና ክንዝክሮም ደኣ ኢና እምበር፣ እቲ ዘገርመካ ኣብ ኤርትራ፣ ጽሉላት ተመሲሎም ዝኣትዉ ዝነበሩ፣ ብዙሕ ዘድንቕ ስራሕ ዝሰርሑ ዝነበሩ፣ ማዕለያ የብሎምን። ኣብ ላይን ዘለኻ መን ክብል? ዑመር እበሃል፣ ካብ ዶሓ እየ ዝድውል ዘለኹ። ካብ ዶሓ? ካብ ቀጠር፣ እዋ። ቀጠር። መን ኢኻ? መምህር ዲኻ ዝበልካኒ? ስምካ መን ኢኻ ዑመር፣ ዝበል? ዑመር እበሃል። ኦ፣ መርሓባ ዑመር። ዑመር ኦኬ። እበሃል። ኣህለን መርሓባ። ዑመር ኢብራሂም፣ ኦኬ። Go ahead. ኣይ፣ ሕድራይ ክሓቶ ዝደሊ ብዛዕባ ስዉእ ኣለም ኪዳነ። ከመይ ኢሉ ከም ተሰውአ፣ መዓስ ከም ተሰውአ፣ ብሓደ ተኣሲርና ነርና። ፖርቶ እንከሎ፣ ካብ ፖርቶ ከዓ ኣነ ሕድራይ እሱ ጠፍለይ ነይሩ። ሰምዖ ነይረ፣ ግን ብኣካል ኣይንፋለጥን ኢና። ግን ኣብ ኣስመራ ፖምፔር ስለ ዝዓበኹ ሪኦ ነይረ። ኦኬ። ኣብዚ ምንታይ መስለካ፣ ናይ ኣለም፣ ወልደንኪኤል ገብሩ ምስኡ ብሓደ ነይሩ። እቲ ኬዝ ናቶም ሓደ እዩ ነይሩ። ንወልደንኪኤል ፈቲነ እንታይ ዝበሃል ገብሮ ግን ክምልሰለይ ኣይከኣለን። ግን ሕጂ ዝቐረባ ግዜ፣ ዝሓለፈ ግዜ ክዛረብ እንከሎ፣ ከም ተሰውአ ናይ ኣለም ስለ ዝተጠቕሰ፣ ሕጂ ብዛዕባኡ እንተብርሃለይ ኩሉ። Well, thank you, ዑመር። ኦኬ። የቐንየልና። ኦኬ፣ ዑመር ካብ ዶሃ፣ ካብ ካታር፣ ብዛዕባ ኣለም ኪዳነ ኣፍልጦኻ። እወ፣ ቅድሚ ሕጂ እቲ ጠቒስናዮ ነርና፣ ግን፣ እዚ ኣብ ስዊድን ዘሎ ጅግና ተጋዳላይ ወልደንኪኤል ኣብ ዝነበረሉ ግዜ ብሓንሳብ ተኣሲሮም ነይሮም። ኣብ እቲ ምስ ሰምበል ከዓ ክነውፅኦም ኣይከኣልናን፣ ምክንያቱ ንሳቶም ኣብ ፎርቶ እዮም ነይሮም። እወ። ሕጂ ነቶም ፎርቶ ዝነበሩ ሓንቲ ዝገበርናዮ ነቲ ዶኩሜንት ንኽጠፍእ ብሓይሊ ናይ ገንዘብ ኣልጊስና እቲ ዶኩሜንት። ሕጂ ተጠዊና እዚኦም ከም ቤተሰብ ኮና ከዓኒ እዚኦም፣ መእሰሪኦም ዘይተፈልጠ ስድራ ቤትና ገለ መለሳት ገለ ተባሂሉ ዶኩሜንተሪ እንተተባሃለ ዋላ ሓደ እንታይ ዝበሃል። ብሓይሊ ገንዘብ ክትብል ከለኻ ነቲ ዶኩመንትስ ገንዘብ ከፊልኩም፣ ጉቦ ከፊልኩም ኣውፅኢኹሞ ማለት ድዩ? ኣልጊስናዮ። ኦኬ። ነቲ ገበን ተባሂሉ ብኢትዮጵያ፣ ዝተኸሰስሉ፣ ኣብ ወልደንኪኤል ብፍላይ ተወጊኡ እንኮላ እዩ ነይሩ ኢሉ። ሕጂ ንኣውፂናዮ ነቲኦም ይውፁ ተባሂሎም፣ ድሕሪ እቲ ዶኩመንት ምስ ጠፍአ ይውፁ ተባሂሎም። ድሓር ግን ወልደንኪኤል ፅቡቕ ናብ ሜዳ ኣትዩ እቶም ካልኦት፣ ሶሪ፣ ኣለም ኪዳነ ግን ክወፅእ ኣይከኣለን። ገለ ነገር ዝሰርሖ ስራሕ ኣለኒ እንዳበለ ሎሚ ፅባሕ ኮይኑ እቲ ምውፃእ ብሜዳ እውን ንክወፅእ ከም ዘለዎ ይንገር ነይሩ። ሕጂ ሎሚ ፅባሕ ምስ ኮነ እቶም ኣቐዲሞም ዝፀነትዎ ነበሩ ዓፋኝ ንሳቶም ሒዞም፣ ሕማቕ ኣቀታትላ ገይሮም በዚ ቤት ጊዮርጊስ ሸነኽ እዮም ደርብዮም ማለት እዩ። እዚ ኣብ ኣስመራ ውሽጢ ድዩ? ኣብ ኣስመራ ውሽጢ ኣለና ንሕና። ኣነ በዓል ዘምህረት፣ በዓል ንሱ፣ ዳዊት ገለመንታት፣ ዘለናሉ ግዜ እዩ ማለት እዩ። እቶም ቀተልቲ ኸ ደቂ ሃገር ድዮም? ኖ፣ ዓፋኝ እኳ ኢትዮጵያውያን። ዓፋኝ ኢትዮጵያውያን። ኣሜዚንግ። መንግስቲ ኢትዮጵያ 1976 ማለት እዩ። ክንደይ ግፍዒ ኣብ ህዝቢ ኤርትራ ዘይፈጸመ። እታ ቀዳመይቲ በደል ናይ ኤርትራውያን ስኒ፣ እታ ተእስር ስኒ ኤርትራውስ ኤርትራዊ ስለ ዝኾነ እያ እታ ቀዳመይቲ ከም ገበን ትዋዕ ዝበዝሕ ግዜ እንድሕር ተኣሲርካ። ዋ፣ ኣብቲ ግዜ እቲ እኮ ኤርትራዊ ገበነኛ ኢኻ ማለት እዩ። ብዘየገድስ ግን እቲ ህዝቢ ከምዚ ሕጂ ዘሎ ኣብ ኤርትራ ዘሎ ህዝቢ ዘይኮነ፣ ነቲ መንግስቲ ምስ ታንክን ምስ ነፈርትን ምስ ኣሽሓት ዝኣኽሉ ወታደራን ሒዙ ዝመጽእ ከሎ በዲህዎ እዩ። ጠጠው ኢሉ እዩ። ከክንዲ ደቁ ተቓሊሱ እዩ። ከክንዲ ሃገሩ ተቓሊሱ፣ ከክንዲ ህዝቡ ተማዊቱ። ብሓጺሩ ሕጂ እዚ ታሪኽ ናይ በዓል ጀነራል ጎይትኦም፣ ኮሎኔል፣ መን እዩ ሽሙ? ሃብተ ማርያም ድዩ ሽሙ? ወላ ጣዋ ዝፍለጥ ሃብተ ማርያም፣ እዚ ናይ ኢትዮጵያ መራሒ ገይሮሞ ነበሩ፣ ጀነራል ኣማን፣ ከምኡ እውን እዚ ብኣምሆይ ጠቒስዎ ዝነበረ፣ ቀለታ ኪዳነ፣ ኣቶ ኣማኑኤል ዝኣመሰሉ ሰባት ድምር ናይዚኣቶም ማለት ብውሑዳት ንሪኦም ኢና ዘለና። እዚኦም ኣብቲ ላዕሊ ደረጃ፣ ዝለዓለ ደረጃ ናይ መንግስቲ እንዳሰርሑ ከለዉ ኣብ ወክዛክር መጺኦም ንህዝቢ ከጥፍእ ዝደሊ ዝነበረ ጦር ሰራዊት ከም ዘይመጽእ ገይሮም ኣብ መንጎ ክልቲኤን ውድባትና ተሓሲቡ ዝነበረ ዓብዪ ቃልሲ ጠጠው ከብሉ ብምኽኣሎም፣ ክትሪኦም ከለኻ ክሳዕ ክንዲ ምንታይ ድፍረትን ክሳዕ ክንዲ ምንታይ ጅግንነትን ከም ዘለዎም ኢኻ ትርኢ። የት ኣብዚ ሰዓት እዚ እንተ ደኣ ርኢኻ ኣብ ውሽጢ ኤርትራ ዘሎ ህዝቢ ግን ዝለመሰ ህዝቢ ኮይኑ እየ ዝረኽቦ ኣነ። ኣብ ክንዲ ደቁ ጠጠው ዘይብል፣ ኣብ ክንዲ ሰበይቱ ደቁ ዘይብል፣ ኣብ ክንዲ ነዚኦም፣ ኣብ ክንዲ ሃገሮም ጠጠው ክብሉ ኢልካ ኣይኣምኖምን እየ። ምኽንያቱ እዚ ዝግበር ዘሎ ግፍዕታት ኣብ ርእሲ ደቆም ጠጠው ኢሎም ክዛረቡ ዘይኽእሉ ሰባት ጽባሕ ንግሆ፣ ኢትዮጵያ ክትወርር መጺኣ እዚኣስ ጠጠው ኢሎም ንምእንቲ ኤርትራ ብረት ኣልዒሎም ክቃለሱ እዮም ክብል I doubt it ዝብለካ። ስለዚ እቲ ጅግንነት ናይቶም ቀዳሞት ካብ ስጋዕ 60 ስጋዕ ንስኻትኩም ዝነበርኩምሉ ታሪኽ ኮይኑ፣ እዚ ሕጂ ዝግበር ዘሎ ግን እቲ ህዝቢ ነዚ ትምህርቲ ረኺቡ ስርሑ ዓጢቑ ክቃለስ ዝጅምር ኣብ ውሽጢ ኮነ ኣብ ግዳም ክቃለስ ከም ዘለዎ ግብኦ ነይሩ። ኣብ ልዕሊ ዕላልና እስከ እዚኣ ሙዚቃ እዚኣ ሓንተወይ ጀሚረያ ነይረ። maybe ኣብቲ ግዜ እቲ፣ እንዳ ስዋታት ገለ ትኣቱ ነርካ ስለኾንካ እዩ። እዚ ስዋታት እዚ ክስተ ከሎ ረኪብካሉ ዶ ገለ? ያ፣ እዚ ዳኒ ኣብ ሲዲ እንኮላይ ወፂኡ ስለ ዝነበረ፣ ዋላ እንዳ ሻሂ ክትሰምዖ ትኽእል ኢኻ፣ ግን ኣብቲ ናታ እንዳ ስዋ ባዕላ ኣብ ዝኾነ ቦታ ፖፑላር እያ። ድሓር ኣባ ሻውል ዝበሃል እንድሕር ተጠቒሱ፣ ካልእ ነገር እዩ። ምኽንያቱ መዓት ናይ ዝገርመካ እኮ ናይ ደቂ ባሻውልስ ኣብ ኩሉ ኢደ እትዮም። ኣብ ኩዕሾ እቶም ዝበለጹ ተጻወትቲ፣ ኣብ ናይ ሃገር ጉዳይ ከኣ እቶም ዝበለጹ ተቓለስቲ። ግሪም ዝብለካ ኢድ ኣብ ኩሉ ኣለዎም። ብኻልእ ዓይኒ ካልእ ሰብ ኣባ ሻውል ክብል ከሎ ከምዚ እንዳ ስዋ፣ እንዳ ሸራሙጥ፣ እንዳ ገለ ገይሩ ዝሪኦ ክንደይ ዓበይትን ክንደይ ጀጋኑን ዝፈጠረት ከተማ፣ ንእሽተይ ከተማ ምዃና ኣይርድእዎን እዮም። ዋላ እቶም ሓደ ኣምሓራይ ሰኺሩ ሓደ ጦር ሰራዊት፣ ጥሪኻዮ ኢኻ እቲ መንገዲ ናይ ኣባ ሻውል ጸቢብ እዩ፣ እቲ ገዛውቲ ተጣበቐ እዩ ዝመስል ዳርጋ። ስቲ ኣምስዩ ካብ ላዕሊ መጺኡ በቲ ሓደ ክወድቕ ደሊ ናብቲ መንደቕ ወዝጎዝ፣ በቲ ሓደ ናብቲ መንደቕ ወዝጎዝ ስጋዕ ጣጣቓ ማይ ኣባ ሻውል እንዳዝማች ክንፉ ስጋዕ ኣብኣ በጺሑ። ሕጂ፣ መንደቕ ኣላ ኢሉ ሽዑ ናብኡ ተበለ ህው ኢሉ ወዲቑ። ድሕሪት ተመሊሱ ጥው ኢሉ ሪኡ ንላዕሊ፣ ኣይ ኢሉ፣ ኢንጂነር ማለት ኣባ ሻውል የሰራ ነው ኢሉ። ስለዚ ዋላ ብኻልእ በቶም ጸላእቲ ኸማን፣ ብዙሕ ታሪኽ ዘለዋ ንእሽተይ ከተማ እያ። ብጸጸዋት ኩዕሾ ተደኣ መጺኻ ከም በዓል ወዲ ቀጭኔ፣ በዓል ሃይለ ዱባ ዶ ክትብል ኢኻ፣ በዓል መን፣ በዓል ሞቶሪኖ ዶ ክትብል ኢኻ። እቶም ብሉጻት ናይ ብሄር፣ ናይ ኤርትራ ናሽናል ቲም ወይ ናይ ኢትዮጵያ ናሽናል ቲም ምስኡ ሓዊስካ ዝጻወቱ ዝነበሩ ብዙሓት ደቂ ኣባሻውል ነይሮም። ሃይለ ዱባ ትዝክሮ ዲኻ? ኦ፣ ያ፣ ዝክሮ። ሓዉ ትዝክሮ ዶ? ገብሩ? እና ኣይዝክሮን። ኣይዝክሮን ኢኻ። ወዲ ቀጭኔ እሱ ይመሰታና ነይሩ ማለት እዩ። ወዲ ቀጭኔ ፍስሃየ ዝበሃል ሓዉ ነይሩ፣ ዝክሮ ዶ? ኣይ፣ ወዲ ቀጭኔ ተጻዋታይ መሰታኻ ክኸውን ኣይክእልን። ኖ፣ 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 ሓዉ ኣብ ኣሕዋት እየ ዝኸይድ ዘሎ። ጎረቤትና እዮም ኮነ፣ ኣብ ኣባሻውል ጎረቤት። መን ሽሙ ነይሩ እቲ ሓዉ? ተስፋይ ፍስሃየ ሽሙ ነይሩ እቲ ሓዉ፣ ሓቀይ? ፍስሃየ ይመስለኒ። ያ፣ ኣበይ ኮን ይህሉ ኸውን? I don't know። ኩዕሾ ክጻወት ጀሚሩ ነይሩ፣ ግን ኣይቀጸለን ኢሎም ኣብ ኣማይ እውን ሓቲተሉ ነይረ። ኣይቀጸለን፣ ግን ኣበይ ኣሎ ብላ ኩላ እየ። ስለዚ ሲ መዓት ነይሮም ብለካ፣ ተጻወቲ ኩዕሾታት ኮይኖም፣ ዋ፣ ብስርቀት ተኮይኖም ከዓ ነይሮም፣ በዓል ደምሽሽ ዝኣመሰሉ። እንድሕር ዘኪርካ ከዓ ኣብ ኩሉ ማፍያ ኮኑ፣ ኣብቲ ኣለስቲ ኮኑ፣ ኣብቲ ገለ ኮኑ፣ it is very፣ ናይ ኣባሻውል ታሪኽ ክጸሓፍ ዘለዎ ይብለካ። እወ፣ ገለ ሰባት ዝጽሕፍዎ ኣለዉ፣ ዝጸሓፉ ኣለዉ። ኣልኣሚን ዓብደለጢፍ ምስ መጸ ናብዚ ቅድሚ እታ ደርፊ ናይ ዓባይ ኣባሻውል ምድራፉ፣ ቀደም ኣብ ኣስመራ ከሎና ጸባ ናይ ኣሜሪካ ብዙሕ ይስተ ስለ ዝነበረ ኬኔዲ ግኑን፣ ተፈታዋይ ነይሩ። ምኽንያቱ ኣብ ቤት ትምህርታት ጸባ ንሰቲ ነይርና። መን እዩ እዚ? ምስ ሞተ፣ መን ምስ ሞተ ኢና ንዛረብ ዘለና? ኬኔዲ፣ ፕሬዚደንት ኬኔዲ ናይ ኣሜሪካ። ኦ፣ ኦኬ፣ እወ። ኣብቶም በዓል፣ እቶም፣ በዓል ግርማይ ቻንዳን ገለ መለታት፣ እቶም፣ ኮሜዲ ዝኾነ መስሓቅ ኣብ እንዳ ስዋታት ዝፈጥሩ፣ ኣባሻውል፣ ክንድዚ ጣይታ ቋሬጣ ናብ ቀብሪ ናይ ኬኔዲ ከም ዝሰደደት። እዚ መን ሽሙ ኣልኣሚን ዓብደለጢፍ ኣሜሪካ ምስ መጸ፣ እዚኣ ነገር እዚኣ በቲ ክእለቱ ንህዝቢ መዓት ሰሓቕ ወዲእዎ። በቃ እንደገና እቲ ቋሬጣ ምስ ተሰደደ፣ ብሃይለ ስላሴ ስለ ዝተሰደደ፣ ከምቲ ዝሰደድናዮ ቁጽሪ ናብ ኣሜሪካ ኣይኣተወን፣ ሃይለ ስላሴ ጠራፊዎ። ኖ፣ ኮሜዲያንስ ኣብ ኣሜሪካ ኣባሻውልቲ ንምዝግብቲ ኣብ ቀብሪ ናይ ኮሜዲያንስ እኮ መዓት እዮም ነይሮም። መን ትዝክር? ዝከረኒ ሕጂ ነዚ ከተልዕል ከለኻ መስለካ ባሺ ትዝክሮ ዶ? ኦ፣ ባሺ ዶ? ባሺ ሓደ ግዜ እንታይ ገይሩ? ኣብዚ ምስዞም መንእሰያት ምሳና ገለ መለ ስለ ዝውዕል ተምሃሮ ሻምዓይ ሻምናይ ከለና እታ የስ ትብል ገለ መለ ሰምዓ እንግሊሽ። እዚኣ ለሚድዋ ኣብ ዝኾነ ቦታ ምስዞም ኣዕሩኽቱ ነይሮም። ዋላ በዓል ረዘነ ዕኮት ገለ የስ ገለ መለ ብል ሕጂ እንግሊዝ ዝኽእል ኮይኑ ይስምዖም ነይሩ። ሓደ ግዜ፣ ካብቶም ዓበይቲ ዕዋላታት፣ ወኻርያ ገዚኦም። ካብ ሓደ ሰብ ኣሎራ እዚኣ ጽቡቕ ገንዘብ ከተውጽኣልና ኣብ ኣሜሪካ ክንሸጣ እንግሊዝ ዝፈልጥ ሰብ መን ኣሎ ንድለ ተባሂሉ፣ ባሺ እንደ የሎን ኢሎሞ። ባሺ ባዕሉ እዩ ዝሕክየና ዘሎ። ኣብ ገዛና ኢሉካ መንደላይ ተዃን እዩ ዘሎ ኢሉ። በቲ ሓደ ተቓተልካዮ፣ በቲ ሓደ ይበልዓካ። ድቃስ ለይቲ ስኢነ ከለኹ ብንግሆ መጺኦምኒ ገዛ ከዓቂዖም ኣዲኦ ከፊተንኦም። ይሄ እቶም ደቀይ ትብል ባሺ ደሊና። ዋ፣ በሽ በሉ በሽ፣ እንተዋይ ባሺ ኸ፣ ምስ ክንስብ ገረዝጌር እየ ዝፈልጦ ወደን ይብለካ። ዋ፣ ገረዝጌር፣ እሞ ነቲ ወደይሲ በሽ ኢኹም ትብልዎ? ኢሎሞ፣ ዋ፣ ከምኡ እዮም ዝብልዎ። እሞ ደቂ ሸበሉ ንዑ እተው ኢሎሞ፣ እትስእዎ። ኣሃ፣ ተበሎም፣ ስማዕ፣ እንዶ ጋዝ፣ እንግሊዝ ትፈልጥ እንዲኻ ኢሎሞ፣ የስ ኢልዎ። እሞ ወኻርያ ከምዚ ኢልና ገዚእናሲ ኣብዚ ቃኘው ስቴሽን ኤርያ ኣብቲ ካምቦቦሎ ክንሸጣ ደሊና። ዋ፣ ሕራይ ኢልዎም፣ ጽቡቕ እያ ተውጽእ፣ እንድሕር ጽብቕቲ ኮይና ስጋዕ 50 ቅርሺ ተውጽእ እያ ኢልዎም። ንስኻ ስረኻ ኣሪጋ እያ ዘላ፣ ካኪ ስረን ጅባን ከም ዳያሲን ከተስፊ ትኽእል ኢኻ። ንዓይ ከኣ ዛይድ ናግስቲ ቡኒ። ሕጂ ግን መጀመርያ ቁርሲ ሻንፉል ዝያዳ ሰመን በሊዐ ይፈልጥን እየ፣ ዝያዳ ሰመን ኢሉካ መጀመርያ እዝዝ ኣሎ። ፓኮ ክራቨን ትገዝኡለይ ንኸይድ ይብሎም ኣሎ። ሕራይ ኢሎሞ። ገዚኡ ኸዱ በሊዑ ተሰከማ ኢልዎ ነቲ ሓደ ኸይድ ንዝሓለፍ ኣሜሪካ፣ "ሃሎ ጆን" እብሎ። ርእይዋ ነታ ወኻርያ እንታይ ከም ዝምልሱ ዝዛረብዎ ዘሎ ይሰምዖምን እዩ። ሕጂ እንታይ ይብለካ ኣሎ ብሎ፣ 10 ቅርሺ ይብለኒ ኣሎ እሞ እዚኣ ዝያዳ እያ ዘይትህቦ ኢልዎ። "ኖ፣ ኖ፣ ኖ፣ እዚኣ 50 ከተውፅእ እያ ደሓን ግዲ ይብልካን" እብሎ። ዝውር ውዒሎም ኣብ ሓደ ገዛ ናይ ሓደ ኣሜሪካ ኣብ ካንሸሎ ምስ ከልቢ ፃወት ነበረ ረኽቦ። "ሃሎ ጆን፣ ኮምፕሪዮስ ኣሞሪዮስ" ይብሎ ኣሎ። ኣሚ ወኻርዮስ ይብሎ ኣሎ። እቲ እንግሊዛዊ እንታይ እዩ ዝብሎ? "ዋት?" ይብሎ ኣሎ። "ኮምፕሪዮስ ኣሞሪዮስ።" እንታይ ይብለካ ኣሎ ኢሉ። "ኖ" ብለኒ ኣሎ ሲ ኣሞራን፣ ኣሜን፣ ወኻርያን ከልብን ክሰማምዑ ስለ ዘይክእሉ ክገዝኣ ኣይክእልን ይብለኒ ኣሎ ኢሉ። እሞ ነቲ ከልቢ ኣብ ጋብያ፣ ነታ ወኻርያ ኸዓ ኣብ ጋብያ ግበራ እንበሎ ኢልዎ። ወይ መዓት ኢሉ ሕራይ ኢሉ፣ "ጆን" ብሎ፣ ያ፣ ካብ ብሎ እቲ ኣሜሪካ፣ "ኣሞሪዮስ ኦን ጋብዮስ፣ ኣሜን፣ ወኻርዮስ ኦን ጋብዮስ፣ ካንዮስ ኦን ካብዮስ" ብሎ። ሕጂ እቲ ወዲ፣ "ስማዕ እስከ" ኢሉ፣ "ኣሞሪዮስ፣ ኣሞራ ደኣ ትግርኛ ዶ ኣይኮነ?" "ሱቕ በል" ኢሉ። ኤስ ተወሲኾ ኩሉ እንግሊዝኛ እዩ። ከምዚኣ ገይሩ ከይሸጠ ሸዓምፑል በሊዑ፣ እታ ኣሞርኦም ወኻሪኦም ተሰኪሞም ንኸተማ ኣትዮም። እሞ ክበኣሱ ድዮም ብዛዕባ እዚ ከምዚ ጌርካና ገንዘብና በሊዕካዮ? ናቲን ይብለካ፣ ናቲን፣ ናቲን። ይስሕቁን ይጻወቱን ተመሊሶም። ኣብ ላይን እትየካ ዘለኹ መን ክብል? ሃሎ። መርሓባ መዓሾ እየ ናዝ። መርሓባ መዓሾ። ኦኬ፣ ሎማዓንቲ ናይ ተይ ናይ ሕድራይን ክትከውን እያ። እቲ ጉዳይ ብጸጥታ እንዲ ዝካየድ ኩሉ ግዜ። ሕጂ ብዙሕ ከዘክሮ ደልየ ኣለኹ። ሕድራይ ሓወይ፣ እንታይ ከዘክረካ ደልየ መስለካ? እዚ ኩሉ ናይ ፈዳይን ስራሕ፣ ናይ ዶብ፣ ናይ ጸጥታቲ፣ ብቤት ጽሕፈት ጸጥታ እንዲ ዝመሓደር፣ ኣብ the top of ጸጥታ ከዓ ስውእ መልኣከ ተኽለ እዩ። ሕጂ ናይ ስውእ መልኣከ ተኽለ ቦቕባቕ ምዃኑ ፈልጥ፣ ጀግና ምዃኑ ፈልጥ። ንኣብነት ካብቲ ቦቕባቕ ዘብለኒ ነገር እንታይ ኣሎ? ኣብዚ ውግእ ሕድሕድ ስኒ ምስ ብርጌድ 97 ከባቢ ዘላቶ በዚ ናይ መረት ታንኳ ዝበሃል ኤርያ ዘለዎ ከሎሲ እቲ ውግእ ምስ ጻዕጸዐ ኣኼባ ተገይሩ ምስቲ ብርጌድ ማለት እዩ። ሕጂ ሓንቲ ዋዕሮ ተጋዳሊት እንታይ ትብሎ? ወያነ ከምዚ ተገይሮም ንሕና ድማ ኣታካ ከም ንገብር፣ ሻዕብያ ከምዚ ተገይሮም ንሕና ድማ ኣታካ ከም ንገብር። ሕጂ ወይ ኣታካ ኢልዋ፣ እታ ጓል ኣታካ ወፂኣ እታ ሽማ። ድሕሪኡ ኣብ ኮረኮን እንተሃዳይ ምስ መጸና፣ ስምዓያ እቲኣ፣ እቲ ሃው ቦቕባቕ እቲ ኩሉ ጅግና ቦቕባቕ እዩ፣ ለዋህ እንዲና ንብል፣ ናብኡ ንኽመጽእ እየ ደልየ። ሕጂ ናብ ብርጌድ 97 ከይዱስ ብዛዕባ እታ ጓል ሓቲቱ። ተሰዊኣ እንድያ ምስ በልዎስ ኣብታ እንዳ ስውዕ እያ በኺዩ። ዋው። ንብዓት ዘር ኣቢሉ። ካልእ ናይ ጅግንነት፣ ካልእ እዩ። ግን ከም ናይ ፈዳይን እውን ሓላፊ ስለ ዝነበረ ስኒ ንባዕሉ ኣብቲ ናይ ፈዳይን ስርሒታት፣ ኪድ እውን ውረድ ናብ በዓል ኣብ ዓፋንሲ፣ ዝነጠፍሉ እዋናት ነይሩ ዶ? ሓንቲ እዚኣ። ካልኣይቲ፣ ሓደ ግዜ መን ኢኻ ትብሎ ናዝ? እዚ ካፑችኖ ኢሉ ዝኣቱ ሰብኣይ። እወ። ተኸስተ ካፑችኖ ሓንቲ ሕቶ ሓቲ ነይሩ ስኒ፣ እዚኣ ጓል፣ ካብ ሓማሴን ኦል ዘ ወይ ንኢትዮጵያ ሰጊሮም ንሶማል ዝኣተዉ ተጋደልቲ ይዝክር ነይሩ። ንእግረ መገደይ ደልየ ስለ ዝረኸብኩሉ ኣብርሀት ይፍጠርያ፣ ኣብ ኣሜሪካ፣ ትነብር ጽቡቕ ኣላ። ይሰምዕ እንተሎ ክሕብሮ ደልየ። እዚኣ ናይ በዓል ጓል ትብለኒ ዘለኻ ኣብርሀት ይፍጠር ትብላ ዘለኻ ሲ ካበይ እዮም ብሶማል ገይሮም ኣትዮም ትብሎም ዘለኻ? ካብ ኣብ ሓማሴን ነይሩ መደቦም። ሕጂ ናብ ኣንድያታ ሕቶይ ኣብ ቸንቶ ካትሮ ከለዉ ድዮም ከይዶም? እሳ ኦፐሬተር እያ። እታ ሬድዮ እያ ናይ ሕቆ እንታይ ኢና ገለ 88 ንብላ ሲ ሒዛታ እያ ኦል ዘ ወይ ሶማል በጺሖም። ካብ ሓማሴን ሕሰቦ ኣብቲ ግዜ እቲ። እሳቶም ምስ ኣብቲ ናይ ፈዳይን ስርሒት ኢድ ነይርዎም ድዩ? እዚአን ክልቲአን ተዕለልካና ከዓ ጽቡቕ ነይሩ። ኦኬ። ንሓር ናይዚ ሰብኣይ ዑመር ሽሙ ሓቲቱ ዝጸንሐ ናይ ወለንኪኤል ገብሩ ቴሌፎን ተስኢኑ ኣነ ስለ ዘለኒ ክህቦ ክእል እየ ብመገድኻ። ኦኬ፣ እሞ ሕጂ ከመይ ኢና ክብሎ መዓሾ ሰሎሞን ናትካ ቁፅሪ ኣብዚ ኣብ ማእከል ኤር ክንህብ ንሰብ ንኽእል ኢና ማለት ድዩ? ዋ፣ ተዋሂባ እንድያ ብዙሕ ግዜ። ኣቦ እሞ ይደውለላ ኣለኹ። እንታይ ትብል ኣለኻ? ብኣይ ሓንቲ ይገብሩን እዮም፣ ኣቦ። ኖ፣ ከይርብሽኻ ማለት እኮ እቲ ብቴሌፎን ክሰርቁና ዝኽእሉ ኤርትራውያን ኣለውና። ኖ፣ ናይ ስርቂ ዘይኮነሲ፣ እቲ ሰዓታት ናይ ስራሕካን ሰዓታት ናይ ቤተሰብካን ዘሎ ግዜ፣ ኤኒወይ፣ ንዓኻ ይርከብካ ዋላ እሞ ስኻ ንኣነስ ኣይህብን እየ ቁፅሪ ናተይ። ስለዚ እዚኣ ኖ፣ ኖ፣ ተደለኻ ኖ፣ ኖ፣ ኢሜልካ ተሎ ገለ፣ ኦኬ። I don't know if there is any access ተደየሎ ግን፣ ይእቶ እሞ ሕጂ እሱ ድላይ ገይሩ በዚ ጥዕሙ ሕተተና ክንቦ ይራኸቡ። ኦኬ፣ ከይከድካ ከለኻ፣ ሕድራይ ተነዲአ ሃደ ክልተ ሕቶ? እዋን፣ እዋን እዩ እቲ ኦኬ፣ ጽንሐኒ እምበኣረይ። ዑመር ካብ ዱሃ ቀጣር ዝደወልካልና ብዛዕባ ናይ ወልደንኪኤል ቴሌፎን ናምበር ተዳ ክትፈልጥ ደሊኻ ኣብ ኣብ ኢሜይል ክበካ እየ። ሓንሳ ጽንሐኒ ላትን እትየካ፣ ኣብ ላይን እትየካ ዘለኹ። massolomon@showshwo.ca። እዚኣ፣ በዚኣ ጌርካ ንመዓሾ ክትረኽቦ ትኽእል። ኖ፣ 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 ናዝ፣ እታ ኢሜይል ተጋጊኻ ኣለኻ። mssolomon@show.ca። ሾው ከዓ shaw.ca። ኦኬ። So, mssolomon@show.ca ማለት እያ። mssolomon@show.ca። ኮይስ ዑመር፣ በዚኣ ጌርካ፣ ብራቮ፣ ናዝ፣ ክትረኽቦ ወዲ ሱቕ ምዃን ትኽእል። ይጠቅም እዩ፣ ርኢኻ። ደሓን ከይተዛረበኒ። Thank you። ኦኬ፣ ሕድራይ ናባኻ ሕጂ። ያ፣ እቲ ገለ መራሕትስ፣ ይኣትዉ ዶ ነይሮም? ኣብ ከተማዊ ስርሒት ይውዕሉ ዶ ነይሮም? ዝብል እዩ። ይኣትዉን ፈረቓን ኣጸቢቖም ብዙሓት ዝበዝሑ ምሳና እዞም ኣብቲ ክሳይ ዝሰራሕኩም ኩሎም ዓበይቲ ስራሕ ዝሰርሑ እዮም። ካብ መላእከት ሒዝካ፣ በዓል ዑስማን ገዛ፣ ዑስማን ዓብደልቃድር ሕጂ ኣብ ስዊዘርላንድ ኣሎ። ክሳብ ምስ በዓል ስዉእ ሳልሕ ቅድዊ ኣብ ኢትዮጵያ ከይዶም፣ ማዘጋጃ ቤት ናይ ኣዲስ ኣበባን ዋብ ሸበሌ ሆቴልን ከምዚ ዝገበሩ ንሳቶም እዮም። ይህሉ እንድዒ ዝያዳ በዓል ዘድንግል ዝፈልጦ እቲ ነገር ግን ተኻፊሎም ነይሮም ኣብ ከምኡ። ሳልሕ ቅድዊ በቲ ናይ ፈንጂ ክእለቱ ዋላ ዑስማን ዝነበሮ እንዳ ክሻ ክንሃርም ዝኣተናሉ በዓል ስዉእ ሪቫ ዝተሰውኣሉ ክልቲኦም እዞም መራሕቲ እዚኣቶም ምሳና ነይሮም። እንዳ ባዶ ዝበሃል፣ ማይ ተማናይ ዝነበረ እንዳ ከብቲ ከነውፅእ ከለና ዑስማን ዓብደልቃድር ምሳና ነይሩ። ሕጂ እቲ ስርሓት እቲ ውሽጢ ክእቶ ከሎ ብፍላይ ብለይቲ ክንደይ ግዜ ኩሉ ግዜ ዋላ በዓል ስዉእ ዓብደልቃድር ረሞዳን፣ ንስድራ ቤት፣ እዚ ጀነራል ጎይትኦም ኣብ መንደፈራ ከይዶም በታ ጀነራል ጎይትኦም ዝመጸላ ማኪና ገይሮም ንውሽጢ፣ ክሳይ ንውሽጢ መንደፈራ ዝኣተዉ እዮም። ስለዚ ዋላ በዓል ስዒድ ሳልሕ፣ ዋላ በዓል፣ ኩሎም እቲ ኣብቲ፣ ካብ ቀዳሞት ኣትሒዞም ስኒ እቲ ተወፋይ ስራሕ ይዝከረኒ ንጃዕፈር፣ ንሙስጣፋ ዓብዱ፣ ንዓብደልቃድር ረሞዳን ናይ ቤት ትምህርቲ ናይ መምህር ዝብል ኣይዲ ከውፅኣሎም ኣነ ዝከረኒ። እቲ ጥርሑ ካብ ኤዱኬሽን ምስ ረኸብናዮ እቲ ጥርሑ፣ ኣይዲ ሕጂ እታ ናተይ ናይ ኣግኣዝያን ቤት ትምህርቲ ዝነበረት ልክዕ ነታ ናይ ኤዱኬሽን እያ ትመስል። እታ ኣግኣዝያን ትብል ሓደ ነገር ሸፊና ንሃርመሉ ከም መማህራን ኮይኖም በዓል፣ ንኹሎም ዋላ ስውእ ዓብደልቃድር ረመዳን፣ ዋላ ሙስጠፋ ዓብዱ፣ ዋላ ጃዕፈር፣ ዋላ ስዒድ ሳልሕ፣ እዚ ናይ መማህራን ኣይዲ ኣውፂናሎም ነርና። ዋላ እዚ ኣብ ዝኾነ ከተማ ክኣትውሉ ዝኽእሉ። ስለዚ ይኣትዉ ነይሮም ክንደይ ጀጋኑ ውፉያት። ስለዚ እቲ ናይ መልኣከ ብፍላይ ኣብቲ ክስታይ እውን ኣብቲ ኣነ ሰሚዐ ይፈልጥ ነይረ። ኣብዚ ናትካ ሾው ምስ መፀ እዚ ኣትዩ ነይሩ ዶ ገለ መለታት መርድእ ገለ ናይ እስራኤል ምስግና ክነግር ኣትዩ ከም ዝነበረ የብል። እቲ ባሞይ ዝበልካዮ ቺፍ፣ መን ሽሙ እቲ ናይ ሬድዮ ባሞይ ቺፍ፣ ቺፍ ፀሃየ። ፀሃየ ተወልደ። እወ፣ ፀሃየ ተወልደ፣ በዓል ንሱ ይፈልጥዋ እዮም እታ ነገር። ኣነ እውን ዳሕረይ ምስ ኣበልኩ፣ መልኣከስ ከምዚ ገይሩ ክዛረብ ኣይክእልን ገለ ዝብል ርእይቶ ነይርኒ፣ ግን ኣትዩ ከም ዝነበረ ፈሊጠ ኣለኹ ማለት እዩ። ፀሃየ ብዙሕ ታሪክ ዘለዎ ሰብ እንድዩ። ምስዞም ተፃወትቲ ኩዕሾ ከነምፅኦ ንሓስብ ኢና። ክሳብ ሕጂ ንዝመፅእ ዘሎ ሰንበት ተደኣ ተኻኢሉ፣ ተፃወትቲ ኩዕሾ ቅድሚ ሕጂ ኣቕሪብናዮም ነበርና። ካልኦቶም ተወሳኺ፣ ከምኡ እውን እቶም ናብ ሬድዮ ዝዛረቡ ዝነበሩ ኣብቲ ግዜ እቲ ከም ጋዜጠኛታት ኮይኖም ከማን ኣናውንሰር ኣብ ሜዳ፣ ኣብቲ ኩዕሾ ሜዳ ማለት እየ፣ ይትባረክ ገብረትንሳኤ፣ ቺፍ ፀሃየ ተወልደ ክነምፅኦም ኢና። ቺፍ ፀሃየ ተወልደ መዓት መስሓቃት ጉዳያት ኣለዎ። ሽዑ ምስ መፅእ ክንዛረበሉ ኢና ማለት እዩ። 88.1 FM ድምፂ ኤሪትራ፣ ዕላል ምስ ሕድራይ ፍስሓ። ናተይ ድምፂ ዓው ኢሉ ትብሉኒ ኣለኹም። ኦኬ፣ ክቕንሶ ክፍትን እየ፣ ግን ከዓ ስጋ ይበልዕን ኣለኹ። ጾም እየ፣ ከመይ ገይሩ ድምፂ ከም ዝዓበየ ሎም ይፈልጥን። ኣብ ጾም እየ፣ ጾም 40 እዩ። ሕድራይ ከዓ ድዒ ተመሳዕካን ግዲ ኮይንካ ድምፅኻ ቁሩብ ንታሕቲ ኮይኑ ኣሎ። ዓው ኣብሎ ዝብሉ ቴክስት ገይሮም ኣለዉ። ኦኬ። ስለዚ ንዓይ ንምርካብ ኢኻ ማለት እዩ። ንክልቴና እዮም፣ ንክልቴና እዮም ከምኡ ዝብሉ ዘለዉ። ኣብ ላይን ዘለኻ መን ክብል? ኣነ ዑመር እየ፣ ቀንዴለይ ኢናስ። መርሓባ ዑመር። እዚ መዓሾ ዝበለኒ እንታይ ዝበሃል፣ ግን ሓንቲ ሕቶ ከዓ ክሓቶ ደልየ ኣለኹ። ኦኬ። ሕድራይ። ኦኬ። ኣብኡ እንከለና፣ ሓደ ፊዳይን ተክለ ሃይማኖት ወዲ ሓጎስ ዝብልዎ፣ ዓብዱልቃድር ረመዳን ልኢኽኒ ኢሉ ተማሪኹ ነይሩ። ብዛዕባኡ ዝፈልጦ ተክለ ሃይማኖት ወዲ ሓጎስ? ተክለ ወዲ ሓጎስ ዝበሃል ወዲ በለዛ እዩ፣ ንእሽተይ ቆልዓ ማንጁስ ዝብልዎ። ሩባን ሽጉጥን ሒዞምሉ፣ ብጣዕሚ ኣብቲ ካሜራ ክልተ የምፅዎ ምሳና ነይሩ፣ ምሳይ፣ ምስ ዓለም፣ ምስ ወለንኬል፣ በዓል ግደይ ወዲ ሓማ ከማን፣ ሓደ ዳዊት እዩ። ኦኬ። ሕጂ እዚ ከምዛ ዝበለ ኣነ ብሓቂ የመስግኖ። እዚ ናይ ፎርቶ ሪኢኻ ኣለኻ፣ ስፔሻል እንታይ ዝበሃል ተገይርልና፣ ወረቃቅትና ከም ዘይፀንሐ ንጠራጠር ነርና። ብምሕረት ኣነ ግዜ 18 ነርና። ኣለምን ወለንኬል ተሪፎምና፣ ሓደ ከዓ በረኸት ዝብሎ ተኸረን። ኣነ እንታይ ዝበሃል ኣይገብርን እየ። ሓሳብ ዝሃብኳ ቃል ኣይተማያኽን እየ ኢሉ ካብቲ ናይ ፎርቶ ንሱ ጥራሕ ተሪፉ። እቶም ሰለስተ ተሪፎም። ሕጂ ከየብዝሓልካ ደኣ እምበር፣ ደሓን ዋላ ካልእ ግዜ እንታይ ዝበሃል ክገብረልካ፣ እዚ ናይ ሃይማኖት ዝፈልጦ እንተ ደኣ ኮይኑ፣ ኦኬ። ሃይማኖት ዝሓዘ ነገር። ታንክ ዩ ዑመር። መርሓባ። ዝገርም እዩ። ኦራይት፣ ሓንሳእ መጽናሓኒ፣ ሕድራይ። ኣብ ላይን ዘለኻ ደሪብና ክንምልሰን መን ክብል? ሄሎ፣ ናዝ ሮዚና ይበሃል። መርሓባ፣ መርሓባ ሮዚና። ከመይ ኣለኻ? መጀመርያ ቴንክ ዩ። ሮዚና ዝወልድ እንዲኻ? እወ። መጀመርያ ቴንክ ዩ ብስም ኣካለ ስንኩላን 300 ዩሮ ዝሃብክዮ። ከምኡውን ይርጋኣለም ፍስሃጽዮን ምሳኺ ውኢታት ድያ ዘላ ሓቀይ? እወ። ንሳ እውን ከምኡ 300 ዩሮ ዝሃበት ኣመስግንልና። ስጋዕ እቲ ግቡእ ረሲት ካብ ፈረንሳ ኮይኑ ካብ ዓዲ እንግሊዝ ዝመጸ። ኦኬ። ኦራይት፣ ታንክ ዩ። ጎ ኣሄድ። ኦኬ፣ ሰላም ክብለኩም እየ ደልየ፣ ንሕድራይ እውን ሰላም ክብሎ ደልየ። መርሓባ ሮዚና። ሕቶታት ነይረናኒ። ጎ ኣሄድ። ዝሓቶ። እወ። ቀዳመይቲ እንድሕሪ ካልኣይ የፍቅድ ኮይኑ ጸኒሐ ክድውል። ቀዳመይቲ ንሕድራይ እንታይ ክሓቶ ደልየ፣ ኣብቲ መጀመርታ ክጅምር ከሎ፣ እቲ ፍቕሪ ናይ ፖለቲካ ናይ ሃገርሲ ወዲ ሞና ምሳና ይቕመጥ ነይሩ፣ ካብኡ ይሰምዖ ነይረ ኢሉ መስለኒ። ወዲ ሞና ኢሉ? ወዲ ሞ ንዕኡ ንመን ሽሙ ወዲ ሞ ኸ ንዓኺ ምስ ሕድራይ ላ፣ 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 ንሕድራይ ወዲ ሞ ሲ እንታይ ወዲ ሞና ኦኬ። መፂ ነይሩ ሓቀይ ድዩ ሕድራይ? እወን። ኦኬ። ሕጂ ብዛዕባኡ ግን ኣይቀጸልካን እሞ እንተተዕልለና፣ ሓቂ ጅግና እዩ ንዓኻትኩም ፈርዩ ማለት እዩ። ብዙሓት ኢኹም ነርኩም እሞ እንተትገልጸልና ብዛዕባኡ እንታይ ቀጸለ ዶ ኣብቲ ቃልሲ? ጽቡቕ። ካልኣይቲ? ምክንያቱ ንዓይ ሕቶ ትኾነኒ ነይራ፣ እቲ ኣዝዩ ጅግንነቶም ሲ ካበይ ይመጽእ ይብል ነይረ። ናይ ሓወይ ካብ ትግራይ ከም ዝኾነ ፍሉጥ እዩ ነይሩ። ናይ ትግራይ ከዓ ገሊጽዋ ነይሩ ንሱ፣ ካብ ወዲ ሞኦም ከም ዝነበረ። እሞ ብዛዕባኡ ክፈልጥ ደልየ፣ እዚኣ ቀዳመይቲ እያ። እወ። እታ ካልኣይቲ ካብ ትፍቀደኒ ድያ ከለኹ ካውፃ? ያው ቀጽል እያ ደሓን። ኦኬ፣ እታ ካልኣይቲ ድማ ኣብታ ዝሓለፈት እንታይ ኢልካ ሕድራይ ብጌጋ ዝህረሙ ሰባት ነይሮም ኢልካኒ፣ ኢልካ ናይ ፈዳይን ስራሕ ክትገብሩ ከለኹም። ሕጂ እታ ብጌጋ ኣይተረድኣትንን። ከምዚ ዝልከሙ ዝነበሩ ድዮም? ቅድሚ ሕጂ ሓንቲ ሰበይቲ ኣደ ቆልዑት ዘኪርካያ ንፈልጣ ኢና። ዳርጋ ጓል ገዛውትና እያ ነይራ። ኣደ ቆልዑት ዝነበረት ዝተሃረመት ኣላ፣ እግራ ተቖሪጻ። መን ትበሃል እያ እዚኣ? ኣላ። መኣዛ ሽማ፣ ተሃሪማ ነይራ ቀደም። ንኻልእ ሰብ ክሃርሙ ክብሉ ተሃሪማ ከዓ ተለኪማ። ከምኡ ማለትካ ዲኻ? ዋላስ፣ እቲ ዘይኮነ ከሎ ኖ፣ ምስ ደርግ ዘይተሓባበረ ከሎ ብጌጋ እዩ ዝህረም ነይሩ። እታ ከምኣት ኣይተረድኣትንን። ምክንያቱ እቲ ንሕና ንፈልጦ ዝነበርና ብዙሕ መጠንቀቕታ ኢኹም ትህቡ ነርኩም። ቀዳማይ መጠንቀቕታ፣ ካልኣይ መጠንቀቕታ ንሰምዕ ነርና። ኣብ ኣስመራ ከማን በዚኣ ንሓምየኩም ነርና። ስለምንታይ ብዙሕ ዕድል ትህብዎም ነርኩም? ስጋዕ መጠንቀቕታ ዝቕበሉ ብዙሕ ሰባት ይልክሙ ስለ ዝነበሩ። እሞ እንቋዕ እስኺ ኮንኪ፣ እንቋዕ እስኺ ኮንኪ ምተኮስክሎም ነርኪ ማለት እዩ። ናይ ብሓቂ ኣነ ከምኡ እየ ዝብል ኩሉ ግዜ ነይረ። ኣብ የሙና ጀብሃ ኣብ የሙና ክሳይ ምሃብ፣ ብረት ምሃብ፣ ብረት ከምኡ ነተን ደቂ ኣንስትዮ ብሕልፊ ነተን ኣሕዋትና ዝለከማ ብዙሕ ባዕልና ምፈደና ኣለን ነርና ሕነ ሕነ ማለት እዩ። ብዝኾነ ከመይ ማለት ዳይቲ ጌጋ ክብል ደሊየ። ምስ ደርጊ ዝተሓባበረ እኳ ብዙሕ መጠንቀቕታ ትህብዎ ዝነበርኩም ከመይ ማለት ዳ ብጌጋ ካልኦት ንጹሃት ሰባት ይቕተሉ ነይሮም? እዚኣ ቁርት ከቢዳትኒ። All right. Thank you. Thank you, Rosina. Molto grazie, Bellina. Grazie a te. Ciao. Ciao, caro. Yeah. Ciao, ciao. ኦኬ፣ ክልተ ሕቶ ኣሎ። ኣና መጀመርያ ብናይ ዑመር። ዑስማን። ዑመር እምበር ብዛዕባ ናይ ወልደንኪኤል ገብሩ ኣቐዲሙ ደዊሉልና ነበረ። እወኒ፣ እታ ሕቶ ርእይቶ እኮ እዩ። እቲ ኣነ ዘይፈልጦ ታሪኽ እዩ ወሲኹሉ መስለኒ። እወ፣ ከምኡ እዩ ነይሩ። ያ፣ እቲ ዝገርመካ፣ እቲ ዓንቶይ ኣስማት ናይ ብዙሓት ተጋደልቲ ብህይወቶም ኣለዉ ዝበልክዎ፣ ክጠቅስ ከለኹ፣ ሓደ ሽሙ፣ ቀዳማይ ሽሙ ኣይፈለጥክዎን፣ ወዲ ሓጎስ ዝበልክዎ፣ ተኽለ ሃይማኖት ሓጎስ። እወ። ንሱ እዩ እቲ ዝበል። Thank you ዑመር፣ እዚኣ ብጣዕሚ ካብቲ እቲ መዝገብ ዝእክቦ ዘለኹ ስኒ መሊኣትለይ ማለት እዩ። እቲ ወዲ፣ ምሳና ዝነበረ ተጋዳላይ እዩ። ዋላ ኣብ ናይ ጸጋ እያሱ፣ ኣቦይ ጸጋ እያሱ ጠበቓ ከነውፅእ ክንፍትን ኮልና፣ ናይ ረስሚ እዚ ክዳውንቲ ናይ ድጓና ናይቶም ሓለውቲ ናይ ፖሊስ ተኸዲኑ ዝፈተናዮ ነገር፣ ስውእ ወዲ ሻውልን ተኽለ ሃይማኖት ሓጎስን ዝነበሩሉ ምሸት፣ ኣነን ስውእ ተኸስተን ከኣኒ ኣብ ውሽጢ ከተማ ጌና ከይወፃና ከለና እዩ ተሓባቢርና ነቲ ፈተነ። ስለዚ thank you ንዑመር። ኦኬ። ናይ ዓዲ ጥልያን እምበኣር ሕጂ ናይ ሮዚና። ናይ ዓዲ ጥልያን፣ መጀመርያ ብወደሞኻ እቲ ታሪኽ ሲ ብወደሞ የሰምዖ ነይረ ገለ ኢልካ መስለኒ። እወ፣ እወ፣ እቲ ታሪኽ እቲ ጭልፍ ጭልፍ እንዳበልና ኢና ኣብቲ መጀመርታ ምስ ገለጽካለይ ስነ ከመይ ጌርካ ክተብል፣ እዚ ናይ ቃልሲ ስምዒትካስ ከመይ ኢሉ ሓዲሩካ ዝብል ምስ ኣበልካለ፣ እዚ ወዲ ኣነ እንታይ እየ ዝብል ዘሎ፣ ሳልሳይ ክፍሊ፣ ሳልሳይ ራብዓይ ክፍሊ ከለኹ ገለ እዩ ንሱ ኣብ ገዛና ኮይኑ ሃይ ስኩል ይመሃር ነይሩ። ኣባል ናይ ሓረካ ናይ ማሕበር ሸውዓተ እዩ ነይሩ። ደሓረ ኢና እቲ ናይ ሓረካ እንታይ ዝበሃል እንታይ ከም ምዃኑ፣ ምስ ፈለጥናዮ ክሳብ ክንደይ፣ ቅድሚ እዚ ክታይ ምጅማሩ ማለት እዩ። ሕጂ በዓል ንሱ ገሊኦም ኣብቲ ናይ መንካዕ፣ ከማን፣ ደበሳይ ድዩ ገለ ዝበሃል ዓርኩ፣ ይመፁ፣ የዕልሉ፣ ይፅሕፉ፣ ይእሰሩ፣ ይፍትሑ። ሕጂ እቲ፣ ከነፅንዕ ከለና እቲ ምሸት ምሸት ኣብ ጥቕኡ ገይሩ መፅናዕትኩም ግበሩ፣ ሆምወርክኩም ግበሩ ይብለና እሞኒ፣ ፅንሕ ኢሉ ከዓኒ ምስ ኣዕሩኽቱ እንድሕር መፂኦሞ ከዓ ይዛረብ ብዛዕባ ናይ ቃልሲ። ስለዚ ናጽነት ኤርትራ ስኒ ካብ ኢትዮጵያ ክትፍለ ከም ዘለዋ ዝብል ቃልሲ ከም ዘሎ ይርድኣና ማለት እዩ። ኣብ መወዳእታ እቲ ደሓር ናብ ናተይ ገዲፈ ናብ ናቱ ከምቲ ዝሓተቶ ክምልሰላ፣ ኣብ ሓደ ዓብዪ እዚ ስኮላ ቪቶርዮ ተባሂሉ ዝፅዋዕ ዝነበረ ልኡል መኮንን እንደኾነ ደሓር ዶርም ናይ TTI ኮይኑ ዝነበረ ንዕኡ በቃ ኣፍሪሶሞ ነይሮም፣ ዷ ኣቢሎሞ ነይሮም። በዓል ወልደ ዳዊት ዘለውዎ፣ በዓል ፕሬዚደንት ኢሳያስ ዘለውዎ፣ በዓል ስዩም ዑቕባንኪኤል ዘለዎ። ኤንወይ፣ ነቲ ቤት ትምህርቲ ስኒ ምድሪ ሃሪሙ በቃ ዷዋ ኣቢሎሞ። ድሓር ካብቶም ዝተኣሰሩ ዝወደሞ እዩ ነይሩ ማለት እዩ። ሽዑ እቲ ቶርቸር እቲ ናይ ሽዑ ዝነበረ ሓላፊ ጀነራል ተላ ዕቑቢት ገለ ዝነበረ ከምዚ ናይ እንግሊሽ ቶርቸር ነይሩ። ብራሾ ኣብ ብልዕቶም ገይሮም ጠልጠል የብሉሎም። ዝመኾኑ ብዙሓት ነይሮም። ሽዑ እቲ ናይ መርመራ ከምዚ ሕጂ ወፌላላ ዝበሃል ገምታት ሽዑ ኣይነበረን። እዚ ናይ ፊያስኮ ንሰምዕ ነርና። ሕጂ እቲ ሓደ ካብቶም ብናይ ፊያስኮ ክሳይ ዝተመርመረ ግን ኣጋጣሚ ላኪ ወሊዱ ኣብዚ ኣለዋ፣ ደቁ ምሳና ኣለዋ ኣብዚ ኣሜሪካ ማለት እዩ። ሕጂ እቲ ኣብ መወዳእታ ግን ኣጸቢቑ ኤክስፖዝድ ምስ ኮነ፣ በዓል ወልደ ዳዊት እውን ናብ ዘዝኣምንሉ ክሳያት ከይዶም፣ ዮሃንስ ንኣዲስ ኣበባ ከይድ፣ ካብ ኣዲስ ኣበባ ስኮላርሺፕ ተገይሩሉ ብገለ ኣባላት ስድራ ቤትና ኣብዚ ኣሜሪካ፣ ኣብ ከባቢ LA ግራጁዌት ገይሩ ተማሂሩ ማለት እዩ። እዚ ወዲ ሞኻ እዩ እዚ? እወ፣ ተማሂሩ ኤገይን ናብ ኢትዮጵያ ተመሊሱ ናይ ብስራት ወንጌል ሬድዮ እዚ ዳይሬክተር ነይሩ። ስቲል እቲ ናይ ኤርትራ ምስ ህዝባዊ ግንባር ኮይኑ ናይ ኤርትራ ጉዳይ ብዙሕ ነገር ይሰርሕ ነይሩ። ድሓር ኣብቲ ኣስመራ ምስ መጸ ኣብ ነንበይን ውድባት ከም ዘለና ተፈላለዩና ማለት እዩ። ግን እቲ ስርሑ ዘዕለልናዮ ነገር ነይሩ። ኣብ ኢምፔርያል ሆቴል ሓደ ለይቲ ብሓንሳብ ሓዲርና። እሱ ብ ሻዕብያ ተሰሊፉ መጨረሽኡ ማለት እዩ። ኣብ መወዳእታ ወፂኡ ንሜዳ ግን ኣብ ጁባ ሱዳን ኮይኑ ምስ ዜን ናን ፕሮፊት ኦርጋናይዜሽን ይሰርሕ ነይሩ። ደሓሪ ኣብ ኬንያ ኣብዚ ናይ ስደተኛታት ቦርድ ነይሩ። ዮሃንስ መን ድዩ ዝበሃል? ዮሃንስ ተኽለ ይበሃል። ነዊሕ? ነዊሕ። ያ፣ ፈልጦ እየ። ኦኬ። ሕጂ እቲ ኣብቲ ቃልሲ ስኒ ፍጹም ኣይተፈለየን ክሳብ ዝመውት። ኣብዚ ስድርኡ ኣኻኺቡ ደሓረ ኣብዚ ታሪኹ ነዊሕ እዩ። ኣብዚ እንዳተቓለሰ ከሎ ስቲል ኣብዚ ኣሜሪካ መጺኡ ኣብዚ ቤት ጽሕፈት ናይ ሃገር ኣብኡ ኮይኑ የገልግል ከም ዝነበረ ክሳብ ዝመውት። ደሓር ኣብቲ ብዝሓደሮ ሕማም ኣብዚ ኣሜሪካ ኣብ ኦክላንድ ኣብ ቀብሪ ንገብረሉ ማለት እዩ። ነስመራ ሬስኡ ሰዲድናዮ። ጸቢቐ እየ ዝፈልጦ ንዮሃንስ ኣነ። ኦኬ። እታ ካልኣይቲ ኸዓ እንታይ ይኾን ነይራ? ጠፊኣትና ከማን ሕጂስ። ብጌጋ ዝህረሙ ዝነበሩ ገለ። እወ፣ ብጌጋ ዝህረሙ ዝነበሩ። እቲ ቃልሲ ክጅመር ከሎ እቲ ናይ ቴሮራይዝ ምግባር ገለ ሰለይቲ ንምህራም ብዙሕ ብነንበይኑ ኩርናዑ ብፍላይ ብኸረን ሸነኽ፣ ብተሰነይ ዓልግደር፣ ብኣስመራ፣ ባጽዕ ገለ ብዙሕ ዓመልያታት ናይ ሰለይቲ ተባሂሎም ዝህረሙ ነይሩ። እቲ ገሊኡ ኣድላይ ድዩ ኣየድላይን፣ ኤንወይ፣ ዘጠራጥር ነገር ነይሩ። ብፍላይ ሓደ ሰብ ስሩዕ ኮይኑ እንድሕር እከለ ጃሱስ እዩ ከም ዝገብር እዩ፣ ፎርቶ ኣትዩ፣ ገለ ኣትዩ እንድሕር ተባሂሉ፣ እቲ ዝሰምዐ ተጋዳላይ ስጉምቲ ክወስደሉ ይኽእል። ብዘይ ምርመራ፣ ብዘይ ገለ፣ ሲምፕሊ። እወ፣ ሕጂ እቲ ስምዕታታት ይግበር ነይሩ እዩ። ስምዕታ ዝተገብረሎም ኣለዉ፣ ስምዕታ ከይተገብረሎም ዝተሃረሙ ኣለዉ። ደቂ ኣንስትዮ፣ ሕጂ ከምዚ ናይዚአን ምስ ዓፋኝ ይኸዳ ነይረን ተባሂለን ዝተሃረማ ክልተ ኣብ ኣስመራ፣ እንታተን ብስምዕታ ይኸደን ነይሩ። ነቲ ስምዕታ ግን ኣይተቐበልኦን። ካልኦት ካብ ነቲ ስምዕታ ሰሚዐን ዝተኣረማ ከዓኒ ከም ጓል ብርጆ ኣብ መጽሓፋ ዘውጽኣቶ ብዙሓት ካብቲ ዝጸሓፈለን ዝነበረ መጽየን ተማሂረን ዘብላ ነይረን። ገሊአን ኣዋርሕ ዝተተሓዛ ነይረን ዝከረኒ። ክምለሳ ከለዋ ነስመራ ኣነ ካብ ባርካ ክሳብ መንደፈራ ንጻውጫት ዝነበረ ግዜ ምሳይ ዝኸዳ ደቂ ኣንስትዮ ነይረን። ኣሕዋተን ከማን ኣዕሩኽትና እዮም፣ ግን በቲ ተቢለንኦ ነበራ። እቲ ምዛር ናይ ጸወታ ተዘይኮይኑ ናይ ካልእ ሰብ ከም ዘየቕተላ ተፈሊጡ ተሰዲደን ማለት እዩ። ኣለዋ ብህይወተን። 88.1 CKDU Voice of Eritrea FM Halifax, discussing with the hero Ezra Fisseha about the past history of movement of Eritrea underground. Well, call us 494-2487, 902-494-2487. Hello, ኣብ ላይን ዘለኻ መን ክብል? ኣሎ፣ ኣነ ፀሃየ ገብረኣብ ካብ ቶሮንቶ እየ። ፀሃየ ገብረኣብ? እዋ። ኦኬ። ኤኒሃው፣ ሎሚ ሕጂ ደንጉየ እየ ኣርኪበ እዛ ሾውካ፣ ቁሩብ ግዜ ተጋግየ። ኣነ ሕድራይ ብዙሕ ሕቶ ኣለኒ። ኤኒሃው፣ ሓንሳእ ተራኺብና ነርና ምስ ሕድራይ ኣብ ኣስመራ። ይፈልጠኒ ኸውን እዩ፣ ዓርኪ ወዲ ማና እዩ ኣነ ማለት እዩ። እቲ ናተይ ምስ ገድሊ ነበረ ርክብ፣ ኣብ ወርሒ 3 74 ብወገን ባሕሪ ኢና ንሰርሕ ነርና፣ ሓሙሽተ ሰባት። ናይ ሕድራይ ሽጉጥ እገብር እዩ ኣብ ካልሱ ገለ ስለ ዝመጸና፣ ይከታተሎ ነይረ ኣነ። ዳሕራይ ኣብ እንተረኣኹ ኤልሳ ትበሃል ሓፍቱላ፣ ገዝኡ ገለ ምስ ረኸብና፣ ዳሕራይ ስሩዕ ከም ምዃኑ ምስ ኣረጋገጽና፣ ኣነ ንልዕለይ ዘለዉ ኣይሕለፍኩን እቲ ሪፖርት ማለት እዩ። ኤኒሃው፣ ኣብ ሓንቲ ድኳን ተራኺብና ነርና ምስኡ። ኣብ ቅድሚኡ እቲ ወዲ ማና መዓስ መጺኻ ካብ ሜዳ ኢልኒ። ወዲ ማና ድዩ ወዲ ባንዳ? ወዲ ማና። ወዲ ማና፣ ዓርኩ ኦኬ። እዩ፣ ብሓንሳእ። ባምቢን እዮም ዝብሉኒ፣ ባይ ዘ ወይ፣ ምናልባት ብኣፈልጠኒ ኸውን። ኤኒሃው፣ ፀሃየ። ያ፣ ያ። ወዲ ሓዝሓዝ? ያ፣ ያ። ኦኬ። ኣብ እንዳ ስዋ ክንራኸብ ነርና ዶ? እወ፣ እታ መስተ ርኢኻ ኣለኻ፣ ሪፖርት ገይርኩምለይ ንወዲ ዓንደለ ሰታ ኢልኩምኒ። ኤኒሃው፣ ኦኬ። ሕጂ ንወዲ እሞ ሓቂ እዩ፣ ሸገግ እንዳበልካ ኢኻ በቃ ከተትሕዞ ሓሲብካ ነርካ፣ ካልሲ ሽጉጥ ኣብ ካልሲ ገይሩ ገለ ኢልካ። እወ፣ ኖ፣ ንሕና በስ፣ ብዙሓት ኢና ነርና እቶም ስርዓት። ሕጂ እቲ ናይ ሜዳ ግን ዕረፍቲ ዘይብሉ ኢና ንሰርሕ ነርና። ካብ ኣስመራ ዝኾነ ሰብ ብኣና እዩ ዝወጽእ ነይሩ። መታን ከይትባላሾ እታ ታሪኽ፣ ኣነ ካብ ሳዋ ምስ ካልኣየ ንማሕበር ተምሃሮ ክትገብሩ ኢኹም ተባሂሎም መሊሶምና ማለት እዩ። ካብኡ ጀሚረ እየ ኣብቲ ናይ ከተማ ኣብ ወርሒ 3 ምስ ባርያ፣ ኪዳነ ባርያ፣ ኣነ፣ ሳንኪኤል ጎይትኦም፣ መሓሪ ተስፉ ዓዲ ንፋስ፣ ያዕቆብ ዝበሃል ጨወይዎ ካብ ኣስመራ ነይሩ። ሓሙሽተና ኢና ነርና። ኤኒሃው፣ እዚ ዝህቦ ዘሎ ታሪኽ ጽቡቕ እዩ። ሓንቲ ኣላ፣ ኣነ ኦነስትሊ ክሓቱኒ ሕድራይ፣ ማለት ብዙሕ እንደለዋ ንሓሙሽተ ሽዱሽተ፣ ግን ሓደ ኣብቲ ግዜ እቲ ስሩዕ ኮንካ፣ ብረት ክትሕዝ ኣነ ቁሩብ ክሳይ ገይራሃኒ። እታ ኮኔክሽንስ ከመይ እያ? ሓንሳእ ከማን ተጋግዮም ንመልኣከስ ወዲ ሓፍቲ ገለ ኢሎምኒ፣ ግን ካልእ ሕድራይ፣ ያ፣ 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 ያ። ካልእ ሕድራይ ኮይኑ፣ ግን ብኸምኡ ዘመዱ እዩ ባጋ ኢለ ገዲፈካ። ካልኣይቲ ንYMCA እቲ መስኮት ከፊትና መጀመርያ ገለ ስጉምቲ ክንወስድ ምስ በሉ፣ ግደፍዎም ናባና ንሕና ገለ ክንጠልዎም ኢልና ምስ ካልኣይ ኮይንና ፓምፕሌት ነእቱ ነርና ኣብቲ ትእከብሉ ናይ YMCA። ወዲ ማና ኢዱ ከፍታታ ስኒስራ ብኣነ እትወን። እንታይ ትሕዝቶ ናይቲ እቲ መጽሔት? እወ፣ እቲ ናይ ፓምፕሌት? ሃገራዊ ክሳይ መዓት እንዲ ዕረፍቲ ዘይብሉ እዩ ተሳይ፣ ግን ብኡ እቲ ስኒስራ ንገብሮ እሞ ይጸልወካ ናይ ጋድል ተንብብ ማለት እዩ። ግን ንሳቶም ከምኡ እንዲዮም ዝሰርሑ ነይሮም፣ ኣብ YMCA ኮይኖም መዓት ሓትሙን የብሉን። ኣዋክኡ ክመጽእ፣ YMCA ኦኬ። ሽዑ ሲ ተደኣ ነይሩ ሲ ዓቢ ግደ ስለ ዝነበሮ፣ ሕድራይ ሲ ምጸለዎም ነይሩ። ግን ስጋዕ ሽዑ ዋላ ሓንቲ ክሳይ ኣይነበረን። ዳርጋ ስጉምቲ ንወስድ ገለ ስለ ዝበሉ፣ ቁሩብ እስኪ ፓምፕሌት ንግበር እሞ ካብኡ ክንሪኦ ኢሉ ተባሂሉ ማለት እዩ። ዳሕራይ ግን ተሰሪዖም ማለት እዩ። ሕጂ ወዲ ማና ስጋዕ እዚ ግዜ እዚ ኣይተሰርዐን ነይሩ። ምሳይ ግን መጽሔት ኩሉ ግዜ እድቦ ነይረ። ስለዚ ወዲ ማና ናይ ሕድራይ ስሩዕ እዩ። ኦኬ። ኣብዚ ግዜ እዚ። ሕጂ ስለምንታይ እሲ ስጋዕ ከምዚ ናይ ገድሊ፣ ተገዳስነት ዘይብሎም ኮይኑ እዩ ዝረኣየና ነይሩ እቶም ማሕበራት ኣብኡ ነበሩ። እዚኣ እታ ካልኣይቲ ማለት እየ። እታ ሳልሰይቲ እዚአን እሞ ክንምልሰን። ሕራይ፣ ሕራይ። ሕጽር ሕጽር ኣቢልካ ብላ። ኦኬ። ሓወና መዓት ጠበንጃታት ተኩሲ እዩ ዝመጽእ ዘሎ ሕቶታት። ሳልሰይቲ ኖ፣ ደሓን ኣብኣ ኦኬ። ጠጠው በል። ሕድራይ ኣብዚአን መልስ፣ እዘን ክልተ መጀመርያ። ዘጋ ዝገርም እዩ። እዚ መንእሰይ እዚ ኣነ ጸቢቐ እየ ዝፈልጦ። ሕጂ እቲ ከምዚ ክንብሎ ዝጸናሕና፣ እታ ተኾሊፈ እምበረ ኣብ ነንበይኑ ቦታ እቲ ርኽክብ ብነንበይኑ ይግበር እሞ ኣብ ውሽጢ ከተማ ገሊኡ ይጋጮ። ከምዚ ዝበሎ ንዓይ ክሃርሙኒ ዝደለዩ፣ ዋላ በዓል ተጋደልቲ በዓል ወዲ ሓማ ገለ መነታት ንዓይ ክሃርሙኒ ደልዮም ከም ዝነበሩ ሓደ ግዜ በዓል ዓንዳይ ተኸስተ የብሉ። ኣነ እቲ ርኽክበይ መጀመርታ ኣብቲ ከመይ ጌርካ ሽዑ ብረት ሒዝካ ገለ ዝብል፣ ኣነ ብረት ብባርካ እየ ሒዘን፣ ብባርካ ኣብ ተኽረረት እየ መጀመርታ ሒዘ። እሱ ዓብደልቃድር ረሞዳን፣ ሙስጣፋ ዓብዱ ዘለዎ ንዓይ በዓል ጃዕፈር ዘለዎ እዮም ንዓይ ሂቦምኒ። ሓንቲ ብሬታ ናይ ጥልያን። ሕጂ እቲ ኣብ ከተማ ምስ ተረኸብካ ግን ናይ ከረን ዓሳባት ኣብ ኣስመራ መጽእ፣ ብኣከለጉዛይ ዝመጽእ ብበዓል ዶክተር ፍጹም ኣስመራ መጽእ፣ ብዓሳባት ናይ ሓማሴን ብበዓል ዓብደላ ሓሰን ዘብል ኣብ ኣስመራ ገለ ገለ ኣጋጣሚ ምቕታል ኣይተገብረን እምበር ምጉናጽ ነይሩ እዩ። ኣብ እንዳ ስዋታት ፎሎ ክገብሩና ከለዉ ሓደ ግዜ፣ ስዉእ ሓድጉ ርኣያን ገለን፣ ድሓር ስዉእ ሳልሕ በላይ፣ እዚኦም ታወት እዮም፣ እዚአን ተማሃሮ እዚኣተን ናይ ሻዕብያ እየን ገለ ምንታት። ድሓር ኣይሃረሙናን፣ ግን ኣብ ደገ ንራኸብ፣ ኣብ ዓዲ ገብራይ ንራኸብ። ሕጂ እዚኦም ካብ ውሽጢ ዝመጹ ስኒ ሓንቲ መኣዲ ግበርሎም ገለ ምንታት ብነንበይኑ መንገዲ ከም ዘይንፋለጥ። መኣዲ ትኽል ምስ ኣበሉ፣ እቶም ክሃርሙኒ ዝበሉ፣ እቲ ኣብ እንዳ ስዋ ዝስዕቡኒ ዝነበሩ በዓል ስዉእ ሓድጉ፣ "ኣንታ ርጉም ሻዕብያ እንታይ ክትገብር መጺኻ? ኣንታ ርጉም ጀብሃ ስኻ እባ እንታይ ክትገብር መጺኻ?" ገለ ተባሂልና፣ ካብኡ ድሓር ኣብ ሓደ ላይን ከም ዘለና ተቢሉ። ጸሃየ፣ ኣብዘን ክልተ ሕቶ ጥራይ ጠጠው ኣቢለ ከውጽኣካ እየ፣ ብዙሕ ቴሌፎን ድወል ስለ ዘሎ። ሓራይ፣ ሓራይ። መልሰሉ፣ እዛ ካልኣይ ተሕጽር ቢልካ። እታ ናይ፣ And thank you፣ ናይ YMCA እያ ነይራ እታ ካልኣይቲ። ኢሎም ዘበሉኒ ኣብ ሓደ ኣብ ዕዳጋ ሓሙስ ዘሎ ኣብ ላይን ኣእትየካ ዘለኹ ሓንሳእ ተጸበየኒ መልሲ ስጋዕ ዝውድእ። ሕራይ፣ ሕራይ፣ ሕራይ ናት። ኦኬ፣ ጎ ሄድ። ባር ዓንሰባ ንስኻ መልኣከ ርእየ ይፈልጥ፣ ኣቢለ ይፈልጥ ሽዑ ግዜ። ውኻ መልኣከ ዝበሃል ሰብ ዝውድእ ኦኬ፣ ሓንሳእ ሕራይ። ኣብ ላይን ኣእትየካ ዘለኹ ኮምፒውተር ወይ ገለ ሬድዮ ከፊትካ ኣለኻ፣ ፕሊስ ሚዩት ግበራ። ኣብ ላይን ኣእትየካ ዘለኹ ሰብ፣ ፕሊስ። ሕራይ፣ ሕራይ ናት። ያ፣ ኢንተርፈር ገብር ኣሎ ናትካ ኮምፒውተር ወይ ሬድዮ። ገረ ኣለኹ፣ ሶሪ። ኦኬ፣ ታንክ ዩ፣ ጎ ሄድ ሕድራይ። ሕጂ እቲ ከምኡ ገይሮም ክሳብ ክሃርሙኒ ሓሲቦም ከም ዝነበሩ፣ ኣነ መልኣከ ኣይፈልጦን እየ ዝብል፣ ነቶም ተጋደልቲ ናይ ህዝባዊ ግንባር ዝፈልጥን ንዓይ ዝፈልጥን ሕውነት ዝበሃል ምስ መልኣከ ከም ዘይብልና ገሊጾም፣ ስቲል ይፍክሩ ነይሮም። ኣብ ንራኸበሉ ዝነበረ፣ ናይ እንዳ ስዋታት ኣምጺኻ፣ ናይ እንዳ ስዋታት ብዙሕ ከዕለካ፣ ብዙሕ ነገር ተገይሩ እዩ ናብኡ። ያ፣ ያ፣ ኣይ ኖው። ኣብታ ናይ YMCA ከብል፣ እታ YMCA ልክዕ እቲ ዕላምኡ፣ ናይ ስፖርትን ናይ ጽቡቕ መንፈስን ናይ ምትሕግጋዝን ገለ እንተዘይኮይኑ፣ ፖለቲካ ኣይነበሮን እዩ ዝበሃል እቲ ካቨር ናቱ። ዋላ እቶም መራሕቲ ናይ YMCA ፍጹም ኣብ ፖለቲካ ክንዛረብ፣ ክነዕልል ኣይድግፉን ነይሮም። ግን ኣብቲ ስቱር ክስታያት፣ ኣብቲ ውሽጢ ክለባት መዓት ስርርዓት እዩ ነይሩ። ደሓር እዮም ቀይሮም ገለ ዝበሎ፣ ደሓር ኣይኮነን። ዋላ YMCA ኣብቲ ጥቓ ግቢ ቀደም ዕዳጋ ሓሙስ ከይተሰርሐ ከሎ፣ ኣብ ፖለቲካ ንሰርሕ ነርና ኢና ኣብ YMCA። ክለብና ንምሳሌ ኣብቲ ናይ ቀደም YMCA እያ ተመስሪታ። ሕጂ ዋላ ካብ ጀብሃ፣ ካብቶም ሓለፍትና ዝበሃሉ፣ ግጉይ ኣረኣእያ ዘለዎም ኣብ YMCA ቡምባ ክድርበ ከም ዘሎ ቅድሚ ሕጂ ተንኪፈያ ነይረ። እወ። ክለብና ተቢልና ኣነን ስዉእ ፍስሓጽዮን፣ ስዉእ ተኸስተ፣ ጓል ልጃም፣ ሰናይት ልጃም ኮይና ንመርሓ ነርና ነታ ኣኼባ። ሕቖና ንደገ ገጹ፣ ንፍኒስትራ ገጹ ነይሩ። ደሓር ቡምባታት ተደርብዩ። እባ ንሕና ካብቲ ግቡእ ምሸትና ሶኒ ሶኒ ኢልና ንራኸብ ነርና። ገለ 5 ደቂቕ ትኸውን ቅድም ኢልና ወጺና። እቲ ዓጺዎ እቲ ወዲ እቲ ሉቼ ግን ከየጥፋእናዮ ረሲዕናዮ። እስካላ እስካላ ናይ YMCA ኣቢልና ንዕላ ንመንገዲ በጋልያኖ ሸነኽ ገጽና ጌና ኣብቲ ቅጽሪ ናይ YMCA ከለና ቡምባ ድርበ። ደሓረይ፣ እተን ኮፍ ኢልናየን ዝነበርና ሰድያታት ተቖራሪጸን እየን። ዋላ ሓደ ሰብ ካብቶም ኣርባዕቴና ብፍላይ ኣይምደሓነን ነይሩ። ዋው። ሕጂ እንታይ ሜዳ ምስ ወጻና፣ እቲ እቲ ዝሰንደወ ቡምባ ይነግረኒ፣ ኣብ YMCA ኻ ደርቢና ነርና እኮ። በዚ ከምዚ፣ በዚ ዕለት በዚ ከምዚ። እሞ ንሕና ዲና ውሽጢ ነርና። እሞ ኦሮሞ ተባሂልና ናይ ገድሊ ኸኣ ኢና ሽዑ ኸኣ ንዛረብ ዘለና ኸኣ ናይ ስርርዕን ናይ ገድልን ሻዕብያ ዶ ጀብሃ ዶ ገለ መነታት እንዳበልና ንዛረበሉ ዝነበርና ናይ ገድሊ ኢና ንዛረብ ነርና። ካልእ ነገር ከማን ኣይኮነን። ቡምባ ተደርቢና ሕጂ ብኸንቱ ጠፊእና ነርና ማለት እዩ። ኣብቲ ሽምና ሕጂ ንዛረበሉ ኣለና እምበረ ጀዋሲስ ተባሂሎም ሰለይቲ ተባሂሎም ጠፊኦም ክበሃል ዝተኻእለ ነይሩ። ግን ሽዑ ጽዑቕ ክሳይ ኢና ነብል። ግን ፀሃየ ብዙሕ ኣባል ናይ YMCA ኣይነበረን። ምስ ወዲ ማና፣ ወዲ ማና ንብሎ ዘለና ተኸስተ ገብረ ህይወት ኣብዚ ኣሜሪካ ዝተሰውአ፣ ቁሩብ ዓመታት ኣብዚ ኣብ ኣሜሪካ ኣብዚ ሚነሶታ ዝነበረ እዩ። ሕጂ ዓርከይ ምስቶም ሸውዓተ ኤቨርላስቲንግ ክለብ ምሳና ዝወፀ እዩ ማለት እዩ። ሕጂ እቲ YMCA ስኒ ከም ኔጋቲቭ ይረአ ነይሩ ብገለ መራሕቲ ናይ ውድባት ማለት እዩ። ግን ክንደይ ነገር ተሰሪሕዎ እዩ። ኦኬ። ሕጂ እቲ መን ሽሙ ዘለዎ እዚ ሕጂ ፀሃየ ክብሎ ዝፀንሐ ሓቂ እዩ፣ ዝፈልጦ ነገር ኣይነበረን፣ እንታይ ንገብር ከም ዝነበርና። Alright. ኦኬ፣ ኣብ ላይን እቲካ ዘሎ፣ ሶሪ፣ ታንክ ዩ ፎር ምፅባይካ ብዙሕ። ናይ ደሓና ዝሰምዓኒ ኣለኻ? እወ፣ እሰምዓካ ኣለኹ። የቐንየለይ። ሃይለ ማሪቆስ ዝበሃል ካብ ጀርመን እየ ዝብል ዘለኹም። ኦኬ፣ መርሓባ ሃይለ። ሕራይ፣ ሕድራይ ጅግና፣ የቐንየልና። ትገብሮ ዘለኹም ካ እንዳመስገንኩ ናብ ትሕተይ ክኣቱ ማለት እዩ። ተደይተጋግየ ኣብ 1972 ወይ ከዓ 73 ነይሩ። እዚ ከዓኒ ኣብ ሲነማ መንደፈራ ተገብረ እየ ክገልጽ ማለት እዩ። ኣነውን ብዓቕመይ እዋ ንእሽተይ ገለ ነይረ ማለት እዩ። ካብቶም ቀዳሞት ግን ኢዮብ ተስፋ ማርያም ኣብ ኣሜሪካ ኣሎ። መሓመድ ያሲን ዝበሃል ካብ ወዲ ዓዲ ኳላ ኣብ ስዑዲ ኣሎ። ኣብርሃም ሽበሺ ኣብ ጀርመን ኣሎ ማለት እዩ። እዛ ፕሮሰስ እዚኣ ካብ ሓድሽ ዓዲ ኣብ መንደፈራ ኢና ጀሚርናያ ማለት እዩ። እታ ጉዳይ ኣብ ሲነማ መንደፈራ ተኻይዳ ነራ። ተደይተጋግየ 72 73 እዩ። ኣብቲ እዋንቲ በዓል ዑስማን ዓብደርሒምን ወዲ ብርሃም ስልጣንን ካብ ካርቱም መጺኦም ነይሮም ኣብ ሲነማ ኣትዮም። ሕጂ ብዛዕባ እዛ ጉዳይ እዚኣ እንታይ ክትሕብረና ትኽእል? እታ ሓንቲ ሕቶይ ማለት እየ። ኣብኡ ፈዳይን ኣትዮም ነይሮም። ድሕሪኡ እቲ ፕሮሰስ ተኻይዱ እዩ። ጥቓ እንዳ ሲነማ፣ እንዳ ዳማ እያ ትበሃል ነይራ። ሓንቲ ሲነማ እያ ዘላ መንደፈራ ማለት እዩ። ሕጂ ብዛዕባ እዚ ጉዳይ እዚ ከመይ ትሕብረና? ሃይለ፣ ቁሩብ ዶ ኤክስፓንድ ትገብራ? ድፍንፍን ድፍንፍን ኣቢልካ እንዲኻ እታ ሕቶ ተምጽኣ ዘለኻ። እንታይ እያ ኣብ 73፣ ኣብ 72፣ ኣብቲ ናይ ሲነማ ናይ መንደፈራ እንታይ እቲ ፕሮሰስ ትብሎ ዘለኻ? ተኹሲ ድዩ ተገይሩ? እወ። ኣብቲ እዋን እቲ ፈዳይን መንደፈራ ኣትዮም ነይሮም። ኣብታ ሲነማ ናይ መንደፈራ ማለት እዩ። እወ። ኣብታ ሲነማ እቲኣ ዑስማን ዓብደርሒም ወዲ ስልጣን እብራሂም መጺኦም ነይሮም። ብሱዳን ገሮም ቲያትር ክርእዩ ማለት እዩ። እወ። ኣብታ እዋን እቲኣ ፈዳይን ናይ ጀብሃ ኣትዮም ነይሮም። ካብ ዝኣተውሉ ካብቲ ጸልማት ናይ ሓድሽ ዓዲ ናብኡ ከም ዝኣትዉ ጌርናዮም ማለት እዩ። እቶም ኣስማት ዝጠቐሱልካ እዞም ኣብዚ ወጻኢ ዘለዉ ተዛረቡ እኳ ኢለዮም፣ ገሊኦም ረኺቦም ኣይተዛረቡን። ሰሎሙን ገለ መብርሂ ይብላ ነይሩ። ሕጂ ብዛዕባ እዚኣ ስኒ እቶም ፈዳይን ኣትዮም ሓደ መሓራይ ኣብኡ ተሃሪሙ፣ ካልእ ስራሓት ነይርዎም። እንደገና መንደፈራ ካብ ሽኻ ወዲ ስራት ጦር ሰራዊት መጺኦም ፎርቶ ከቢቦሞ፣ ኣብ ደገ ሓዲርና ማለት እዩ። ብዛዕባ እዚ ኣፍልጦኻ ከመይ እዩ? ተስፍሖ ዶ ትኽእል? እብል ዘለኹ እታ ሓንቲ ሕቶይ። Right, thank you። እታ ካልኣይቲ ክሕጽር ዝበለት ካልኣይቲ ኮይና። ሕቶ፣ ኣብ ቤት ትምህርቲ ሳን ጆርጆ ሓደ ኣኼባ ተኻይዱ ነይሩ። ይዝከረኒ፣ ካብ ቃስ ካብ ልኡል መኮነን ዝመጹ ሓደ ዓቢ ኣኼባ ኣብቲ ቤት ትምህርቲ ሳን ጆርጆ ተኻይዱ ነይሩ። በየናይ ዓመተ ምህረት መስለካ? 72፣ 73 ወይ 74 ክኸውን ይኽእል እዩ፣ ስኩዛ። ኦኬ። ሕጂ፣ እዚ ጉዳይ እዚ ኣብኡ ተኻይዱ፣ ሰሚናር ተኻይዱ ማለት እዩ። ብድሕሪኡ እቶም ሰሚናር ዝተኻየዱ ዝገበሩ ሰባት ብሰላም እቲ መልእኽቶም ንተጋድሎ ሓርነት ኤርትራ ወኪሎም እዮም ናብኡ መጺኦም ንህዝቢ ኤርትራ ማለት እዩ። ኣብኡ ሓደ ዓቢ ኣብ እንዳ ሓሰር ነይሩ፣ ተሰቒልና ኣብኡ ኣኼባታት ተኻይዱ። ኣፍልጦኻ ብዛዕባ እዚ ከመየና እዩ? ምስኣ ትኸይድ ከኣኒ ኣብቲ ቀላሚጦስ ናይ ሳን ጆርጆ ባንዴራ ናይ ኤርትራ ተሰቒላ ውዒላ ሓዲራ ነይራ፣ እታ ሰማያዊት። ብዛዕባ እዚኣ ኸኣ እንታይ ኣፍልጦኻ? ክልተ ክሓትት እሞ ንኻልእ ኸኣ ዕድል ክህብ፣ ብውስኹ ኦኬ። እንተልዮም ካልኦት ምእንቲ ክዛረቡ። እዚአን እየን Alright. ሕቶ። የቐንየለይ። ተመሊሰ ክሓትት እየ። Thank you ሃይለ። የቐንየለይ። ቻው። Alright። ሰለስተ ሕቶ ኣምጺእልና ኣሎ፣ ሃይለ። እወ፣ እታ ሳልሰይቲ ናይ ባንዴራ ዝበላ ድዩ? እያ፣ እታ ሳልሰይቲ ናይ ባንዴራ ተሰቒላ ኣብኡ ሓዲራን ውዒላን። ምንቅስቓሰይ ኩሉ ናይ ከተማታት እዩ፣ ግን ብፍላይ ኣብ ኣስመራ ዘተኮረ ነይሩ። ደሓር ወኪል ናይ ምሕዳር ከተማታት ኢትዮጵያ ምስ ኮንኩ ከኣኒ ብስመጃና ኮይነ ኣብኡታት ዘለዋ ከተማታት ናይ ኢትዮጵያን ናይ ኤርትራን፣ የካይድ ነይረ ማለት እዩ። እዛ ናይ 72 ኣብ ሲነማ ናይ መንደፈራ ዝተገብረት ብወረ ሰሚዕናያ። ኢዮብ ኣብዚ ኣሜሪካ እዩ ዘሎ፣ ፈልጦ እየ። ሕጂ ካብ ዘለኹ ከተማ ወፂኡ እምበረ ኣብዚታት ነይሩ። ሕጂ፣ ኣብኡ ነዚኣ ጸቢቖም ዝፈልጡ እቶም ናይ መንደፈራ ዓሰባት ዝነበሩ ክኾኑ እዮም። ብዙሕ ኣፍልጦ የብለን። እታ ናይ በዓል ስልጣን ያሲን ገለ መንታት ገለ ነገር ረኺቦም ከም ዝነበሩ ወዲ ያሲን ገለ ነገር ይነግረና ነይሩ ብዛዕባ መንደፈራ ሓደ ግዜ። ኦኬ። እታ ናይ ተምሃሮ ምንቅስቃስ፣ 72 73 ከባቢ ሓቁ 72 እዩ። ኢንፋክት ሸብሮም ዝተገብረ ካብ ኣስመራ እዩ ዝጅመር እቲ ነገር። ኣብ ኩለን ንኸረን፣ ንመንደፈራ፣ ንደቀ ምሓረ፣ ኩለን ሃይ ስኩል ዘለወን ኩለን ስንፋሕ ኢልና ተላእኽና። ኣነ ምስቶም ደቀ ምሓረ ዝኸዱ ነይረ፣ ገለ ከዓኒ ከባና ከዓኒ ንመንደፈራ ዝኸዱ ነይሮም ማለት እዩ። ሕጂ እቲ ብሓንሳብ ክንለዓል ማለት እዩ። እቲ ተላዒሉ ከዓ ብዙሕ ሰላማዊ ሰልፊ ጌርና ማለት እዩ። እዚኣ፣ እዝክራ እታ ናይ ባንዴራ ከዓ ብወረ ሰሚዐ ኣለኹ። ኣብ ጥራሕ ኣብ ኣስመራ ኣይኮነን፣ ኣብ ጥራሕ መንደፈራ ጥራሕ ኣይኮነን። ኣብ ኣስመራ እንኮላ ከምኡ ይግበር ነይሩ። ኦኬ። ኣብ ገለ በሪኽ ቦታ ተንበልቢላ ትሓድር፣ ኣብ ማእከል ቀሃስ ጎደና ዝተገብረትሉ ግዜ ኣሎ። ምስ ፖስተር ሓዊስና ዝገበርናሉ ግዜ ኣሎ። ብኣማይ ኣይጠቐስኳን እንኮላ ሓደ ዓቢ ፖስተር ብሬንድ ሓዘ ተጋዳላይ ዘለዋ። ገመድ ጌርና፣ ኤሌክትሪክ ገመድ ጌርና፣ እታ ጋዝ እዛ ናይ ታኒካ ናይ ኮካ ኮላ፣ ምስ ኣብ ጥቕኡ ጌርና ፈንጂ መሲልዎም ሙሉእ መዓልቲ፣ ጭው ኢሉ ኣብ ታሕቲ ኣጸቢቖም ድሓር ምስ ፈተሽዎ ናይ ኮካ ኮላ ታኒካ ኮይና ጸኒሓቶም። ግን ኦልራይት። ነቲ ፖስተር ግን ሙሉእ ህዝቢ መዓት ህዝቢ ኦኬ። ርእይዎ ማለት እዩ። ስለዚ እታ ናይ መንደፈራ እወ ተገይሩ ኸውን፣ ግን ኣነ ኣይጸቢቐ ኣይፈልጥን። መንደፈራ መምህር ዘርኡ የዕብዮ ትሰምዕ ተደኣ ኣለኻ፣ ደው ኢልካ ብዛዕባ እዚኣ ግለጸልና። ታንክ ዩ። ኣብ ላይን ዘለኻ፣ ሶሪ፣ መን ክብል? መርሓባ ናዝ። ያ። ናዝ ኣሉላ እየ። ከመይ ኣለኻ? ከመይ መርሓባ፣ መርሓባ ኣሉላ፣ ከመይ ትኸውን? ገርም። ኣቲኻ ኣለኻ መስመር? እወ፣ እወ፣ ኣቲኻ ኣለኻ መስመር። ሰላም፣ ወዲ ፍስሓ፣ ከመይ ትኸውን? ከመይ ኣለኻ? መርሓባ፣ መርሓባ ኣሉላ። ደሓን ዲኻ? ናዝ፣ እንታይ እየ ክብል ደልየ መስለካ? ንሕድራይ ክሓቶ። መቸም እዚ ናይ ሕድራይ፣ ቃለ መሕተት ኣብ ሃሊፋክስ ክጅመር ከሎ ሲ፣ እቲ መስመር ናትካ ናዝ ፔነትሬት ክትገብሮ ብጣዕሚ ኣሸጋሪ እዩ። ከመይ? ኣነ ክንደይ ተጸቢየ ሕጂ ካብ ዝጅመር ኣትሒዘ። ንኽትኣቱ ዲኻ? እወ፣ ጻዕቂ ስለ ዘሎ እዩ። እወ፣ ጻዕቂ ኣሎ ብሓቂ። እወ፣ ጻዕቂ ኣሎ። ሕጂ እቲ እንታይ ጸገም እንታይ እዩ? መስለካ? እተን ላይን ሰለስተ እንድየን ዘለዋኒ። እወ። ሕጂ እዚ መን ከም ዝድውል፣ ከመይ፣ ሕጂ ንስኻ እንዳተዛረብካ እተን ክልተ ላይን ይድውል ኣለዋ። ግን ኦኬ። ኣብ መንጎ ከቋርጾ ስለ ዘይክእል ንሕድራይ ሱቕ ኢሉ ሪኦም። ኦኬ። ሕጂ ሓደ ምስ ደወለ ከዓ ራንደም ከም ዝጅዝኣተ ከዓ የእትዎ ማለት እዩ። ስለዚ ጻዕቂ ስለ ዝኾነ እዩ። እና ኣነ እንታይ ክብለካ ዘልየ መስለካ፣ ማዕረ ክንደይ እቲ ኤርትራዊ ኣብ ዲያስፖራ ዘሎ ሲ ንሕድራይ ፍስሓ ንምስማዕ ዘለዎ ሃንቀውታን ድልየትን ንምሕባር እዩ። ግን ከም ብኣኻ ከማኻትኩም ዝኣመሰሉ ጅገና ከዓ መጺኦም ሕጂ ሕድራይ ጥራይ ንዘለኣለም ክዛረብ ኣይኮነን። እስኻትኩም ታሪኻትኩም ክትገልጹ ኢና ንዕድም ዘለና። ኦኬ፣ ግርም ሓራይ። ኤኒወይ፣ እንታይ መስለካ ናዝ ሕጂ ንሕድራይ ዝሓቶ ሲ፣ እዚ ናይ ሕድራይ ፍስሓ ዝገበሮ ኢንተርቪው ኣውዲዮ ቡክስ ብናዝ ኣቢልካ ጥራይ ድዩ ኮይኑ ክተርፍ ዋላ ብመጽሓፍ መልክዕ ክቐርብ እዩ? ኖ። ምኽንያቱ ሲ ከምኡ መበሌታ መስለካ፣ ነዊሕ ወሲዱ ኣሎ። ሃብታም ዝኾነ፣ ተግባራዊ ዝኾነ መስተንክር ቅያ ዝመልኦ ሓቀኛ ታሪኻት እዩ ተቓሊሱ ሰብዚ። እሞ ብመጽሓፍ መልክዕ ሲ መዓስ ኢኻ ከተቕርቦ? ኣነ ከም መተሓሳሰብ ዝብለካ ሲ እንተ ደኣ ደንጒኻ ሲ ሽላሎ ቆሊባ ኣሎ ዝበሃል ነገር ኣሎ እሞ ብታሪኽ ናይ ጅግንነት ናይ ጀብሃ፣ ናይ ሕድራይ፣ ናይ ኩሎም ፈዳይን ስውኣት ሲ ካልኦት ከዓ ዘይወዓሉሉ መጺኦም ክምንጥሉኻ ስለ ዝኽእሉ ኣብቲ ሃርድ ካፒ መጽሓፍ መልክዕ እንተቃለጠፍካያ ዝሓሸ እዩ ባህላ እየ። እሞ እዚኣ እንታይ መልሲ ኣላትካ? ታንክ ዩ፣ ናዝ። ታንክ ዩ ኣሉላ። ኦኬ። ሓንሳእ ጽንሓኒ እሞ ኣብ ላይን እተካ ዘለኹ ዕድል ሃቦ ንሕድራይ ክምልስ ጽበ ዶ? ኦኬ፣ ሕራይ። ኦኬ፣ ሕድራይ ድያ ጽቢልካ መልሰሉ። ብዙሕ ግዜ ተሓቲታ ነይራ እያ። ኣሉላ፣ እቲ ትብሎ ዘለኻ ብጣዕሚ ኣገዳሲ እዩ። ኣነ እውን ይሓስበሉ እየ። ይእክቦ ኣለኹ እቲ ተዛረብክዎን እቲ ዝገርመካ ሕጂ እቲ ኣብ ነንበይኑ ኩርናዓት ዘለና ናይ ውሽጢ ከተማ ዋላ ምሳኻ ኣሉላን ነዊሕ ግዜ ተጣፊእና ነርና፣ ክንደይ ነገር ብሓንሳብ ዝገበርና ከለና፣ እቲ ምርኻብና ንገዛእ ርእሱ ዓብዪ እንታይ ዝበሃል እዩ፣ ክንዘኻኸር ንኽእል። ክጽሕፍ እንድሕር ኮይነ፣ ንስኻ ትብሎ ብዙሕ ነገር ከም ዘሎ እፈልጥ እየ። እቲ ስርዓት ናይ ከተማ ሓደ ካብቶም ኣጸቢቖም ዓበይቲ ተንቀሳቐስቲ ዝነበሩ ስለ ዝኾነ፣ ኣሉላ ብዙሕ ክሳይ ዘለዎ፣ ንዓይ ጥራሕ ጸሓፍ ብለኒ ኣሎ እምበር፣ ንሱ እውን ዘጽሕፍ ምኽንያታት ብዙሕ ከም ዘለዎ እፈልጥ እየ። ስለዚ እቲ ክንጽሕፎ፣ ኣነ ብዝተኻእለ መጠን እቲ ዝጸሓፍ ዕብይ ዝበለ ንክኸውን፣ ብዙሕ ኣእዳው ክህልዎ፣ እቶም ብሓንሳብ ዝነበርና፣ ይፍትን፣ የዕልል ኣለኹ። ካብ ውሽጢ ዘለዉ ብጾት ከማን ይፍትን ኣለኹ። ኣቢሉ ኣቢሉ ይጽሓፍ ይኸውን፣ ይጽሕፍ ይኸውን ዝብል ክታይ ኣሎ። ስጋብ ሕጂ ሃይለ ዝተበገስክዎ ነገር የለን። ግን ዶክመንታት ግን ይእክብ ኣለኹ። ዝገርመኒ ክኣትዉ ዘይደለዩ እምበረይ፣ እዚ ዓበይቲ ነገራት ሓበሬታ ዝሃቡኒ፣ ኣብቲ ኣነ ሸፈፍ ኢለ ዝሓለፍክዎ፣ እዚኣ እኮ ረሲዕካያ ዲኻ፣ ከምዚ እኮ እያ ነይራ። እሞ ኣቲኹም ደኣ እሞ ደይትዛረቡ፣ ነዕብዮ ገለ ኢልና፣ ገለ ሰባት ክኣትዉ ዘይደልዩ ኣለዉ። ስለዚ እቲ ኣነ ንገዛእ ርእሰይ መደብ ኣይነበረንን። በዓል ዘርኡ ምስ ጀመርዎ፣ በዓል ተወልደ ምስ ቀጸልዎ፣ እንደገና ስዉእ ሳልሕ ባላይ ምስ ተሰውአ፣ መን ደኣ እዩ ዝነግረልና? መን ደኣ እዩ ዝነግሮም? ኩላትና ከምዚ ኣለና ክንከይድ ኢና ገለ ተባሂሉ፣ ደፊረ ማለት እዩ። ቅድም ክልተ ጽሑፋት ጽሒፈ፣ ሓንቲ ግጥምን ሓንቲ ቃል ሓዘን ትብል። በዓል ዋዚ ትፈልጠን ኢኻ ኣሉላ፣ በዓል ኩላትና በዓል ተራኺብና፣ ኤኒወይ፣ ምስ ብዙሓት ሰባት ነቲ ስእሊ ከማን ተወልደ ሰደደለይ ገለ ጌርና። እታ ስእሊ ስጋብ ሕጂ ኣብ ገለ ዌብሳይታት መን ሽሙ እዚኦም ሕጂ ገረግር ሕጂ ኣውጺዋ ኣይፈልጥን ኣላ፣ ኣብታ ቅድሚት ኣላ። ሕጂ እቲ ምስ ተባርዐት ነገር ግን በዚሑ እቲ ናይ ኩሎም ብጾትና ክንገልጽ ክኢልና ማለት እዩ። ቅድም ስኒ ከምዚ ኣነ ከምዚ እየ፣ ኣነ ፍዳይን እየ ነይረ ዶ? ዋላ እቲ ሕጂ ኣብዚ ዌብሳይት እቲ ፍዳይን ገለ ኢሎም ዘምጽኦ፣ ንሕና ሕጂ ፍዳይን ኣይንበሃልን ኢና ነይርና። እቲ ስራሕ ናይ ፍዳይን ስራሕ ይኹን እምበረ፣ ኣባላት ምምሕዳር ከተማታት ኢና ንበሃል ነይርና። ኣነ እውን ንምንታይ ከምዚ ትብሉ ገለ ኢለዮም ነይረ ንበዓል ወጽ፣ ኖ፣ ኖ፣ ብኸምኡ ስለ ዝፈልጦ እቲ ህዝቢ ብኸምኡ ነውጽኦ እምበረ፣ ፍዳይን እየ ነይረ ገለ ዝብል እንድሕር ኮይኑ፣ ቁሩብ ክሳይ ዘበለ እዩ። ኣባል ምምሕዳር ከተማታት ኢና ንበሃል ነይርና። ሕጂ እቲ ኣነ እየ ምባል ከም ክሳይ ቆጺርናዮ፣ ታሪኽና ዓቢጥና ፈኢልና ኣለና ማለት እዩ። ትፈልጦም ኢኻ፣ ኩላቶም ከማይ ዝኣመሰሉ፣ ካባይ ንላዕሊ ዝሰርሑ ዓበይቲ ፈኢሎም ከም ዘለዉ ይፈልጥ እየ እሞኒ፣ ኣነ ዝከኣለኒ ገይረ ኣለኹ። ብዙሕ ሓገዛት፣ ብዙሕ ተስፋታትን ጽቡቅ ጌርካ ዝብልን ከኣኒ ስጋብ ሕጂ ይመጸኒ ኣሎ። ዓሪፈ ነይረ ምስ ተበልኩ፣ እንደገና ቴሌፎናት ብጻዕቂ ስጋብ ሕጂ፣ ገሊኡ ሓበሬታ ዘለዎ፣ ገሊኡ ከኣኒ ንሰላም ንምባል ብዙሕ ሰብ የብል ኣሎ። ግን ክነጥፈሉ እየ ነቲ ትብሎ ዘለኻ ኣሎ። ታንክ ዩ። ኣብ ላይን እትየካ ዘሎ፣ ታንክ ዩ፣ ተጸቢኻ ብዙሕ። መን ክብል? ጎ ሄድ፣ መን ክብል? መብራህቱ ካብ ካናዳ። መርሓባ መብራህቱ። ከመይ ቀኒኹም? ጽቡቕ። ኦኬ፣ ጽቡቕ። ኦኬ፣ ገለ ሬድዮ ከፊትካ ኣለኻ ወይ ኢንተርኔት ኣጥፍኣያ እሞ። ኣለኻ ዶ ምሳይ መብራህቱ? ኦኬ፣ ያ። ኦኬ። ጎ ሄድ። ናባይ፣ ኦኬ። ሕቶ ናብ ሕድራይ እዩ። ካብ ዝሓለፈ ግዜታት ብዛዕባ ናይ ኮነረል ሃብተማርያም በላጣዋ ምስ ናይ ከተማ ዝነበሩ ርክባት ከም ዝነበሮም ገለ ሓቢሩ ነይሩ። እዋ። ግዳ ሓንቲ ካብተን ዘገረመትኒ ኣብ 75 ኣብ ናይ ኣስመራ ናይ ሰለስተ መዓልቲ ቅትለታት ዝነበረ፣ ኮማንዶስ ናይ ኣስመራ ኣብ ሰምበል ተዓጽዮም ተኸልኪሎም ነይሮም። መሓልፎ እቶም ካብ በዓል ነፋሲት ኣቢሎም ባዕሎም ብኢዶም ንህዝቦም ከድሕኑ መጺኦም ተኸላኺሎም። ሕጂስ ከመይ ኢሉ ድሕሪ ርክብ ነይርዎ ኮይኑስ ኣብቲ ግዜ እቲ ህዝቢ ኣስመራ ክሃልቕ ከሎ ስቕ ኢሉ ርእይዎ እትብል ሕቶ እያ። ካልኣይቲ ሕቶ፣ ከነብርሃ፣ እዛ ትብላ ዘለኻ፣ እቶም ኮማንዶስ ጦር ሰራዊት እቲ መንግስቲ ኢትዮጵያ ኣሲሮም ነይሩ ናብቲ ቦትኦም፣ ካብ ቦትኦም ንኸይወፁ። መን ጦር ሰራዊት? ነቶም ኮማንዶስ። ኣብቲ ሕዚ እቶም ቀተልቲ መን እዮም? ኮማንዶስ ድዮም? ኖ፣ ኖ፣ ኖ። እቲ ዝቐትል እዚ ጦር ጦር እዮም ዝቐትሉ ኣስመራ ነይሮም። ጦር እዮም፣ ናይ እወ። ውግእ ናይ ወከድባን ናይ ኣስመራን ተጀመረሉ ኣብ ናይ ወርሒ እወ፣ ነቶም ኮማንዶስ ግን ካብ ቦትኦም ከም ዘይወፁ ገይሮሞም ነይሮም። እወ፣ ሕጂ ሓይሊ ስለ ዝነበሮም እቶም መንግስቲ ኢትዮጵያ። እወ፣ ኦኬ። ኦኬ፣ ኦኬ። እሳ እፈትኳ ኣነ ግዳ ጥራይ ኣብቲ ግዜ እቲ ድሕመ ዝነበረ መሓልፎ ካብ ነፋሲት ክመፁ ከለዉ እቶም ናይ ኣስመራ ግዳ ተዓፅዮም ነይሮም፣ ኣይትውፅ ኢልዎም ተባሂሉ እዩ ዝውረ ነይሩ እቲ ግዜ እቲ። ስለዚ ብዛዕባ እዚስ ኣፍልጦኻ እንታይ እዩ? እወ፣ ካልኣይቲ፣ ናይ ነፍሰሄር ወይ ስዉእ ተስፋንኪኤል ጀርጆ ኣብ ናይ 74 ኣብ ናይ ወኪ ዛግር ኣኼባ ኣብ ዝኸደሉ ብኣባላት ናይ ጸጥታ ጀብሃ ተኣሲሩ ድሕሪ 2 ዓመት ኣቢሉ ወፂኡ ኣብ ጸዓዘጋ ክመርኸ መጀመርያ ዝወፀሉ ቤተሰብ ክርኢ። ሕጂ ብዛዕባ ናይ መእሰሪኡ እንታይ ከተረኺቡ፣ ስጋዕ ሕጂ ኣነ ዝፈልጣ ሓበሬታ የለን፣ ወፂሰ ነይሩ። ብዝተረፈ ኣብቲ ግዜ እቲ ጥርጠር ነበረ፣ ምስቲ ናይ ቃኘውን ናይ ዓላን ርክባት ዝነበረ ተተሓሓዘ መስል ነይሩ። ግዳ ሕድራይ ብዝያዳ ዝፈልጡ ተልዎ ብዛዕባኡ ከብርሃልና። ኦኬ፣ ታንክ ዩ። ኦኬ፣ ታንክ ዩ መብራህቱ። ሳልሰይቲ ላህኒ። ሳልሰይቲ ግዜ ክህልወናኒ ካልኦት ሰባት ኦኬ። ዕድል ክንህብ። ባጋ ሓንቲ ሓበሬታ ናይ ብኣማይ ሓይትኩማ ነርኩም ብዛዕባ ናይ ስው ኣብርሃም ተኸለ ኣብ ኣስመራ ሆስፒታል ተፈሊጡ ዶ ነይሩ ኣይተፈልጠን ንዝብል ነበረት እያ። ተፈሊጡ ኣብ ሆስፒታል ከሎስ ኣብርሃም፣ ተኸለሲ ምዃኑ ፈሊጦሞ ዶ ነይሮም ማለት እያ? ኣይፈለጥን ድብል ሕቶ ኣብኡ ክኣቱ ዝኣተወሉ ንጎ ኣጋጣሚ ኣነ ናይ መዓልቲ ስለ ዝነበርኩ እቲ ናይ ኢመርጀንሲ ንሱ ኣብ መንጎ ሰዓት 7 ሰዓት 7 ፈረቓን ዘሎ እዩ ኣትዩ። ኣነ ሰዓት 8 እየ ጀሚረ ከምቲ መደበይ። ከምታይ ኢኻ ንስኻ ሕጂ ነርስ ዲኻ ዶክተር? እወ፣ ከም ነርስ እየ ነይረ። ኣብቲ ነርስ ኢኻ ኢመርጀንሲ ነርስ። ቦታ በታ ንሱ ዝሓልፈላ። ሕጂ እቲ ናህና ስራሕ ደኣቱ ተኮይኑ ወይ ማ ተራእዩ ዝኸይድ እምበር ናይ ነንሕድና እቶም ናይ ሰዓታት ንቃየር ጸብጻብ ናይ ሕሙም ኣይንህብና ስለ ደይንሕዞም። ግዳ ካብ ናይ ከተማታት ብዙሕ ቴሌፎናታት መጺት፣ ብዛዕባ ሰብ ከም ዝገለ ተወግአ ዶ ዝብል ኣብኡ ከሎ ብድቡ፣ ድምፂ ናይ እቲ ኩነታት ናይ ሕቶታት ናይ ተጋደልቲ ምዃኑ እኳ ተረዲእኒ። ሊስት ረአልና ግዳ ኢሎምን ብሽሞም ኣይሓተትን ርኢና በቲ ሽሙ ይነበረን። ናይ ኣብርሃም ኣብ ውሽጢ ዝኣተወሉ ኣብቲ ጥቓ ግዜ ናይ ምቕያር ሰዓታት ናይ ለይትን ናይ መዓልቲ ዝሰርሑ ስለ ዝነበረ እቶም ናይ ለይቲ ምስ ተውዎ ሪፖርት ክገብሩ ከለዉ ኣብኡ ብዙሕ ናይ ስታይ ነይሩ ማለት እዩ። ኣይተረድአን፣ ብዙሕ ኣይተኮሩሉን። ናይ ምውፅኡ ግዳ ዝተፈልጠ ዳርጋ ኣብ ሰዓት 10 ኣቢሉ እዩ። ንሱ ኸማን ከም ሕሜታ ተሰምዐ፣ ሓንቲ ነርስ ኣብቲ ስጉሩ ናይ ሪካቨርን ዝነበረት ንገለ ኣብ ቃኛው ትፈልጦ መዕርኩታ ስለ ዝሓበረት ኣብ ክንዲ ፖሊስ ናይ እቲ ውሽጢ ሆስፒታል ዝፈልጡ ብደገ መጺኦም እዮም እቲ ኩነታት ናይ ተፍቲሽ ገይሮም ኣብቲ ቦታ ሓንቲ ነገር ክረኽቡ ይከኣሉን። እቶም ኣባላት ሆስፒታል ከማን ብዛዕባኡ ሓንቲ ዝፍለጥ ኣይነበረን፣ ጥርጣሬ ኣይነበረን። እታ ድሕርታ ንሱ ምኻዱ ጥራያ እምበኣር ከም ጥርጣሬ ሰጋዳላይ ክኸውን ኣለዎ ዝብል ነይሩ ማለት እዩ። እወ፣ ኣብርሃም ተኽለ ምዃኑ ኣይፈለጥዎን። እወ፣ ያ። ኦኬ፣ ታንክ ዩ መብራህቱ። ወልካም። ቅድሚ ንመብራህቱ ምምላስካ፣ ኣብ ላይን ዘለኻ ክትጽበየና ትኽእል ዲኻ? ቁሩብ መልሲ ስጋዕ ዝህብ፣ ሕድራይ? ያ። ኦኬ። ሕድራይ ኣሕጽር ቢልካ እምበኣር ነዚአን እታ ቀዳመይቲ እታ ናይ ኮማንዶስ፣ ካብ ቦትኦም ከም ዘይወፁ ተባሂሎም ድሓር ጦር ሰራዊት ህዝቢ ዘጥፍኡ እሞ ስለምንታይ ደኣ ስቕ ኢሎም ሪኦሞም ትብል ሕቶ እያ ዘላ። እታ ካልኣይቲ ናይ ወዲ ጆርጆ እያ። ኦኬ፣ ብመጀመርታ በታ ናይ በዓል ኣቦይ ኮሎኔል ሃብተማርያም ዝበላ፣ ኢንፋክት ሽዑ ኮማንዶስ እቶም ብገለገለ ብሰንበል ዝነበሩ ገለ፣ ይሕፀርዎም እምበረይ፣ እቲ ኮማንዶስ ተዘይከላኸሉ ነይሮም፣ እቲ ሕልቀት ኣጸቢቑ ምዛየደ ነይሩ። ብፍላይ ብሓውታ ሸነኽ ኮማንዶስ ክረጋረጉ ሓዲሮም እዮም። ኢንፋክት ሽዓ ኮሎኔል ሃብተማርያም ዓብዪ ሽም ይረኺቡ፣ ኣነ ከም ዝዝክሮ ኣብቲ ግዜ እቲ። ኩሎም ሽዑ ገጽ መሊሶምሉ ዝነበሩ ስለ ዝኾኑ፣ እቲ ሓያል ክስታይ ተገይሩ። ዮሃንስ፣ ስዉእ ዮሃንስ፣ ወዲ ኸረን እዩ፣ ኮማንዶስ ዝነበረ፣ ምሳና፣ ቀኒዩ፣ ኣብ ደገ ቀኒዩ። እቲ ናይ ሰንበል ስኒ፣ ኣብ ሰንበል ኣብቲ መደበሩ ከይከደ ኣብ ደገ ቀኒ በቃ የለን፣ ዝዞ የለ፣ ዘብል የለ፣ ክከላኸሉ ዕዳጋ ሓሙስ ዝነበረ ምንቅስቃሳት ምሳና የብሉ። እንድሕር ኣምሲና ገዛውትና የብፅሑና ነይሮም። ኣቐዲመ ጠቒሰዮ ነይረ። ድሓር ኣብ በዓል ኣቦይ ኮሎኔል ሃብተማርያም ሽዑ ብዙሕ ነገር ዝገበሮ ነገር ኣሎ። ሓደ ብፍላይ ናይ ሰምበል እሱራት ክወፁ ከለዉ፣ ናይ ገሊኡ ሰብ ናይ ሰምበል እሱራትን ናይ ዓዲ ዃላ እሱራትን ስኒ ተጋደልቲ ብሓንሳብ የፅንዑ ከም ዝነበሩ ምትሕብባር ነይሩ ገለ ዝበሃል ኣይነበረን። ናይ እታ ብሓንቲ መዓልቲ እያ ተገይራ ክልቲኡ። ሕጂ ኣቦይ፣ መጀመርታ ብእዋኑ ናይ ዓዲ ዃላ ምስ ወፁ ከም ሪፖርት ኣቦይ ኮሎኔል ሃብተማርያም ሰሚዖም ንሻምበል ተኽሎም ከዓኒ ይነግርዎ። ዋላ ኣብቲ ኢንተርቪው ዝገበሮ ምስ ሓደ ጋዜጠኛ፣ ናባና ገጹ ከዓ ከይመጽእ ናይ ዓዲ ዃላ ወፂኦም እሞ ተጠንቀቕ ጥራሕ ኢሎሞ ምስ ናይ እቲ ሻምበል ንዓና ዝተሓጋገዘና ዝነበረ። ኣቦይ ኮሎኔል ሃብተማርያም ሽዑ ናይ ኮማንደስ ሓይሊ ኣሽንኳይ 150 ተዝውስኹሉ ነቲ ሰንተለላ ነቲ ብላዕሊ ዝነበረ እሞ ኮይኖም እንድሕር ተኩሶም እሱራት ኣይነውፅእ ገለ ኣይመሃለዎን ነይሩ። ንሶም ግን ይኹን ዕድል ተተረኺቡ ብዝብል ረዚስት ገይሮም ዝገበርዎ ኣክሽን ናይ ኮማንዶስ ናይ ትእዛዝ ናይ ንሰምበል ምኽባብ ኣይተገብረን። ንምሸቱ ናይ ሰምበል ወፂኦም ማለት እዩ። ሕጂ እዚኦም፣ ናይ ኢትዮጵያ ወተሃደር ተባሂሎም ሓላፍነት ዘለዎም 1000 ዝኾኑ መንእሰያት ገለ ካብ ሰምበል ክወፁ፣ ሓበሬታ ናይ ዓዲ ዃላ ብዘይ ናታቶም ሓገዝ ኣይምተገብረን ነይሩ። ስለዚ ንሶም ተዝንቀሳቐሱ ስኒ ኬዝ ክሎዝ። ናይ ኮማንዶስ መደበር ኣብኡ እዩ ዘሎ። ስለዚ እቲ በብቲ ዝዓቕሞም ነብሶም እንዳሓለዉ፣ ኢትዮጵያ ከዓኒ ይፀናተዎም ስለ ዝነበሩ በታ ዝኽእልዋ ነገር ገይሮም እየ ዝብል ኣነ ኣብቲ ግዜ እቲ። ዋላ ኣብ ሜዳ ዝነበረ ናይ፣ እንታይ ዝበሃል እንድሕር ኮማንዶስ ኮይኖም፣ ኮማንዶስ ውግእ ሓያል እዩ ነይሩ። እቲ ገጽ ምስ መለሶ ግን ካልእ ነገር ይገብሩ፣ ይተሓጋገዙ ነይሮም ማለት እዩ፣ ዋላ መራሕቶም ዋላ ኣባላቶም። ስለዚ እታ መዓልቲ ግናይ መዓልቲ እያ ነይራ። ንምንታይ ተኹሲ ተገይሩ ንገዛእ ርእሰይ ኣይርዳእንን እዩ። ኣብ እንዳ ፋርማቻ ሰን ጆርጆ ምስ ስውእቲ ገነትን ምስ ምስግናን ኣነን ጓል ልጃምን ኣብኡ ነይርና። ኣፋውስ ንሜዳ ዝኸይድ ነብል። እቶም ዝተኮሱ ተጋደልቲ ከዓኒ ምሳና ጸኒሖም ኣብቲ ጥቓ ተኹሲ ምስ ተኸፍተ ጥቓ ፖስት ኦፊስ ረኺቡና ኪዱ ገዛኹም ኢሎምና። ምኽንያቱ ናይ ምስግና ማኪና ስለ ዝፈልጥዋ። ኩላትና ተዃሊልና ገዛውትና ዘይጥዕም ነይሩ። ዕዳጋ ሓሙስን ኣባሻውልን ኣዝሓዝን ክትከይድ ኣይከኣልን ነይሩ። እንዳ ምስግና ሓዲርና ማለት እዩ ኩላትና። ኮፍ ኢልና ሓዲርና። ስለዚ እቲኦም ወታደራት ስኒ ገለ ግቡኦም ገይሮም እዮም። ገለ ተጋሪጎም እዮም። ስርዓት ጠያይቶም ዝወዱ ኮማንዶስ ነይሮም። ዓብዪ ሽም እዮም ኣትሪፎም ሽዑ ኮሎኔል ሃብተማርያም ነይሮም። መንበሪ ወዲ ጆርጆ ኣነ መእሰሪ እዩ ብኻልእ ገለ እየ ዝፈልጥ፣ ግን ከመይ እዩ? ወዲ ጆርጆ እዚ እቲ ከምቲ፣ እቲ ቃለ መሕተት ተገይሩሉ እንድዩ። ድሓር ነቲ ቃለ መሕተት ናቱ ካብ መንደፈራ፣ ካብ ባርካ ኣምፅኤ ኣነ ካብቶም ንስሩዓት ነስምዖም ዝነበርና እንታይ ዝበሃል እዩ። እቲ ዝገርመካ ካብ ተኽረረት መፂኡ ካብ ኣቑርደት ብኣውቶቡስ ሒዘዮ ክኸይድ ከለኹ ኣብ ከረን ከም እሱር ዲኻ ሒዝካዮ ትኸይድ ኣለኻ? ኖ፣ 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 ኖ። ኖ፣ ኖ፣ እቲ ኢንተርቪው ናቱ። ኦኬ። ብሲዲ፣ ብካሴት መልክዕ። ኣብ ከረን ከዓኒ፣ ነስመራ ዝኸይድ ሓይሊ የለን ተባሂሉ ኣብ ሓደ ዝፈልጠኒ ነርስ ነይሩ። ኣብኡ ሓዲርና፣ ቅድሕ ሓዲርናዮ። በዓል ዑስማን መፂኦም ነይሮም ሽዑ፣ ምስ በዓል ኣባ ዓብደላ ኣብኡ ኣቢሎም። እቲ ኣዋጅ ናይ በዓል እዚኦም ሚኒስትራት ናይ ኢትዮጵያ ክቕተሉ ከለዉ ኣብ እንዳ እስጢፋኖስ ዝበሃል ባር ኮፍ ኢልና ከለና መዓት ተንሽን ዘሎ እቲ ዘንብብ ሓያል ሰብኣይ ነይሩ። ኣንደኛ እታ የፍየል ወጠጤ እቲ ዝጀመረትሉ ግዜ። ሽዑ እቲ ናይ ወዲ ጀርጆ ከዓኒ ንቐዳድሖ ኣለና ሙሉ መዓልቲ ብሲ ነቲ ኦኬ፣ ከተሕፅራ ኢኻ እዚኣ ግዜ የብልካን። ሓደ ሰብ ኣሎ ዝፅበየና። እቲ መእሰሪኡ፣ ኦፍ ኮርስ፣ ምስ ህዝባዊ ግንባር፣ ናይ ምስጢር፣ ስለላ ምስ ኣሜሪካ ዝተተሓዘ ነገር ከም ዘለዎ እሞ ነቲ፣ ዋላ ጀብሃ ኣይኣመነቶን ነይራ። ምኽንያቱ ረቂቕ እዩ ወዲ ጀርጆ ነይሩ። እቲ ማእሰርቲ እቲ ከምዚ ኣይትሕከኽ ኣይተብል ደይኮነ ማእሰርቲ እቲ ናይ ጀብሃ ማእሰርቲ እዩ። በቃ ኣብቲ ማዓስከር ነይሩ እምበር ከም እሱር ከማን ኣይኮነን ነይሩ። ግን ካብቲ ማዓስከር ኣይወፅን ነይሩ። ግን ይገልጾ ነይሩ ነቲ ኩሉ ተገይሩ ዝበሃል ምስ ኣሜሪካ ርኽክብ ገሊፅዎ እዩ። ናይ ብዙሓት ነገር እዩ ገሊፁ፣ ብዙሕ ምስጢራት እዩ ምፅኡ። እቲ ጀብሃ ዘበለቶ ዘተኮረቶ ግን ኢሳያስ ምስ ኣሜሪካ ራኸብ ነይሩ ዝብል መርትዖታት ገሊፅዎ። ኤንወይ ዋላ ድሓረይ እቲ ኣብ ቺነማ ሮማ ከማን እቲ ወልዳይ ካሕሳይ፣ እዚ ወልዳይ ካሕሳይ ኣቐዲሙ ኣትዩ ነይሩ። እቲ ኣብ ቺነማ ሮማ ምስ ወዲ ጀርጆን ምስ ኢሳያስን ከሎ በቲ ሓደ ሸነኽ ንወልዳይ ካሕሳይ ምስ ረኣይዎ ሃዲሞም ከም ዝወፁ ይገልጽ። እቲ ናይ ወዲ ጀርጆ፣ ምስ ወዲ ጀርጆ እንድሕር ዕላል ጀሚርካ ሃ ኢልካ ኢኻ ትሰምዖ። He is a good storyteller። ኦኬ፣ ኣብኣ ንዕፀዋ ግዜና ኣኺላ። ኣብ ላይን ቴንክ ዩ ምፅባይ ከመን ክብል? ኣዎ፣ ሚካኤል ይበሃል። ሚካኤል፣ ካበይ ኢኻ ትድውል ዘለኻ ሚካኤል? ካበይ ትድውል ዘለኻ? ካበይ? ካብ ሚነሶታ። ኦኬ፣ ጎ ሄድ ሚካኤል። እታ ሓንቲ ብዛዕባ ናይ ውግኣት ሓርነት ናይ ሓገዝ ብኸመይ ከም ዝኸይድ ክረኽባ ኣይከኣልናን። ኦኬ፣ እሳ ሕጂ ክሕብረልካ ክእል እየ። ካልኣይቲ ንሕድራያ ማለት እዩ። ብዛዕባ ናይ እቲአን ኣርባዕተ ጀጋኑ ትብለጽ ክብሮም፣ ስውእቲ ዓይኖም፣ ረጃዕ፣ ጅግና ዛይድ ከልብ። ኣብቲ ንስኹም ዝወጻኹምሉ ግዜ እየን ወጺአን። ኣብ ከተማ ከመይ ከም ዝነበራ ብዛዕባ ናተን እንድሕር ፍልጦ ኣለካ ኮይኑ ክትገልጸልና ማለት እዩ። ሳልሰይቲ ናይ ተኽላይ ሓጎስ፣ ናይ ተኽላይ ሓጎስ ዝምድና ወይ ካብ ንእስነትና ስለ ንፋለጥ ወዲ በለዛ እዩ ክብሎ ጸኒሑ፣ ወዲ ዕናናላይ እዩ። ዳሕራይ ብዛዕባ ናቱ ከዓ ተረሲዑ እናበልኩ ክሓታ እናሓሰብኩ እየ ሓሲቡ ደዊሉ ቀዲምኒ ማለት እዩ። ናታ እኳ ጽቡቕ ገይረ ኣይሰማዕኳን ማለት እዩ። ካልእ ነይሩ ደሓን ግዜ ስለ ግዜ የለን። እዚአን ከማን ተረዲኦን እንተኾይነን ተረዲኦናኻ ድየን እዚአን ሓደ ብሓደ? እወ ሚካኤል፣ እታ ክስታይ ኣይረኸብኩሉን ኣለኹ። እታ ናይ ወፈያ ክወፊ ደልዩ፣ እታ እወ፣ እሳ ደልየ ዘለኹ። ወፂኣ ኣላ ካብ መስከረም። ኣልጊሶማ ኣብ መስከረም የላን? የላን። ኣብ ስኒትና ኣላ። ኣብ ስኒትና ትህሉ እያ። ስኒትና ኣነ እውን ኣይከኣልኩዋን ኸውን ኣይረኸብኳን ኣለኹ። ግን እዚ ዝሓተተ ሚካኤል፣ ኦኬ፣ ሓንሳ እሞ ሕድራይ፣ ዝጠቐሰና ኣዋልድ ሓንሳ ሕድራይ፣ ሕድራይ ሓንሳ። ኣለኻ ዶ ብላይን ሓውና? ኣለኹ። ኦኬ፣ ፒሮ እንተ ደኣ ኣልያትካ እዛ ቁፅሪ እዚኣ ክበካ እየ፣ ንጸጋይ ነጋሽ ድውለሉ። ሓደ፣ ሒዝካ ኣለኻ ፒሮ? እዋ። 1303 847 ኦኬ። 9130። ኦኬ። ጸጋይ ነጋሽ ትፈልጦ ትኸውን? ያ። ንሱ እዩ ቼርማን ናይ ኣካለ ስንኩላን። ኣብ ቼዝ ባንክ እዩ። ምስኡ ምስ ተዛረብካ ኢንፎርሜሽን ይበካ። ምናልባት ኣብ ዘለኻ ኣብ ሚኒሶታ ብዙሓት ሰባት ሓቲተ የብልናን ስለ ዝበሉ ክህቡ ከዓ ስለ ዝደለዩ እየ። እወ፣ እታ ቼዝ ባንክ ዘይብሎም እንተኾይኖም፣ ዘየላ እንተኾይና ሚኒሶታ ማለት እዩ። ዝሓሸ መንገዲ ክትገብሮ ትኽእሉ ናይ ኩልኹም ኮምባይን ጌርኩም ወይ ከዓ ከም ደላይኩም ቸክ ጽሒፍኩም፣ እሱ ሜይል ኣድረስ ገመለ ከበካይ ናይ ፀሃይ ረኣያ ኮይኑ ወይ ናቱ ክትረኽቦ ትኽእል ብሓፂሩ ማለት እዩ። ኦኬ፣ ጽብቕቲ። ራይት፣ ኣብ ቴንክ ዩ። እንታይ ንሕድራይ ናይ ብዛዕባ ናይ ደረስ ሓንቲ ነገር ዝኾነት ነገር እንተ ትህበና ጅግነት ናይ ደረስ። 2 ደቂቕ እየን ዘለዋ ሕጂ፣ ኣብዚአን ክምልሰን ዝኽእል ተኾይኑ እዩ። ኦኬ፣ ድሓር እምበር። ያ። ደሓን ሚካኤል፣ 2 ደቂቕን 30 ተሪፈናን ኣለዋ። እዚ ወዲ ከማ ስጋዕ ሕጂ ይመፀና ኣሎ። ናይዘን ኣርባዕተ ጀጋኑ ዘበለን። እወ፣ ቴንክ ዩ መብራህቱ። ዓይኖም ተሰውያ እያ፣ ኣብ ክፍሊ ዜና ነይራ፣ በዓል ኪዳነ ሓጎስ። ትብለጽ ክብሮም ነዚ በዓል ረጃ፣ በዓል ጓል ኪዳነ ከልብ፣ እዚኣተን ኩለን ስሩዓት ነይረን። ድሓር ከዓ ኣብ ሜዳ እውን ዓብዪ ጅግንነት ዝገበራ ንፉዓት ካድራት ኮይና፣ ትብለጽ ኪዳነ እዚኣ ባ ኣብ ኣስመራ ዝተታሕዘት ዛይድ ኪዳነ ኣብ ክንደይ ማእሰርትን መግረፍትን ተቢላ ብጅግንነት፣ ኣብ ተኽላይ ሓጎስ ከዓ ሓዊ ትብለጽ እዩ። ትፈልጦም እዮም። እወ፣ እቲ ተኽለ ሃይማኖት ሓጎስ ዝበልካዮ ዳ ዕናናላይ ድዩ? እዚ በለዛ ዶ ኣይኮነን? ዕናናላይ እዩ። ኣዲኡ ኣብ በለዛ፣ ኣብ በለዛ እዩ ነይሩ እምበር ዕናናላይ እዩ፣ ወዲ ሓጎስ። ኦኬ፣ ምክንያቱ እሱ እቲ ዝነገረ መሲሉ እቲ ዑመር ብጣዕሚ ጽቡቅ ገይሩ ፈሊጥዎ ኣሎ። ኣነ ከዓኒ ንዓኻ ክሓተካ እንዳበልኩ ታሽም ወዲ ሓጎስ ጥራሕ እንዳበልና እዩ። ብዙሕ ነገር ኣሎ ብዛዕባኡ ዝዛረቦ። ናይ ሕጂ የብልናን ግዜ ዝናዝ። የብልናን። ኣብኣ ጠጠው ኢልካ ካብ ሃለኻ እምበኣረይ፣ ፀሓየ ዲኻ ሓቀ ሽምካ? ሚካኤል። ሚካኤል። ሚካኤል፣ ሕጂ ፍታ ፒሮኻ ሓዛ። ኣብታ ወረቐትካ ቼዝ ባንክ እያ ትብል እታ ባንክ። ኦኬ። CHASE ባንክ። ኣነ ቼዝ ባንክ እዚኣላን ግን በቲ ዝበልካኒ እወ። ሓሳባት ንጸጋይ ክንዳ። ሕጂ ምናልባት ተደሊኻ ሴቪንግ ኣካውንት ኣለኒ። ኦኬ። ናምበር ሴቪንግ ኣካውንት 901128439። 439። 439፣ እወ። ሩቲን ናምበር ከዓ 0710000 ኦኬ። 13። ኦኬ። ኣድራሻ 1131 E ኦኬ። ዳንዲ ሮድ። ዳንዲ ሮድ። እወ። DUNDEE። ፓላታይን፣ PALATINE። ኦኬ። IL 60074። እዚኣ እታ ኣድራሻ ናይታ ባንካ እያ። እንተዘየሎ ብኣጋናጋሽ ወይ ፀሓይ ኣርኣያ ጌርካ ከዓ ከም ዝበልኩ ኣብ ውስጣ ጌርኩም ትሰዱ። ሶሪ፣ ኢንተራፕት ገይረኩም። ጎሄድ፣ ሕድራይ። ያ፣ እታ ናይ ደረስ ሓቲትዋ ነበረ። ክቕፅላ ብዛዕባ ናይ ደረስ። We have a minute ኣለና፣ ጎሄድ። ያ፣ ደረስ ካብቶም ጀጋኑ ናይ ውሽጢ ከተማ ተጋደልትና እዩ። ኣብቲ ናይ ክልተ ግዜ ናይ ኣውቶቡስ ምውፃእ ከማን ዝተኻፈለ እዩ። ብፍላይ ኣብታ ቀዳመይቲ ፀይቂ ነይርዋ፣ እታ ካልኣይቲ ብስሙዝ ዝኸደት ተኻፊሉ እዩ። ኣብ ውሽጢ ከተማ ከዓኒ ምሳና ኣትዩ ነይሩ። ውዕዩ፣ ብዙሕ ጅግንነት እዩ ውሽጢ ከተማ ገይሩ። ምሳይ ሓደ ግዜ ኣብ ኣነን ንሱን ዝነበርናሉ ኣብ ናይ ሱቅ ፍሳሐ ስርዕ ዝነበረ ክንከይድ ኣብ ሓደ ቦታ ሓደ ወተሃደር ኣነን ኣብ ማምሳይ ዘሕልፎ ነገር ንኽጠቅስ እየ ኣነ ዝፈልጦ። ሕጂ እቲ ወተሃደር ጉልበት፣ ቁርብ ሕይል ዝበለ ነይርዎ፣ ዋላ እቲ ካልኣዩ ከዓኒ ሞት ኣለቃ ገለ። ሕጂ ደረስ ብርሃነ ትርኽ ምስ ጀመረ ነቲ ሞት ኣለቃ ብቴስታ ገይሩ ይሃርሞ። ብቴስታ ገይሩ ይሃርሞ። እቲ ሓደ ከዓኒ ምሳይ ይገጥም። ከይተፈለጠኒ እዚ ኣብ መጉርተይ ይሃርመኒ ሓንሳብ ስነይ ትመልቕ፣ ስነይ ጥር ኢላ ድኽምቲ ድኹም ነይሩ፣ ስነይ ትወርድ። ድሓር ንክልቲኦም ምስ ሃረምናዮም ነታ ስነይ ደልዩ ሒዝዋ ወፂኡ። ነታ ስነይ ከዓኒ ሱቅ ደረስ። ነዚኣ ብኽብሪ ክንቀብረና ገለ ኢሉ ብጣዕሚ ውዑይ ሓዊ ቅልጣፈ ዘለዎ ናይ ኢድ ብኢድ ባእሲ ጉዳሚ ኣብ ኩዕሶ ከማን ቀደም ፍሉጥ እዩ ነይሩ ብኸምኡ። ስለዚ ብዛዕባ ደረስ ብዙሕ ክንዛረብ ንኽእል። ሓዊ ከዓ ብርሃነ፣ ሃይለ ብርሃነ። ኖ፣ ኖ፣ ብርሃነ፣ ደረስ ብርሃነ፣ ብርሃነ ሃይለ፣ ደረስ ሃይለ ሃይለ ብርሃነ። ብርሃነ ሃይለ፣ ሃይለ ብርሃነ። ብርሃነ ከዓ ምሳና ነይሩ። ኦኬ። ኢንፎርሜሽን ናይ ኣከፋፍላ ኣገይን ኣብ ስኒትና ኣሎ። ክሊክ ጌርካ ናብኡ እንተሪኢኹም፣ ኣብቲ ናይ ዲዘብልድ ኣሶሲዬሽን ኦፍ ኤሪትራ ዝብል ክርከብ ይከኣል ማለት እዩ። ኦኬ። ተመሊሰን ኣልካ ዶ? እዋ፣ ተመሊሰን። ኣነ እታ ናይ ላቴርያ ምስ ላቴርያ? ገበራ ትመስለኒ ነይሩ፣ ግን ዳሕነ። እስከ ቀጽል ዳሕን፣ እቲ ቅያረ ኣይመፀን ዘሎ፣ ምናልባት ሓደ ክህልወና እዩ። ሕድራይ እታ ምስ ነጋሲ ብላክ ኣብታ ላቴርያ ዝገበርዋ እንታይ ትገብራ መሲልኒ ነይሩ። ኦ፣ ኖ፣ ኖ፣ ኣይዘከርኩ፣ ንሳ ጸብጻባ የብለይና። ኦ፣ ኦኬ። ብላክ፣ ኣነ ክዛረባ? ተዛረብ። ያ፣ እሳ ብላክ ዲኻ? ኖ፣ ኖ። ኖ፣ ኖ፣ ኖ። ኣይኮንካን። ኣነ ያ፣ ኦኬ። ነጋሲ ብላክ 2008 ኣብ ኣትላንታ ምስ ተራኸብና፣ ከማን ብዙሕ መሰዕለና ይዕለን ነይሩ። እታ ላቴርያ ከምጻ ምስ ደረስ ኣብታ ላቴርያ ምስ ኣተው፣ ናይ ኣጋጣሚ ዓፋን ይመጽኦ እሞኒ ደረስ ታሴራ ኣይነበሮን። ዳሕራይ እቲ ዓፋን መጺኡ ኣቐዲሙ ብትዕቢት ክልተ ኮይኖም መጺአን ንብሎ ብላክ እሞ፣ ታሴራ እዩ ዝሓተን ደረስ። ኣበየነይቲ ላቴርያ እያ እዚኣ? ደረስ ተሲኡ ነታ ታሴራ ኢሉ ሽጉጥ ውፂኡ ንዕኡ ርእሱ ይወቕዖ። ብላክ ነቲ ሓደ የውዖ። ሃዲሞም ክወፁ፣ እቲ ኣውቲስታ ኣብ ደገ ጸንሕ እሞ ንዕኡ ወጊኦሞ ዝወፁ ብላክ ዘዕለለኒ እያ። ንሳ ትፈልጣ መሲልኒ ነይሩ። ኣይፈለጥኳን እዚኣ። ኦኬ፣ ብላክ እዩ ባዕልኹም ዕልል ነይሩ ኣብ ኣትላንታ። ስለዚ ንዓ ብላክ ምስ ብላክ ዝተተሓዘ ነገር፣ ሽዑ መወዳእታ ይብሉን። ምኽንያት ኦራይት። ንዓለም ምስ ከደ መራሒ ኮይኑ ኣብኣ ተሰዊኡ እዩ የዕለኒ ነይሩ። ኦኬ፣ ታንክ ዩ። ኦኬ፣ እሞ ታንክ ዩ። ኦራይት። ዕድል ረኺብና ኣለና። ኣብ ላይን ዘለኻ መን ክብል? ሃይለ ነገር ዕድል ረኺብካ ኣለኻ ዳስ። ራይት፣ ጎ ኣሄድ ሃይለ። ናብቶም ፈዳይን ደቂ ኣንስትዮ ከይደ። ሓንቲ ገነት በየነ ትበሃል ነይራ። ኣብ ጀብሃ ኣብ ካናዳ ኣላ መስለን ተደተጋጌ። ንሳ ተኣሲራ ወፂኣ። ኣብ ዓለም ባቃይ ማለት እዩ። ሕጂ እቲ ኣተገብረት ኣብ ኣስመራ ነይራ። ገነት በየነ ትበሃል ኣብ ካናዳ ትቕመጥ ትፈልጥ፣ ምሳይ ትመሃር ነይራ። ብዛዕባ እዚኣ ስኒ እንታይ ኣፍልጦ ኣለካ? ተታሓጅ ኣብ ኣየርፖርት በስመራ ማለት እዩ። ሓንቲ እንድሕር ዕድል ካብ ረኸብና። እሞ ገነት በየነ ሲ ድሓር ግን ዓለም በቃ ወሲዶማ ማለት እዩ። ኣዲስ ኣበባ ሆነ? ተኣሲራ ወፂኣስ ኣብ ካናዳ ሕጂ ኣላ ማለት እዩ። ቅድም ከ ደኣ እቲ ምስ ተኣሰረ ሲ ንኢትዮጵያ ድዮም ሰዲዶማ ኣብ ኤርትራ እያ ተኣሲራ? ናይ ንኢትዮጵያ ሰዲዶማ። ኦኬ። ንዑ ሕጂ ድሓር ከረጋግጽ ካብኡ እየ። ተኣሲራ 10 ዓመት ገለ ተኣሲራ ወፂኣ። በየናይ ዓመተ ምህረት እዩ እዚ? ማለት እዩ። ያ። በየናይ ዓመተ ምህረት እዩ? እንድዒ እዚኣ እቲ 74፣ 75፣ 76 ብድሕረይ ማለት ጓል ቤት ትምህርቲ እያ ነይራ። ኦኬ። ሕጂ ሕድራይ? ብዛዕባ እንታይ ትብል? ከመይ ገይራ ተታሓጃ እቲ ኩነታት ትሕብረና? ሓንቲ እዚኣ። ዕድል ካብ ረኸብካ። እንዳ ኣፈወርቂ ከበደ ዝበሃሉ ኣብ መንደፈራ ሓደ ፈዳይን ግብሪ ከኽፍሎም መፂኡ፣ ኩሎም ስድራ ቤት ነዚ ፈዳይን እዚ ብሓባር ኮይኖም ሕጆም ንኢትዮጵያ ኣረኪቦሞ። ሽሙ ሕጂ ረሲዐ ኣለኹ ማለት እዩ። ድሓር ጀብሃ ከዓ ኣውፂኣቶም። ኦኬ። ያ፣ ንኣፈወርቂ ከበደ ከዓ ጀብሃ ከይዶም ንላዓይን ክሳብ ዳዕሮ ኣምፂኦሞ ተሰማሚዖም ማለት እዩ። እቲ ተጋዳላይ እቲ ብዛዕባኡ እንታይ ኣለካ? ድሓር ኣብ ኢትዮጵያ ኣእሲሮሞ፣ ኣሕሊፎም ሂቦሞ ማለት እዩ። ድሓር ጀብሃ ኣውፂኣቶ። ሽሙ ሕጂ ረሲዐ ኣለኹ። ብዛዕባ እዚ ዝፈልጦ ኣለካ ደኒ? የቐንየለይ። ታንክ ዩ። ብዝያዳ ናይ በዓል ኣቶ ኣፈወርቂ ከበደ፣ ኣገይን፣ መምህር ዘርኡ ዝያዳ ኣፍልጦ ክህልዎ ይኽእል እዩ፣ ኣብቲ ኣከባቢ ዝሰርሕ ስለ ዝነበረ። ኣነ ብዙሕ ኣፍልጦ የብለይ። ናይ ገነት፣ ገነት ግን ኣባልና እያ፣ ምሳና እያ ነይራ። ኦኬ። ገነት ኣባልና ነይራ። ድሓር ኣብቲ ናይ ሳልሳይ ስራ ኣኼባ ዝነበረ ምፍንጫል ናብ ናይቲ ውድብ ምስቶም ኣብ ኣስመራ ኣትዮም ዝነበሩ በዓል ኪዳነ ዓንደ መስቀል ምስኣቶም ነይራ። ድሓረይ ንኢትዮጵያ ክኸዱ ደልዮም ኣብ ሰምበል፣ ሆልድ ምስ ገበርዎም ገሊኦም ንኣስመራ ሃዲሞም፣ ገነት ግን ኣብኡ ትተሓዝ ማለት እዩ። ገነት ተታሒዛ ኣነ እውን ኣብ ቤት ማእሰርቲ ከላ እውን፣ ዳህያ ፈልጥ ነይረ፣ ምክንያቱ ሓወይ ምስኣ ተኣሲሩ ነይሩ ማለት እዩ። ኣብ ኦኬ። ባፅዕ፣ ተወጊኡ ዝተታሕዘ ሓወይ ነይሩ ንኣሰይ ማለት። ሕጂ፣ ኣበይ ከም ዘላ ስጋብ ሕጂ ካናዳ ትብል ኣለኻ እምበር ስጋብ ሕጂ ሰሚዐ ኣይፈልጥን፣ ግን ህይወት ኣብ ምህላዋ ጽቡቕ ገለ ዝፈልጥዋ ሰብ ሓቲትና ክንረኽባ ኢና። ግን ንሱ እዩ እቲ እንታይ ዝበሃላ ነዊሕ ተኣሲሮም 10 ዓመት ክኸውን ተኣሲሮም መስለኒ። ኦኬ፣ ክቡራን ሰማዕትና፣ ብጌጋ እየ ሰዓት ዝርኢ ዘለኹ ኣነ። ስቲል ሓደ ሰዓት ኣለና። እዞም ዘቋርፀኩም ፅናሕኩ፣ መሊስኩም ደውሉ። I don't know። ስቲል ሰዓት 4 እዩ ዘሎ፣ ንሕና ሰዓት 5 ኢና ንውድእ መስለኒ ብናህና። ብሸና ዳ ወደይ። ብኣኻትኩም ሰዓት እንታይ ኣለዎ ሕጂ? ዜና 12 ክኸውን ኣሎ ማለት ያ፣ ስለዚ ሓደ ሰዓት ኣለኒ። We gonna enjoy it more። ኣብ ላይን ኣእትየካ ዘለኹ፣ go ahead፣ መን ክብል? ኣነ ተኽለ፣ ንኸምኡ ክብለካ እየ ደዊለ ነይረ። ቀንዲ፣ I mean, you know፣ እንታይ ደኣ ኮይኑ ሰኺሩ ዶ ኾነ ሓዲሩ ኮይኑ? ንገረለይ እባ፣ እሞ ሓንቲ ኤስፕሬሶ ጥራይ ያ። እያ ሰትየ ዘለኹ። Maybe you need to smoke some kind of, I'm just kidding. But anyhow፣ ተኽለ ካብ ካሊፎርኒያ ንሕድራ እየ፣ ከመይ ቀኒኻ በለለይ። ሰማዕካ ኣሎ። ቅድሚ ሕጂ፣ you know፣ ከምዚ ምስላ ሕቶ ሓቲተ ነይረ። 50 ዓመት ብሕጂ ጸኒሕካ እንድሕር ሜትካ ሓንጎልካ፣ you know፣ ክምርመር ኣለዎ ዝበልክዎ ዝክራ ዲኻ እዚኣ? ሕጂ ሎሚ መዓልቲ ድማ እዚ ኩሉ እዚ ታሪክ ክዛረብ፣ እዞም ኩሎም፣ you know፣ ዘለውን ዝተሰውኡን ሽማት ክገልጽ ከሎስ ብጣዕሚ ዘደንቕ እዩ ማለት እየ። ሚስተር ሞመሪ እየ ኢሉ ኣነ። ያ፣ ካልእ እንታይ እየ ክደሊ ዘለኹ፣ ኣብታ ናይ ውግኣት ሓርነት ሲ፣ ከምዛ ሓይሊ ኣብ ዝበላስ ኣነ ኣብኣ ምደገፍኳ፣ ጎፋንሚ፣ ጎ ገለ ትብል ድያ ከም ኣላ፣ ኣብኣ ተትግብባት ከመይ፣ ጽቡቕ ገንዘብ You are very right, correct። እዚ ሓበራታት እዚ ነቶም ዝምልከቶም ከም በዓል ጸጋይ ነጋሽ ሓቢርና ኢና። ኣለም ገይትኦም ሴት ኣፕ ገይሩ ንሳቶም ጎሄድ ክብልዎ ጽበ ኣለዉ። ነታ ጎሄድ እንታይ ከም ዘደንጎየቶም ኣይፈልጥን። ስለዚ ኣነ ቃል እየ፣ ኣለም ጎይቶም ከዓ እቲ ዝግብኦ ንዓ ሴት ኣፕ ገይሩ ይፅበ ኣሎ። ምክንያቱ ብኢሜይል ገይሮም፣ እምበኣር ግበር እንተኢሎሞ ክገብራ እዩ። እንተዘይኮይኑ ግን እወ፣ ፅቡቅ ኣለኻ። ቴንክ ዩ። ቅድሚ ስታ ኣብቲ ሕቶይ ክኣቱ፣ 1974 ኣቢሉ እዩ ኣብ ድሕሪ ማዘጋጃ ቤት ብድሕሪ ኣብ መንጎ ናይ ኣምባሴራን ቤት ክላብ ዝነበረ ወይ ብድሕሪ ማዘጋጃ ቤት ሓንቲ ቡምባ ኣብ ፋኛቱራ ገይሮም ነይሮም። እሳስ እንታይ ነይሩ እቲ ዕላማ? እታ ቡምባ ተተኩሳ፣ I think it's kind of time bomb እያ ነይራ። ነቲ ማዘጋጃ ቤት ብድሕሪኡ ብምሉእ ቤትሮ ኩሉ ሰባቢራቶ ነይራ። ስለዚ እቲ ዕላማ ናታስ እንታይ ነይሩ? ገለ ይብሉ፣ ዶክመንትስ ከውፅኡ ስለ ዝደለዩ ጀብሃ ይብሉ። እዚኣስ ከመይ እያ? ትዝክራ ዶ ሕድራይ? ኣብታ ካልአይቲ ቀንዲ ሕቶ ኢለ ዝሓስባ ግን ኣብታ ናይ ሰንበል፣ ኣብታ ናይ ካልአይቲ ግዜ፣ መፅናዕቲ ኣካይድካ ከም ዝነበርካ ይዝክር። ደርግሲ ካብታ ቀዳመይቲ ጌግኦም ኣይተማሃሩ እንዲዮም። ኣብታ ቀዳመይቲ ሲ በዓል ሻምበል ተክለ ሃይማኖት፣ you know፣ መራሕቲ ነይሮም እሞ ብምሉእ ነቲ እሱር ሒዞሞ ክወፁ ከለዉ ኣብቲ ዳሕረወይቲ ካልኣይ ግዜ ነታ ሰንበል ሲ፣ ኢትዮጵያውያን ጥራሕ ደይኮኑ መሊኦማ፣ ዋላስ ነቶም ኢትዮጵያውያን ኢኹም ሰሪዕኩሞም ነርኩም፣ ዋላስ፣ ፍርቂ ፍርቂ እዮም ነይሮም? ነዚኣ እንተመለስካለይ እዚ ወደ ሓንካ። Thank you. Okay, bye. All right, go ahead. እወ፣ እታ ቦምብ ዝብልዋ ኣነ ንገዛእ ርእሰይ እንታይ እያ ተልእኾኣ እዚ ክብል ኣይክእልን እየ። ታይም ቦምብ እዩ ዝመስል ነይሩ። እቲ ዕላምኡ እንታይ ከም ምዃኑ ኣይተረድኣንን። መን እዩ ገይርዎ? ካብ ብጾትና ድዮም ዋላ ዛጉማ ድዮም ገይሮሞ? ዋላ ሓንቲ ሓበሬታ የብለይን። እታ ቀዳመይቲ። ኣብዛ ካልኣይቲ ናይ ቤት ማእሰርቲ መጽናዕቲ ግን ካብቶም ስሩዓት እዚ ኢትዮጵያውያን እንኮላይ ነይሮም። ኣብ መወዳእታ እቲ ኣርባዕተ ሓሙሽተ ግዜ ፖስትፖን ምስ ኮነ፣ ዳሕረይ እዚ ሰርጀንት እቲ ስዒድ ዝበሃል ሻምበል ባሻ ኢብራሂም ዝብሎ ናይ ህዝባዊ ግንባር ስሩዕ ዝነበረ ምስ ተቐበላ እታ ነገር ንኹሎም ነጊርዎም ድዩ ኣይነገሮምን፣ I don't know። እቲ ምውጻእ ብጣዕሚ ጽቡቕ ዓወት እንድዩ፣ ግን ገለ ካብቶም ዋርድያታት ዝነበሩ ዘይሰምዑ ነይሮም። ደሓን ኣለና ኢሎም ቶርኖኦም ሒዞም ዋላ ኣምሓሩ ነይሮም፣ ዋላ ኣምሓሩ እዮም ከማን መጺኦም ድሓሪ ረሺኖሞም። እንታይ ትገብሩ ነይርኩም? ነቶም ዋርድያታት ዝነበሩ ብቐትሪ ረሺኖሞም እዮም። እቶም ገሊኦም ገለ 13 ዝኸውን ናባና መጺኦም ኣብ በዓቲ ሽማግለ ጌርና ናብ ጸዓዘጋ ኣምጺናዮም። 12 ዝኾኑ ኤርትራውያን ናባና መጺኦም እዮም ካብቶም ድጓናታት። ገለ ግን ኣምሓሩ ዘለዎ ተረሺኖም ኣብቲ ኣፍ ደገ። ስለዚ እቲ ስርርዕ ካብ ውሽጢ ከምዚ ተኽለ ትብሎ ዘለኻ ኣብቲ ውሽጢ ከተማ እሱራት ነቶም ናይ ኢትዮጵያ ዋርድያታት ዝጀነድዎም ነይሮም፣ ዝሰርዕዎም ነይሮም። ሕጂ እቲ ታሪኹ ነዊሕ እዩ። ደሓር ኣምሓሩኦም ዘሎ ዋላ ገሊኦም ዘሎ ኩሎም ተሓባቢሮማ ነይሮም እዮም ኣብቲ ንምውጻእ። Right. እቲ ድፋዕ ግን the same ዋላ ሓንቲ ለውጢ ኣይገበሩን። ኢትዮጵያ ሓቅኻ ኢኻ፣ ሓቂ እዩ ተኽለ፣ ወይ ተመሳሳሊ ኣብ ጉድጓድ ካልእ ንደገ ገጹ ዘርኢ ክገብሩ ነይሮም። ኣይተገበረን። ኣነ ዝተገብረ ለውጢ ይረኣኹ። Right, thank you. ኣብ ላይን ዘለኻ? ሃይ ናዝ፣ ኣነ ፀሓይ ገብረኣብ እየ እንደገና። ሶሪ። ኦኬ፣ መን ኢኻ? ፀሓይ ገብረኣብ፣ ቅድም ደዊለ ነይረ። ኦኬ። ካብ ቶሮንቶ። እወ። ኦኬ፣ ገለ ሓበሬታ ዶ ክህብ እኽእል እየ ዋላ? ሹር፣ ያ፣ ሕፅር ቢልካ። ኦኬ፣ ሕጂ ካብቲ ሕድራይ ኢንተርቪው ዝገብሮ ነበረ፣ እዚ ናይ ስዉእ ፍትዊ ኣብ ደንበዛን ገለ ከም ተቐብረ ገለ ይዛረብ ነይሩ። እዚኣ ከምኡ ኣይኮነትን። እቲ ስዉእ ኣብዚ ጥቓ ናይ ማይ ተመን እዩ ተቐቢሩ። ኣብ መንጎ በርበረላን እንዳ ክርቢትን ኤረ ሕልፍ ኢልካ። ንዳሕራይ እንተ ደኣ ወሲዶሞ ካልእ ጉዳይ። ምኽንያቱ ሰዓት 1 ናይ ለይቲ ወሲድዎ ኣብርሃም ምስ ሓደ ሰብ ኣብ ማይ ተመናይ ኣብጺሕዎ። ካብ ማይ ተመናይ ግን በይኑ እዩ ተሰኪሙ ወሲድዎ ኣብርሃም ታላ። ስለዚ ካብኡ ከይዱስ፣ ደንበዛን ደቀምሓረ ደንበዛን ድዩ ገለ ቀቢሩስ ኣስመራ ሰዓት 8 ክኣቱስ ኣይክእልን እዩ። ሰዓት 8 ንጎ መጺኡ ኣበይ ኸይድኩም ንስኻትኩም? ኣነ ከምዚ ገይረ ተሰኪመ ኸይደ ገለ ይብል። ካልኣይ ነገር፣ እቲ ወዲ ምስ ተወግአ፣ ሓደ ሓንፈጽ ድዩ ጥልያን ጨዊ ወሲዱ ነይሩ ዶክተር። ብኡ እዩ ደሐክሞ ነይሩ ነቲ ፍትዊ ስዉእ። ኣነ ይፈልጦ እየ ፍትዊ፣ እሱ ፈልጠኒ እዩ። ኦኬ። እዚኣ ኣላ። እታ ካልእ እስከ እዚኣ ኣብኣ እሞ ጠጠው በል። ኣራይ። ኣፍልጦኻ እዚ እንታይ እዩ፣ ሕድራይ? ወል፣ እዛ ናይ ኣብ ማይ ተመናይ ተቐቢሩ ፍጹም ሓበሬታ የብለይን። እቲ ምስ ኣቦኡ ኮይኑ ዝቐበረ ወዲ ብደቀምሓረ ግን ብህይወቱ ኣብዚ ኣሜሪካ ሓደ ግዜ ኣትዩ ነይሩ። ዋላ እታ ቦታ ከርእየኩም እየ ኢሉ ተዛሪቡ እዩ። ኣብዚ መጺእና ነይሩ መስለኒ፣ እንተዘይተጋግየ። ተዛሪቡ እዩ። እወ። ሰምዕ እንድሕር ኣሎ ተዝኣቱ ከመይ ጽቡቕ ነይሩ ይከታተሎ እዩ። ንሱ ጸቢቑ ዋላ ንእሽተይ እምበር ኩሎም ንበዓል ኣብርሃለ ፈልጦም፣ ንበዓል ወዲ ማማ ፈልጦም፣ ኩሎም እቶም ናይ ቀደም ተጋደልቲ፣ ብገዝኡ ስለ ዝኾኑ ኣቦኡ ዳሓረይ እዮም ሞይቶም። ዋላ ኣብ ቀብሪ ናይ ኣቦኡ ከማን ኣብርሃለይ ክፍለ ነይሩ እሰምዕ። ሕጂ እቲ ወዲ ግን ብኣካሉ እቲ ምስ ኣቦኡ ኮይኑ ዝቐረበ ስለ ዘሎ ኣነ ወይ ብድሕሪታ ዝበልካያ ድሕሪ ናይ መይተመናይ ገለ ነገር ዝተገብረ ነገር ኣሎ? እዩ። ከምኡ እንተደይ ኮይኑ፣ ካልኣይ ግዜ እንተደይ ኮይኑ፣ ኣብታ ቀዳመይቲ ከምኣ፣ ምኽንያቱ፣ ንሕና እውን ኣጠንቂቕናዮ ነብርሃም። ገለ እንስሳ ከይፍሕሮ፣ ወይ ገለ ሓረስቶት ከይሓርሱ ኣብቲ ኤርያ እሞ ገለ ከይመጽእ እሞ ቀልጢፍካ ደሓን ክሓስክ ከብለሉ እየ ይብል ማለት እየ። እዚኣ ሕጂ ሲ ቁሩብ፣ ምናልባት ዳሕራይ ሓይልታት ወይ ሰብ ሒዙ መጺኡ ወሲድዎ ክኸውን ይኽእል እዩ። ፖሲብል። ማለት እዩ። ኦኬ። እታ ካልኣይቲ እንታይ እያ? ካልኣይቲ ሕቶ እያ እዚኣ ንሕቶ እያ። ኣብ YMCA መኽዘን ናይ ብረት ናይ ጀብሃ ክንገብር ኣርብዓ ሰባት ትሬኒንግ ጌርካ ኣብቲ ከተማ ክዋግኡ እሞ ካብኡ እንዳዓጠቅካ መደብ ነይሩ። ሓደ ካብኦም ንስኻ ነይርካ። እንታይ ክግበር? ኣብ ውሽጢ ኣስመራ መኽዘን ናይ ብረት ክግበር ናይ ጀብሃ ኣብ YMCA ኣንደርግራውንድ። ኣርብዓ ሰባት ድማ ተመሪጾም ኲናት ገይሮም ገገዝኦም ክኸዱ፣ ኣክንዲ ካብ ሜዳ ዝመጹ ካብ ከተማ ኮይኖም ከብሉ፣ ተመረጽና ሰባት ነይርና። ምስዚኦም ነይርካ ዶ? እዚኣ ሓበሬታ የብለይን፣ ግን ኣብ ውሽጢ ከተማ መኽዘን ንኽግበር ወይ ከኣ ንኽኣቱ ገለ ዝብል፣ ነይሩ እዩ። ግን ኣብ YMCA ክግበረሉ ዘይክእል መንገዲ ስኒ፣ ዋላ እቲኦም ሓላፊ ኣቦይ፣ እዚኦም፣ ኣቶ ይሕደጎ፣ ክፈልጥዎ እዮም ማለት እዩ። እቲ ቤዝመንት ከዓኒ እቲ ሓፂን ዘልዕልሉ መዓልቲ መዓልቲ ዝውዕል እዩ። ኣበየናይ እሞ ክሕባእ? I don't know. ኦኬ። Thank you. ኦኬ፣ thank you. All right. ኣብ ላይን ዘለኻ መን ክብል? ኣብ ላይን። መዓሸ ናይ መወዳእታ ሓንቲ ክሓትት ደልየ Go ahead, go ahead፣ መዓሸ። ሕድራይ እንድሕር ትዝክራ ኮንካ ወይ ዝጸሃየ ዝዝክራ ዘሎ። I think 74 መወዳእታ ድዩ 75 መጀመርያ ሲ ስውእ ዳዊት ፍስሃየ ሓንቲ ዓመልያ ፈጺሙ። ንሕና ድማ ንመርዓ ናይ ካልእ ጓል ሓወቦይ ኢልና መጺና ሲ፣ I think ተጋደልቲ ስዋእ ነብሱ ነጊርዎ ድዩ? ንሽዱሽተ ደቂ ሓወቦታት ስእሊ ክስእለና ቆጺርና። ሕጂ ኣነን ካልእ ወዲ ሓወቦይን መጺና ኣብ ሓንቲ እንዳ ድኳን ናይ ሓፍቱ ሰርሕ ነይሩ ሽዑ ዳዊት። ከምዚ ናይ ምምሳል ኣብ ዕዳጋ ሓሙስ እዩ ኣብቲ እንዳ እንታይ ኢኻ ትብሎ ናይ መን ኣውቶቡስ ጠጠው ትብለሉ። ሕጂ ጠጠው ኢልና እንዳተጸበናዮ፣ ተኹሲ ሰሚዕና፣ እሱ ኸኣ ብሽክለታ ገይሩ እንዳጎየ መጺኡ። ተኽለ ብሎ ተኹሲ ሰሚዕና፣ ወ ነይሩ ብለና። ሕጂ ስእሊ ግን ሎሚ ንስኣልና፣ ጽባሕ ወይ ድሕሪ ጽባሕ ንስኣልና ኪዱ ብለና፣ ሕጂ ቀልጢፍኩም ኪዱ ብለና። ለካስ እዚ፣ ንሓደ ጃሱስ ቀቲሉ መጺኡ። እቲ ጃሱስ ግን ትንፋሱ ራይት ኣወይ ኣይሓለፈትን። እቲ ናይ ዳዊት ገንጨር መበሊኡ ሕጂ እዩ እቲ ከላግቦ ዝደሊ ዘለኹ እቲ ዳእትስ። ብዛዕባ እዚኣ ጉዳይ እዚኣ ትፈልጣ ኣለካ ዶ? ምኽንያቱ እቲ ሰበብ መሰውኢ ናይ ዳዊት ንዓኻ ታርጌት ዘይምግባሮም፣ ንዕኡ ፈሎው ምግባሮም፣ ነቲ ዝተቐትለ ሓፍቱ ኣብታ ናይ ኣፋኝ ማኪና ስለ ዝነበረት እያ ዝብል፣ እንታይ ሓበሬታ ረኺበ ኣለኹ። Do you have any memory? ዋላ ዝጸሃየ እዚ ሕጂ ኣትዩ ዝጸንሐ ትፈልጥዋ ነገር ኣለኩም ዶ ብዛዕባ? ኦኬ፣ ተረዲኣካ ዶ እዛ ሕቶ ሕድራይ? እወ፣ Alright. ተረዲኣትኒ ኣላ። እታ Thank you፣ መዓሾ። Go ahead. እታ ዝብላ ዘሎ መዓሾ፣ እቲ ቀዳማይ ታርጌት እንድሕር፣ ናተይ ስእሊ ምርካብ እውን ነይሩ እንድዩ ኣብቲ ሽዑ ግዜ። ኣነ ድየ ዝህደን ዘለኹ ዋላ ዳዊት እዩ ዝህደን ዘሎ ዋላ ሓደ ክሳይ የብልናን። ግን ዳዊት ባዕሉ ዝፈልጣ ሰብ ሓንቲ ጓል ኣንስተይቲ ምስ ተጋደልቲ እንኮላይ ተራኺባ ከም ዝነበረት፣ ዝፈልጣ ኣጸቢቑ ደስ ዘይበሎ ኣካይዳ ንጥርጥር ነርና። ሕጂ ዝበዝሕ ግዜ ኣነን ስኡ ዳዊትን ብሓንሳብ ንኸይድ ስለ ዝነበርና፣ እታ ነገር ተጓኒፋትና። ሕጂ እቲ ናተይ ስእሊ ዶ ኸውን ናይ ስኡ ዳዊት እታ ጓል ግን ኣብቲ ቮቸቪላ እና ባስኬትቦል ንፃወተሉ ዝነበርና ኣብቲ እንዳ ፌኔሊ ሓንቲ ቮልክስዋገን ትሓልፈና ጓል ነይራታ ነባ። ካልኣይ ኣገይን ትሓልፍ። ኢሚድየትሊ ድሓር ተን ክልተ ሮንዳ 14 ኾን ኢች ዝሓዛ ክልተ ሮንዳ ብሬንድ ኣለዎን ገለ ዘለዎን ይመፃና ማለት እዩ። በቃ ብረት፣ እዚ ንምንታይ እዮም ሽዑ ኢሚድየትሊ ክቐትሉና ዘይደለዩ? ብሂወትና ክሕዙና ዝደለዩ እዩ ዝመስል ነገር እምበረ፣ በቃ ኣብቲ ድራይቨር እንታይ ዝበሃል እቲ ኣውቲስታ ጠጠው ኣቢሉ ይሓተና ኣሎ ምስኣቶም ኮይኑ። ኢሚድየትሊ ብዘይካ ምህዳም ካልእ ነገር ከም ዘይብልና ሕጂ ንክልቴና ኢና ሃዲሞምና ጥራሕ ንሱ ዳዊት ኣይኮነን፣ ንክልቴና እዮም ጎዮምና። ኣነ ንዓይ ሽፋን መጀመርታ ዝኾነትለይ ቀልጢፈ ናብ ኣፍ ደገ ናይ ኮመሳርያት ሓማሴን ምስ ተጸጋዕኩ እቲ ጥይት ሞር ናብ ዳዊት ይኸይድ ነይሩ። ግን ሽዑ ከማን ኣይኮነን ሃሪሞሞ፣ ነዊሕ ከይዱ ካባይ ዝነውሐ ከይዱ። እዚ በዓል ኣቦይ ተስፋሃንስ በርሀ ዝነበረ ገዛውቲ ኣብኡታት እዮም ዝረኸብዎ። እቲ ዝኸዶ ካዜርማ ሞሶሊኒ ኣሎ ብኡ፣ እቲ እንዳ ዓበይቲ ኣሎ ኣብኡ መዓት ብረት ዘለዎም ያኒ ሓደ ነዊሕ ኢለ ቆረብቶ እታ ገዛ ክንደይ ትኾን? 1000 ሜትር ዘይትኸውን? ኣፍ ደገ ኮመሳርያት ሓማሴን ንዓይ ብሂወቶም ክሕዙኒ ብሽጉጥ ገይሩ ተሓለቆም፣ ጠጠው በል ገለ መነታት ከብል ኣነ ዘለኒ ጥይት እንዳፈነኹ ንባቢሎን ስኮር ገጸ። ኣብ ባቢሎን ስኮር ገጸ እውን እቲኦም እዚኦም እንታይ እዮም ዝበሃሉ MP ፖሊስ ከማን ረኺቦምኒ ነይሮም እዮም። እቲ ፓዝል ግን እታ ጓል ኣይረኸብናያን። መን ምዃና ኣይፈለጥኩምን? መን ምዃና ኣነ ቁርብ፣ እታ ዝጥርጥራ ትፈርሓ ዝነበረት ንሳ እንድሕር ኮይና ፈልጣ እየ። ጓል ሓዝሓዝ እያ። I don't know። ኣላ ብሂወታ ስጋ ሕጂ መስለካ ዶ? ኣይ፣ ዋላ ሓበሬታ የብለይ። Okay. 88.1 CKDU Voice of Eritrea. We're taking break for a couple minutes. Enjoy this music. Well, በል ሓወርቲ ትኸይድ ነርካ እንተኮይንካ በዚኣ ጌርና ንዘናጋዕ። ኣለኻ ዶ ሕድራይ? ያ፣ ኣለኹ። እዚኣ በራ ሓወልቲ ናይ ያ፣ ተበርህ። እዚኣ ናይ ትበርህ ደርፊ፣ እዚኣ እታ ኦሪጂናል ናይ ማታ ደርፊ ይኮነ። ያ። እዚኣ ዝሰምዓ ዘለኹ። ካሊኣ እዚኣ እውን። ካሊኣ እቲ ቢት ዝሰምዖ ዘለኹ ናይ ተኽለ ህውከት፣ ናይ ተኽለ ድሓኖም። ቢት ተኽለ ኣለዎ። ህውከት ዘኪርካዮ። ጊታር ናቱ። ያ፣ ኦኬ። ደሓን፣ ኣብ ላይን ዘለኻ መጀመርያ ሕቶ ኣለኒ። ኣብ ላይን ዘለኻ ኣለኻ ዶ ሓቀይ? ያ፣ ንዓይ ዲኻ? እወ፣ ካበይ ትስምዕ ኣለኻ? ካብ CKDU። ኦኬ፣ ምክንያቱ ቴክኒካል ጸገም ኣሎ ገለ ዝብል ሓበሬታ ረኺበ እሞ፣ ምናልባት CKDU፣ ናይ ኣሰራርሓ ተዘይፈሊጥኩም ኣብ CKDU ይስማዕ ኣሎ ብላ ኣላ ሓውና። ኦኬ፣ መን ክብል? ኣማኑኤል ይበሃል። ኣማኑኤል ካበይ ኣድውል ዘለኻ? ካብ ዋሽንግተን። ኦኬ። ሕራይ፣ ክልተ ሕቶ ኣለዋኒ ንሕድራይ እየን። ቀዳምነት እቲ ጅግንነት ናይ ሕድራይ ይኹን ናይ ኩሎም እቶም ፈዳይን፣ ብጣዕሚ፣ ኩሉ ግዜ ዘደንቕን ዘሐጉስን እዩ። ሓንቲ ካብተን ሕቶታተይ፣ ኣብ ግዜ ፋሉል፣ 77 ዓመተ ምህረት፣ ኣብ ሞጎራይብ ተኣሲሮም ዝነበሩ ኣባላት ጋንታ 62 ካብ ኣነ ዝዝክሮም በዓል፣ ፀሃየ ሲንጋ ዝበሃል፣ ባርያን ኪኤል ኦኬ፣ ኣማኑኤል መን ኢኻ? ካብ ዋሽንግተን እየ ዝድውል ዘለኹ። ያ፣ ኣማኑኤል መን? ተኽለ። ኦኬ፣ ንክንፈልጠካ ኢለ እየ። ኦኬ። ቀጽል። እቲ ንፈልጦ ቦታታት ስለ ትሕብር ዘለኻ እዩ። ኦኬ። በዓል ፀሃየ ሲንጋ፣ ባርያን ኪኤል ወይ ባርያ ጋብር፣ ከምኡ ስዩም ዝበሃል ዓይኑ ህሩም ኣብ ሞጎራይብ ነይሮም ኣብቲ እዋንቲ። ብዛዕባ እዚኦም ሰባት እዚኦም ኣብዚ እዋን እዚ ኣበይ ከም ዘለዉ ወይ፣ ሃለዋቶም ትፈልጥ እንተኮይንካ። ኦኬ። ካልእ ሕቶ ኣብ ሓደ እዋን፣ በዓልቲ ቤተይ ኢልካ ወይ ብፀይትኻ ዝገለጽካያ ንግስቲ፣ ኣብቲ ኣብ ሞጎራይብ ሓኪም ናይ ጋንታ ዝነበረት ድያ? ከምኡ ኣብኡ ከለኹ ከዓ ንመዓሾ ሰሎሙን ደጋጊመ ሰምዖ ኣለኹ እሞ ሰላም ክብሎ እየ። ካብ ሜዳ ኣትሒዘ ድምፁ ይሰማዕኹ ነይረ እሞ፣ ኣብኡ ከለኹ እንተ ደኣ ዘኪሩኒ ጽቡቕ ተዘየሎ ደልየ ክረኽቦ እየ ማለት እዩ። ብዝተረፈ፣ እዚ ጉዕዞ ቀጽልዎ፣ ታሪኽ ክግለጽ ኣለዎ በሃላይ እየ። Thank you። ኦኬ፣ ቅድሚ ናብዚኣ ምምላስካ ዓቕሊ እንተልይዎ ኮይኑ ብላይን እትየካ ዘለኹ ትጽበየና ትኽእል ዲኻ ቁሩብ? ወይ ጸኒሕካ ትድውል? ኣብ ላይን እትየካ ዘለኹ ፕሊስ። ዋን ሞር ታይም። ሃሎ፣ ኣብ ላይን ኣቲኻ ዘለኻ። ኦኬ። ንቐጽል እምበኣር ኣብተን ሕቶናትና። እታ ሓንቲ ናብ ናይ ፋሉል ጉዳይ ኣብ 77 ዝተገብረ ኣፍልጦ ዘለካ ትብል እያ። ያ፣ እቲ ኣብ ሞጎራይብ ዝተገብረ ጉዳይ። እታ ኣንቶይ ኣቐድም ኣቢለ ዘንበብኳ ዘይሰምዓ ኮይኑ እምበረይ፣ ብዙሓት ካብኣቶም ኣብቲ ሊስት ኣእትየ፣ ብዙሓት ኣብኡ ተኣሲሮም ዝነበሩ፣ እቲ ብመቕጻዕቲ ናይ ምስራሕ ጽርግያ ተቐጺዖም ኣብ ውድቦም ተመሊሶም ብክንደይ ጅግንነት ክሳብ መወዳእታ ዝጸንሑ ኣለዉ። እቲ ናይ ብድሕሪኡ ብነንበይኑ ምኽንያት ዝተኣሰሩ ህልው ይኹን፣ ግን እታ ጋንታ ግን ብምልእታ ትምህርታ ወሲዳ ድሓር ፋሕ ኢላ፣ ኣብ ብዙሕ ሓይልታት ፋሕ ኢላ እያ። በዓል ሲንጋ ገለ መለ። ኦኬ። እታ ካልኣይቲ ዝበላ እታ ሓኪም ናይቶም እሱራት ዝነበረት፣ እወ፣ እሳ እታ በዓልቲ ቤት እያ። እሳ እያ በዓልቲ ቤትካ። እወ። ኦኬ። እሰን እንተን ሕቶ ነይረ መስለኒ። ሓቀይ ድየ? እወ፣ ንሱ ኣማኑኤል ስኒ ካብኣቶም ስለ ዝነበረ ድዩ? ኣየናይ ኣማኑኤል እኳ ንኸውን? ኣማኑኤል ተኽለ ይበሃል። ኤኒወይ፣ ኣብ ላይን ዘለኻ መን ክብል? መከረመ የእትወካ ኣለኹ ብስካይፕ ገይረ፣ ጸገም ስለ ዘሎ። ቴክስት፣ ኣይ ሚን፣ ዝሓተትናዮም ብስኬዲ ይሰምዑ ኣለዉ ኢሎም። ኦኬ፣ ጎ ሄድ። መስከረም መን ኢኻ ክተቕርብ ደሊኻ እሞ? ኖ፣ ኖ፣ ኖ። ንስኻ ምስ ሕድራይ ብስካይፕ እስማዓካ ኣለኹ ነቶም ዘይብሎም። ስለዚ ቀጽሉ ንስኻትኩም። ኦኬ፣ ስለዚ እዛ ላይን እዚኣ ሒዝናያ ጠጠው ክንብል ማለት እዩ። ኦኬ። ይከኣል። ያ። ኦኬ። ደሓን፣ ጽቡቕ ሓዛ። ግን ኣብ ስኬዲኡ እስማዕ ኣሎ ኢሎም ኣለዉ። ኣይ ዶንት ኖ፣ ሲኒትና ስጋዕ ሕጂ መልሲ ኣይሃብን ዘሎ። ኖ፣ ኣነ ብስኒትና እየ ከማን ዘለኹ። እዚ መስከረም መጀመርታ ኣብያትኒ እያ ንዓይ። ኦኬ፣ ደሓን፣ ብስካይፕ ዝበለጸ ኩሉ ግዜ እንዳተጠባበየ ዝገብር ኣለም። 88.1 ብሃሊፋክስ ንርከብ። ድምፂ ብምትሕብባር ምስ ከም መስከረም ዴትኖት ከም ትሪኦም ዘለኹም ሕጂ እንተ ደኣ ገለ ነገር ኣጋጢሙ ተጣቢቡ ስካይፕ መንገዲ እቱ፣ ዘይፍቱን ነገር የለን። እዚ ኸኣ ነዊሕ ዓመታት ብሓንሳእ ሰሪሕና ማለት እዩ። ቀጺልና ኸኣ ምስ ስኒትና.com፣ ትጉህ ተጋዳላይ ናይ ሻዕብያ ዝነበረ ኣካለ ጽጉም ምስኡ ምስራሕ ካብ ንጅምር ከኣ እንሆ ዳርጋ ካልኣይ ዓመትና ገጹ ኸይድ። እዚ ንገብሮ ዘለና ኩሉ ታሪኽ ንምግላጽ ብምትሕብባር ናይ ሰለስቴና ዝኸይድ ዘሎ እዩ፣ ናተይ ጥራይ ኣይኮነን ማለት እዩ። ኣብ ላይን እትየካ ዘለኹ መን ክብል? መሓሪ በሃል። መሓሪ ካበይ ኢኻ ትድውል ዘለኻ? ካብ ኣሜሪካ እየ ዝድውል ዘለኹ። ካበይ? ካብ ሚኒሶታ? ካብ ካናዳ ደዊሉ ዝጸንሐ። ሓንሳእ፣ ሓንሳእ። እሞ ቀድሞ መልሰለይ ንዓይ ፕሊስ። ካበይ ኢኻ ትድውል ዘለኻ? ካብ ኣሜሪካ፣ USA። ኣበይ USA? 53 ሃገራት ኣሎ። እንታይ ሽሙ ኣለዋ? ላስ ቬጋስ፣ ኦኬ። ዝብለካስ እንድሕር ትፈርሑ ኮይንኩም ዘለኹሞ ነገር ንኸይትገልጹ ንኽትሓቱ እውን፣ it doesn't make any sense። ዘሕፍረካ ጉዳይ፣ ዘሕፍርሕ ጉዳይ የለን ኣብዚ ብዛዕባ ናይ ኣቦ፣ ኣሕልፎ። ኦኬ። ክሓትት ኣይኮንኩን፣ ጥራሕ መልሲ ክህበካ ኢለ። ሕራይ። መልሲ ክህበካ ኢለ ናይዛ ሕድራይ ኣልዒልዋ ዝጸንሐ ናዚ። ኦኬ፣ ካበይ ብመን ትሰምዕ ኣለኻ መጀመርያ እስከ? ብመስከረም ዲኻ? ብስኒትና። ብስኒትና፣ ኦኬ። ይስማዕ ከም ዘሎ ንምፍላጥ እየ። ጎ ሄድ። ብስኒትና እየ ደዊለልካ። ኣነ ነቲ ሕድራይ እውን ጠቒሱልካ ጸኒሑ፣ ኣብዚ ኣሎ እቲ ዝቐበረ ሰብ እዩ ክብለካ ጸኒሑ፣ ንሆነ እኡ ክምልሰለይ። ኦኬ፣ ጎ ሄድ፣ ሕጽር ቢልካ መልሰልና። እሱ ምናልባት ኣብርሃለይ ኢልዎ ክኸውን ይኽእል እዩ። ኣብርሃለይ ግን ብማኪና እዩ ከማን ተሰኪሙ ዘይኮነ ምጽእዎ፣ ብማኪና እዩ ተቐቢሩ። ሓጂ ዝብል ተኾይኑ ነብርሃለይ ክሓቶ ክእል እዩ፣ ዋላ ካልኦት ኣለዉ። ኣብቲ ግዜ እቲ ዝነበሩ እውን ዋላ ነቶም ሰባት ዝፈልጦም እውን፣ ኣብርሃም እያሱ፣ ኣብርሃም ኩሉ ግዜ ይፈልጦ እዩ ነቲ ኩሉ ታሪክ። ዋላ ብኻልእ ዝገልጾ ናይ ኣማውትኡ ጉዳይ ግን ብኣካል ኣይረኣዮን ኣብርሃም እውን ንገዛእ ርእሱ። በጀካ ተኽለኣብን ንሕናን ካልእ ሰብ ዝፈልጦ ነታ መቓብር እውን የለን። ስለዚ እቲ ኣብርሃም ተኽለ ተሰኪምዎ ኣይኮነን መጺኡ፣ ብማኪና እዩ መጺኡ ኢኻ ትብሎ ዘለኻ እቲ ጉዳይ ምስ ሬሳ። ኦኬ። እቲ ኣብ ጥቓ ማይ ተመና እዩ ተቐቢሩ ዝበሃል ከ ብዛዕባኡ ፍለጦ ኣለካ ዶ? ኖ፣ ኖ፣ እሱ ኮምፕሊት ሓሶት እዩ። ኣብርሃለይ ክብል ይኽእል እዩ። ስለምንታይ ኣብርሃለይ ብዛዕባ እዚ ጉዳይ እዚ ክሕተት እዩ። እቲ በረኸት፣ ኣይ ሚን፣ ተኽለኣብ ክቕተል ከሎ እውን ንኽሕተት ንኣብርሃለይ ክሓትት ኢሉ እዩ ነስመራ ከይዱ። ኦኬ። ኣብኡ ነይርዎም ቆጸሮ። ኦኬ። ዋላ መሓመድ ነጋሽ፣ ዋላ በዓል እሱ፣ ብዙሓት ስለ ዝነበሩ ግን፣ ኣነ 100% ሹር ኮይነ ዝነግረካ ዘለኹ መቃብሩን ዋላ ገሊኡ እቲ ዝብልዎ ዘለዉ ማይ ተመናይ ዝብልዎ ካብ ምንታይ መጺኡ ከማን ኣይፈልጦን እየ። ኣበይ ተቐቢሩ ትብል ንስኻ? ከምኡ እውን ናዝ። ኣብ ደቀምሓረ። እዚ ወዲ ኣብ ምስ ኣቡኡ ዝቐበረ እዩ፣ እዚ ወዲ ዝዛረብ ዘሎ። ሓንሳእ ምጽናሕ ወዲ ኣያ ንሱ። ኦኬ። ኣብ ደቀምሓረ ድምበዛን፣ ኣብ ደቀምሓረ ድምበዛን። ስለዚ ምስታ ናይ ሕድራይ ክሰማዕ ዘረባ ክዛረብ ዘለኻ። ጎየድ ሕድራይ ሕጂ። እወ፣ ኣትዩ ነይሩ እዩ እዚ መሓሪ። ኣትዩ ነይሩ እዩ። መደበር ናይ ጀብሃ እዩ ነይሩ እቲ ገዛውቶም። ኦኬ። ኣቦኡ ከማን ኣይመስለንን እንደ መሓሪ ምልሳ ኸውን፣ ኣይመስለንን ፍቱይ ኣስላማይ ከም ምዃኑ ከማን ኣይፈልጡን ነይሮም ኾኑ። ኦኬ፣ ያ ቅድሚ ሕጂ ኣልዒልካ ነርካ እዚኣ። ኣልዒልካ ነርካ ቅድሚ ሕጂ እዛ ታሪኽ እዚኣ፣ እወ፣ ኦኬ። እወ፣ እሱ እውን እዚ ሓበሬታ ሂቡ ነይሩ። ዋላ መቃብሩ ከሪአኩም ኢሉ ተዛረበ። ኦ፣ ንሱ እዩ ትወዶም። ኦኬ፣ ጎ ኣሄድ። ሕጂ ተረዳዲእና። ፈርስት ሃንድ ኢና ንዛረብ ዘለና። ዋላ ካባይ ዋላ ካብ ገለ ግደፎ፣ ፈርስት ሃንድ ዝቐበረ ሰብ ኢና፣ ሓመድ ዝደርበየሉ ሰብ ኢና ንዛረብ ዘለና። ኦኬ፣ ኦኬ። ፕላስ ክነግረካ እዚ ዋላ ተኽለኣብ እውን ኣነ ብበረኸት እየ ዝፈልጦ ክሳብ ሕጂ። ብበረኸት እየ ዝፈልጦ፣ እሱ እውን ፍትዊ እዩ ዝፈልጦ። እወ፣ እወ፣ ኩላትና ስለምንታይ እቲ ጉዳይ ከም ሃፍን ከም እሱ ፍትዊ ኣብቲ ዩኒቨርሲቲ ቀንዲ ስርሑ ነይሩ። እሱ ናይ ማልያ እዩ ነይሩ። ትርዳእ ዘለካ። ሕጂ በዓል በረኸት፣ በዓል ኣብርሃለይ ግን ጸጥታ እዩ። ግን ሞር ከማን እንታይ እንታይ ነይሩ፣ ኣበይ ከም ተቐብረ ከማን ክነግረካ ክእል እዩ፣ ኣብርሃም እያሱ ካብ ፍራንስ፣ ካብ ጀርመን ወይ ካብ ፍራንስ ዝብለልካ ኩሉ ግዜ። ኣብ ፈረንሳ። እሱ እንተዝቐርብ ከማን ብዙሓት ኣለዉ ኣብቲ ግዜ እቲ ተጋደልቲ እሱ ዝፈልጦም ማለት እዩ፣ ናይቲ ሰዓት ናይ 73 ናይ 74 ተጋይዱ። ኦኬ። Thank you for the clarification. ሂስትሪ። ቀጽል፣ ወዳእያ ደሓን። ኦ፣ እዚ ሕጂ ሕድራይ ዝበዝሐ ዝነግረካ ዘሎ ካብ 75 መጨረሻ 74 እዩ። ቅድሚኡ ዝነበሮም እውን እዞም ኩሎም ተጋደልቲ ዋላ መንሳሕ ኢሎም ብዙሕ ነገራት ክዛረቡ ይሰምዖም እየ ኣብኡ። ግን ተዋኽን ትበሃል ኣላ ቁሸት ኣብ መንጎ ድምበዛን ሓንሳባን። ካብ ኣያ መዝነቕሉ ኣብቲኣ ገዛ ናህና መጺኦም ከኣ ክዳውንቶም ናይ ከተማ ቀይሮም ከኣ ይኸዱ። ካላሽናቶም። ኣብርሃለይ ድሕሪ እቲ ጉዳይ እቲ ከማን ቅድሚ እቲ ኣብ ምእሳሩ ነቲ ብረት ኣብቲ ገዛ ኩዒቱ ኣብ ጉድጓድ ኣእትይዎ ነይሩ። ክሳብ መጨረሻ እውን ኣይወሰዶን። ክሳብ መጨረሻ ኣይተመልሶን። 107 ንፈልጦም ተጋደልቲ ስለ ዝነበሩ ንዓታቶም ተዋሂቡ ከማን እቲ መሳርያ። ካልእ እቲ ጭብጢ ንክህበካ ኢለ። Very good, very good explanation and good መግለጺ ሂብካና። I thank you. Thank you very much. Thank you, ዮናስ። Yeah. Okay. እሱ ነቲ ናትካ እስኻ ዝበልካዮ ኮንፊርም ዝገብር ዘሎ። ስለዚ እንድዒ ክትመልኣሉ ዘለካ ነገር ኣይመስለንን። ኣብ ላይን ኣለና ሰብ። እዛ ገዛ እዚኣ ስኒ በዓል ኣብርሃለይ፣ በዓል ወዲ ማማ፣ ክንደይ ተጋደልቲ ዝሓልፉላ ዝነበሩ እያ። ስሕት ኢልካ ኣብ ሮራ መንሳእ ከኣኒ ክርሳዕ ዘይግብኦ እንዳ ሓመድ ህብቴስ ዝበሃል ደንበ ናይ ሓደ ጅግና ሓመድ ህብቴስ መደበር ነይራ እያ። ሕጂ እቶም ኣነ ዘሐጉሰኒ እቲ ፈርስት ሃንድ ክርከብ ከሎ ከምዚ መንእሰይ እዚ ሕጂ ዝሓበሮ ብጣዕሚ ጽቡቅ እዩ። ነቲ ነገር ነቲ ነጠቃልሎ እቲ እወ፣ ከምዚ ነይሩ፣ እወ። ከምዚ ነይሩ በብኣፍና ንዛረቦ፣ ንኩላትና ዘዕግብ ጽቡቅ ኣላ። ንረክብ ማለት እዩ። ያ። ኦኬ፣ ኣብ ላይን ዘለኻ መን ክብል? መዓሾ እና መዓሾ፣ I think እታ ሕቶ ስኒ፣ ብምንታይ እታ ሕቶ ሓንሳእ፣ ሓንሳእ፣ ሓንሳእ። በየን ትሰምዕ ኣለኻ? ስኒትና እዩ ጽቡቅ ዘሎ፣ ካብ ሲከይድ እዩ። ስዊች ገይረ ናብ ስኒትና ክጅምር ከሎ ናህካ ጽቡቅ ኣይነበረን። ኦኬ፣ ቀጽል እምበኣር። ሶሪ። እታ ሕቶይ እቲ ሕድራይ፣ ኣብታ ነቲ ጃሱስ ክቐትሎ ከሎስ፣ ንበይኑ ድዩ ነይሩ እስኻ ወይ ካልኦት ተነይርኩም እያ ነይራ እምበሪ፣ እቲ ቀደም ዝነገርካና ዛንታ ንኽደግም ኢለ ኣይኮንኩን። ሓንቲ ኣብኣ ክትምልሰለይ እየ ደልየ። ኦኬ። ካልእ ግን፣ እዚ ማኑኤል ኢሉ ኣትዩ ዝጸንሐስ ጓዕዳድ ዲኻ በሎ። ፕሊስ፣ ጓዕዳድ ተኾንካ፣ እቶ ከም ብሓድሽ፣ እወ፣ ንግስቲ እያ ሰበይቱ። ሕድራይ፣ ናይ ሰበይቱ ክዛረብ ዘይደሊ፣ ኣነ ክዛረቦ ዝደሊ ኣሎ። ጓዕዳድ እውን ኣጸቢቑ ይፈልጦ እዩ። ህይወት እታ ንፋሉል ንዓመትን 7 ወርሕን ድዩ ዓመትን 3 ወርሕን ማይ ዘይተሓጸቡ፣ ማይ ብተወፋይነታ ማይ ከም ዝሕጸቡ ዝገበረት ዶክተር እያ። ኦኬ፣ ታንክ ዩ። ኦራይት፣ ማዕሾ፣ ታንክ ዩ። ኣለም ብጌጋ ኣውፂናካ ካብታ ስካይፕ ማለት እዩ፣ መሊስካ ክትኣቱ ኢኻ፣ I'm sorry። ኦኬ፣ እሞ ንህልካ ከዓ ሕጂ እቲ ታሪክ ክትሓብኦ ትደሊ ዝነበርካ ናይ በዓልቲ ቤትካ ዘይትዛረበሉ በብቁሩብ ወፅእ ኣሎ። ኣይ፣ ክሓብኦ ዝደሊ ኣይኮነ። እቲ ናይ ከተማታት ሸነኽ ስለ ዘተኮርኩ እየ እምበረይ፣ ሓኪም ኮይና፣ ንገዛ ርእሳ ከማን ከም ጥርጥርቲ ናይ ፋሉል ተባሂላ ኣይ እስርቲ ኣይ ሓኪም እያ ነይራ። ከም ግቡእ ዝኾነ ዓለም ለኻዊ ክሳይ ሓኪም ንሰላይ ድዩ፣ ምሩኽ ድዩ፣ ወተሃደር ናትካ ድዩ፣ ሓኪም ክሕክም ኣለዎ። እቲ ሓኪም ምሕካማ ከማን ከም ገበን ዝወስድዎ፣ ከምዚ ድጉል ፋሉል እንዳተባህለት፣ ትሰኣ ከም ዝነበረት ይፈልጥ እየ። እቲ ቁስልታት ናታቶም፣ እቶም መርመርቲ ዝመርመርዎ በዓል ሃይለ ወልደስላሴ ገለ፣ ዝጭፍጭፎም ዝነበሩ፣ ትሕክም ዝነበረት ንሳ እያ። ኦኬ፣ እዛ ካልኣይቲ ሕቶ፣ ቀዳመይቲ ሕቶ ብዛዕባ እቲ ጃሱስ ዝተቐትለ። እወ፣ ንሱ ኣብኣ፣ ኣብታ ዳዊት ዝወዓለላ ነገር ኣነ ኣይነበርኩን። ኦኬ። ኦራይት፣ 88.1 ስኬድዩ ኣብ ላይን እትየካ ኣለኹ ሰብ መስለኒ። ተኽለ፣ ካብ ካሊፎርኒያ። መርሓባ ተኽለ። ያ፣ ንሕድራይ እንድያ ዝሕቶ፣ ኣብ ቸንተኳትሮን 61፣ ከመይ እቲ ቸንተኳትሮ ምስ ተወደአ እዳ 61 መፅያ፣ you know፣ ዳሕራይ ከ ዳብል ኤጀንት፣ I mean፣ ኣብ ቸንተኳትሮ ከለውስ ዳሕራይ ናብ ከተማ ከማን ከም ፈዳይን ኮይኖም ይኣትዉ ነይሮም ዶ? ያ። ኦኬ። እታ ቀንዲ ሕቶይ ግን እዚኣ እያ። ናይ ኖ ሕድራይ ክምልሳ ይኽእል፣ ከይምልሳ ይኽእል፣ ነዚኣ እኳ ክምልሳ ዝኽእል ፍጹም ኣይጸገም። I think ካብ ካናዳ ድዩ መስለኒ? ያ፣ ኣብ ቶሮንቶ እዚኣ ኣሎ። ብዙሕ ግዜ ሰሚዐያ ኣብቲ ናይ ተወልደ ገብረስላሴን ዓብዱልመሊክ ኢንተርቪው፣ ኣብ ሳልሰይቲ ኢንተርቪው ዝገበርካያ ኣብ መበል 1 ሰዓትን 32 ደቂቕን፣ ፍጹም ኣይጸገም ኣብ ናይ ኣብርሃም ተኽለ ክዛረብ ከሎ እዩ ኖ። ንኣብርሃም ተኽለ ሲ፣ ምስ ተሰውአስ እታ ኣብኡ ዝነበራ ሓይልታት ኮና ወላ እቲ ዝነበረ መሪሕነት ናይ ረስኡ ምውፃእ፣ ኣይደልን ነይሩ፣ ወላ ያ፣ ከውፅኦ ተገዳስነት ኣይነበሮ ይብል። ኣብታ ግዜ እቲኣ ነታ ውግእ ናይ ጎሊ ዝመርሕዋ ዝነበሩ ሓደ ብህይወት ኣሎ፣ ግርማይ ቀሺ፣ ትምሳሕ እኳ 149 ሓንቲ በጠለኒ፣ ኣሚን፣ ሓንቲ ጋንታ ኣብ እምኒ ሓጀር ተደምሲሳ ስለ ዝነበረት ሃዲሙ ነይሩ ክኸውን ይኽእል እዩ፣ ወረቨር፣ ከም ትምሳሕ ዳርጋ ከም ዘይነበረ እዩ። ስለዚ ፍጹም ኣይጸገብ ካብ ምንታይ ተበጊሱ እዩ፣ ነብርሃን ተኽለ ምስ ተሰውአ እቲ ሰራዊት ይኹን ወላ እቲ መሪሕነት ናይ ምውፅኡ፣ ድሌት ኣይነበሮን። ድሌት ኣይነበሮን ይብል። ነዚኣ፣ እንድሕር ክምልሳ ዝኽእል ኮይኑ። ኦኬ፣ ተመልሱ። ቀንዲ ንካልእ፣ ኣጥብቕ ኣቢለ ክሓታ ዘለኹ ንሕድራይ ኣብርሃም ተኽለ እንተዕሊልዎ እዩ ኣይመስለኒ። ኣብ ሳልሳይ፣ ውድባዊ መሪሕነት፣ ወረቨር መሪሕነት ኣብ ናይ ጀብሃ ናይ ውደባዊ ስርርዕ ኣኼባ ኣብ ዝገበረሉ ግዜ፣ ኣብርሃም ተኽለ ሽጉጥ ሓቢኡ ኣትዩ ምስ ዓብደላ ብዙሕ ግርጭት ገይሩ ነይሩ ድብል፣ ብዙሕ ሩመርስ ነይሩ ኣብቲ ሓይልታት። እዚኣ ከመይ እያ? ከብርሃን ተኽኢሉ ኦኬ። እዚኣ ወድሓንካ። ነዚኣ ፍጹም ኣይትጸገብ፣ ግን ሓደ መዓልቲ እንተምጻኻዮ ጽቡቕ ነይሩ ይብለካ ናስ። ኦኬ? ፈቲና ኢና፣ ግን ስቲል ንፍትን መሊስና። Thank We'll you. try. Okay, thank you. All right, ብዛዕባ ናይ ቸንቶ ኳትሮ። ቸንቶ ኳትሮን 62 እተን ዓሳባት ናይ ምምሕዳር ከተማታት እየን። ካብኣተን ምንጥል ኣቢልካ እንድሕር ኣድላዪ ኮይኑ ነስመራ ከተእቱ ትኽእል። ዝበዝሑ ክጠቕሶም ዝነበርኩ ቸንቶ ኳትሮን 62 ዝነበሩ እዮም። ዋላ ሓንቲ ፍልልይ የብልናን። ካብአን ኣነ ንገዛእ ርእሰይ ካብተን ጉጅለታት ነይረ ኣትየ። ሱ ዳዊት፣ ገብርኤላ እዚኦም ኣብ ጉጅለታት ዝነበርና ኢና ኣቲና። ገለ ነገር ክኸውን ከሎ ኣኼባታት ናይ ምምሕዳር ከተማታት ክግበር ከሎ ቸንቶ ኳትሮ እንኮላይ ኢንክሉድድ እያ። ኩሉ ብኣኣ ኢና ንኸይድ። ለይቲ ለይቲ ኣስመራ ሓዲራ ትመጽእ ዝነበረት፣ ጋንታ እያ። መዓት ምዑታት ጠቒስካ ዘይውድኦም፣ በዓል ርእሶም፣ በዓል ተዓገስ ዝበሃሉ ኮማንዶስ ዝነበሩ፣ በዓል ጎፍሬዶ፣ ኩናማ፣ ዑስማን፣ ሓደ ናራዊ፣ ብዙሓት ጀጋኑ ዝነበርዋ እያ። ጠቒስካ ይውዳእን። ኣነ ንገዛእ ርእሰይ ዝጸሓፍክዎ ኣንተወይስኒ ክንድኡ ድኸውን መሊሹ ሓሳባት መጺኒ ክዝክር ጸኒሐ። ዘይጸሓፍክዎም ናብኡ። ሕጂ እታ ቸንተኳትሮ ምስ ተበለት፣ እቲ 62 መጸ። ድሕሪ 62 ከማን ካልእ ጋንታ ኣቒምና ነርና ማለት እዩ። ስለዚ ኩሉ ግን ዓሳባት እያ። ደባይ ተዋጋእቲ እዮም ኩሎም። ኦኬ። ስለዚ ካብትን ናብትን ትለዋወጡ ትኸዱ ነርኩም፣ ንሱ እዩ ድላይና እንታይ ንልዕላ ኣብ ከተማ ክንኣቱ ክነብል ያ። ዝያዳ ሓይሊ ተዘልና በዓል 107 ኣብ ጥቓና ዝነበራ እውን ነእቱ ነርና። ግን ብኣ ዝዕመም ዘበለ ኩሉ ግዜ እታ ጋንታ ናይ ዓሳባት ናትና ኢና ንወስድ። ኦኬ፣ ስዉእ ኣብርሃም ተኽለይ፣ ኣብቲ ተሰውኣሉ ግዜ ኣነ ከም ሰምዖ ዝነበረ ናይ ብጻዩ ሬሳ ተሰኪሙ ክኣድም ተወጊኡ ገለ ነይሩ። ናይ ኣሰዋውኡ ግን ኣይዝክሮን እየ። ግንሲ ስለምንታይ እዮም ነቲ ሬስኡ ንምውጻእሲ ኣይተገደስሉን ዝብል ወረ ነይሩ እሞ ብዛዕባ እዚ ፍልጦ ኣሎካ ዶ እየ ዝብል። እወ፣ ንሱ እቲ ብኣማይ ክምልሶ ዘይደለኹ፣ እቲ ዝባረር ወረታት እንታይ ዝበሃል እዩ? ካልእ ነገር፣ ጭብጡ ዘይተወደአ ነገር እውን ካልእ ነገር ኣሎ። ስለዚ ኣብኣ ኣነ ነዚኣ ክጸንሕ ደልየ ኣለኹ። ብዛዕባ እዚኣ ኮመንት ኣይህብን እየ። ምኽንያቱ ቢዮንድ ናይታ ታሪኽ ነገር ካልእ ነገር፣ ሳዕቤና ስለ ዘለዎ። ካልእ ነገር ታሪኽ እንኮላይ ስለ ዘለዎ እዩ። ኦኬ፣ እታ ሳልሰይቲ ከመይ ትርእያ? ሽጉጥ ሒዙ ኣትዩ ማእኸል ኣየባ ኣብቲ ሳልሳይ ሃገራዊ ጉባኤ እወ፣ ተገበረሉ። እንታይ ዝበሃል፣ ኤኒወይ፣ ኣባላት መሪሕነት ኣለዉ እንዲዮም፣ ዝሰምዑ ኣለዉ፣ እዚ ዝከታተሉ ኣለዉ። ሕጂ እቲ ጎንፅታት፣ ምስ ነንበይኑ፣ ምስ መልኣከን፣ በዓል መልኣከን ዓብደላ ገለ ምነታት ቀደም ኣብ ነንበይኑ ግዜ ነንበይኑ ላይናት ነይሩ። እንድዒ እታ ኣነ ዝሰማዕኳ ከምዛ ዝብላ ዘሎ ተኽለ፣ እቲ ጎንፅታት እንዳበዝሐ ምስ ከደ ብረት ኣውሪዶም ክእከቡ ተሰማሚዖም። ደሓር ኣብርሃም ተኽለ ቆቢዕ ኣይፈልን እዩ ኩሉ ግዜ። ኣብታ ቆቢዕ ሽጉጥ ገይሩ ኣትዩ ደሓር፣ ከም ዘውፅኣ እቲ ናቱ ናይ፣ ከምቲ ኩሉ ግዜ ዝገብሮ ናይ ከተማ ስራሓት ከምኡ ዓይነት እዩ ተጠቒሙ ይብል። ግን ሓቂ ድዩ ሓሶት፣ እቶም ፈርስት ሃንድ ዘሎ ብህይወቶም ብዙሓት ስለ ዘለዉ ኣባላት መሪሕነት፣ በዓል ቀሺ ኣለዉ፣ በዓል ተስፋይ ደጊጋ ኣለዉ። ኣብቲ ኣኼባ ክነብሩ ዝኽእሉ ስኒ ብዙሓት ኣለዉ። እዚኣ ሓቲተዮም ኣይፈልጥን ኣነ ንገዛእ። ኦኬ። 88.1 CKDU, Voice of Eritrea. ሕድራይ ፍስሃ ተጋዳላይ ቬትራን ፈዳይን እዩ። ብዛዕባ እተን ናይ እንዳ ስዋታት ቁሩብ ምተንከፍኩ። ኣረ፣ ክተዘኻኽረና ደሊኻ በል። ኦኬ፣ እንዳ መን ክንዝክር? ናይ ስዋ ኣይኮነን እቲ ዕላማ፣ እቲ ዝስራሕ ዝነበረ ናብኡ። እዋ፣ ብእንዳ መን ክንከይድ እሞ? ድላይካ ብእንዳ፣ ኤኒወይ፣ ኣብ ዕዳጋ ሓሙስ ዝነበራ ኣለዋ። ኣብ እንዳ ምዕራፍ ዶ ክንዝክር? ትዝክሮ ዲኻ እንዳ ምዕራፍ? እንዳ ምዕራፍ ኣነ ኣይኣትዎን እየ ነይረ፣ ኣብዚ ኣላ ንሳ ከማን። ኦኬ። እንዳ ጎቦ ኣይኣትዎን እየ ትብለኒ። እተን ኣነ ዝፈልጠን ሓንቲ ካብተን መስሓቅ ክነግረካ። ኦኬ። 74 መጀመርታ ድዩ ገለ፣ እዚ መጽሔታት ብብዝሒ ንድርብዮ ዝነበርና፣ ከም ክፍሊ ዕዮ ዜና ኮይና ምስ በዓል ተስፋማርያም ወልደማርያም፣ ምስ ተስፋማርያም፣ ትሰርሕ ዝነበረት ጉጅለ ነይራ። በዓል ምስግና ባህታ ዘለውዋ። ሕጂ እቲ ዝተበለ፣ እቲ ዝተጻሕፈ ጽሕፈት፣ ኣብ ሓደ ቦታ ኮና ተራኺብና ክንመቓቐሎ ገለ ምንታት፣ ሓደ ሰብ ሽሙ ፍቓደኛ ምዃኑ ዘይምዃኑ ስለ ዘየብል። ሓንሳእ እሞ ጽንሓኒ፣ ሰማዕትና፣ ቴንክ ዩ ኣሉላ፣ ኣብቲ ናይ CKDU ዌብሳይት እውን ጽቡቕ ስማዕ ከም ዘሎ ሓቢሩ ኣሎ። ስለዚ ፈትኑ፣ መስከረም እውን ሓንሳእ ባውንስ ገይሩ ተመሊሱ ክኸውን ይኽእል እዩ። ኣብ ኩሉ ዝሰርሕ ኣሎ እሞ ተተማሊስኩም፣ ስምዑ። ኣብ ላይን እትየካ ዘለኹ፣ እዛ ናይ ኣባሻውል ገለ ነዋሕ ድያ ክትወስደልና ድያ? ኣብ ላይን ኣለና ሰብ ወይስ ንዕኡ ከነእትዎ ድሓር ኣብኣ ክንከይድ? ሕጂ እቲ ኣነ ከምቲ ኣቐዲመ ዝነበርኩ ዕዳጋ ሓሙስን ኣባሻውልን ስለ ዝዓበኹ፣ እቲ ኣብቲ እንዳ ስዋ፣ እንዳ ጸባብ ትበሃል እንዳ ስዋ። ፈልጣ እየ እዚኣ ኣነ። ሕጂ ኣነን ወዲ ባህታን ነቲ መጽሔት ሒዙ ክመጽእ ዘበሎ ክንቅበሎ፣ ኣብኡ ምስ ኣተና ኩሎም ኣብቲ እንዳ ስዋ ዘለዉ መጽሔት ተዓዲሎም። ከም ከንብቡ ጸኒሖምና። ልክዕ ከምዚ መምህር ስታይ ዘበሎ፣ ወሰን ኢልካ ተዓዲሉ። ፈተና ከም ዘለዎም። እወ፣ ርእይ ተበልና መጽሔት ተዓዲሉ ሰንቢድና፣ ኣነን ምስግናን፣ ነቲ ብጻይና ክዕድሎም ጸንሐ ሒዝና፣ እዚ እንዳወጻና ከለና፣ ገለ ወረቐት ኣብ ኢዱ ዝነበረ ኸኣ፣ ክልተ ፖሊስ ዝሓልፉ ነበሩ ኸኣ፣ ነቶም ፖሊስ እንኮላ ሂብዎም። ሽዑ ድላይካ ዝግበሮ ዝነበረ ነገር እዩ። እቲ ካልእ ሓውሲ፣ ምስ ምስግና ኣኽሊሉ፣ ስዉእ ኣኽሊሉ ዓርክና ንኣትወን ዝነበርና ሊበሬትድ ኤርያ ንብለን ነይረን፣ እንዳ ስዋታት። ኣብ ማእከል ዝበዝሑ ደቂ ካርነሽም ዝኣትዋ ነይራ፣ ዳንኤል ዝብልዎ ደራፋይ፣ እዚ ክራር ዝወቅዕ የብል። በየን ቦታ እዩ እዚ? ትግረ ዝደርፍ ከኣ ኣብኡ መጽእ። ኣበይ ቦታ እዩ እዚ? ኣጀ መርሐብ ክልኤቱ እንዳበለ ዝደርፍ። ሕጂ ድላይካ ዝዝረበሉ ገዛ ነይሩ። ሕጂ ሊበሬትድ ኤርያ ኣውጺእና ኣላ ንዓና። ኦልራይት። ስለዚ፣ ኦኬ። እቲ ካልእ ዕዳጋ ሓሙስ ዝነበረ ምስቶም ዓንተወይ ኣቐዲምና ዝጠቐስናዮም ኮማንዶስ፣ ፖሊስያ፣ ገለ መልታት፣ ብፍላይ ሳልሕ በላይ ነቶም ፖሊስያ ከም ዝዋርድያ ናትና ገይርዎም ነይሩ። ኦኬ። እንዳፈተት እዩ፣ ቬሪ ጉድ። ኣብ ላይን ዘለኻ መን ክብል? ማኑኤል እየ ተመሊሰ ድውል ኣለኹ። ኦኬ፣ ቅድም ኣቋሪፀ፣ ሓንሳእ እሞ ኣማኑኤል፣ ሓንሳእ ጽንሐኒ። ሕጂ ኣብ ላይን ከወትካ ዘለኹ ኣማኑኤል ቅድሜኻ ኣሎ፣ ትጽበ ተኾይንካ ተጸበ፣ እንተዘየሎ መሊስካ ክትድውል ኢኻ ማለት እዩ። ሰምዓን ዘለኻ? ኣይሰምዓንን እዩ። ኦኬ፣ ጎ ኣሄድ ኣማኑኤል። ኦኬ፣ ቅድም፣ ኣብ መንጎ ኤኮ ከይገብር ኢለ ኣቋሪፀዮ፣ ድሓር ሕድራ ይሓትት ነይሩ፣ መን እዩ ማኑኤል ኢሉ፣ መዓሾ እውን፣ መዓሾ እዩ ዝሓተካ ዘሎ ኣማኑኤል ተኽለ። ኢለ ደዊለ ተመሊሰ። ምስ ንግስቲ ደቂ ጋንታ ኢና ነይርና። ኣነ፣ ቅድሚኡ ኣብ ከበሳ 171 ተደጋጊማ ተጸዊዓ ነይራ። እዛ ሓይሊ እዚኣ ኣብዚ ታሪኻ፣ በዓል ተወልደ ዝገለጽዎ፣ ድሓር እውን ሕድራ ይገልጾ ነይሩ። ምስ ሳቦት ሳንኮ ትምራሕ ነበረት ሓይሊ፣ መራሒ ጋንታ እዩ ነይሩ ሳቦት። ድሓር ባዕልና መራሒ ሓይሊ ጌርናዮ ማለት እዩ። እታ ሓይሊ፣ ድሓር ካብ ከበሳ ባርካ ወሪድና ፋሕፋሕ ምስ በልና፣ ሽዑ ሓንቲ ጋንታ ንኸውን ናብቲ ናይ ሞጎራይብ ነበረ ጸጥታ ተመዲብና፣ ኣብኡ እያ ንግስቲ መጺኣትና ማለት እዩ። ከምቲ ሕድራይ ዝገለጾ፣ እቲ ዝነበርናዮ ቦታ፣ እቲ ቤት ማእሰርቲ፣ ዋላ ብፋሉል እንዳተጠርጠርናን ገለን ምልእቲ ጋንታ ኢና ኣብኡ ነርና ማለት እዩ። ሶ፣ እቲ ብጣዕሚ ዲፊካልት ዝኾነ ሲትዌሽን እዩ። በቲ ንብጾትካ ብኸመይ ከም ትከናኸኖም ወይ ብኸመይ ከም ትዕቅቦም ትፍትን፣ በቲ ሓደ ወገን ከዓ ጥርጠራታት ነይሩ፣ ገለመታት። ሶ፣ እቲ ዝነበረቶ ስራሕ ጅግንነት ዝሓትት፣ እሱርን ተጋዳላይ፣ ማዕረ ትርእየሉ ኩነታት እዩ ነይሩ። ስጋብ፣ ሃዲና ነብስናን ነቶም እሱራትን ዝኸውን ከነምጽእ ዘይንኽእል እንተኮይንና፣ ሃድን ዘይንኸደሉ እዋን ነይሩ። እቲ ጥሜት ዝነበረሉ እዋናት ማለት እዩ፣ 77 ኣብ ባርካ። ንግስቲ ከዓ ማዕረ እቶም ብጾታ ነቶም እሱራት ከዓ ዘድልዮም ክንክን እንዳገበረት ዘበለት ጅግና እያ ማለት እዩ። እቲ ታሪክ፣ ኦልራይት። ናታ እውን እንተኾነ፣ ሆፕፉሊ፣ ንራኸበሉ ኩነታት ይፍጠር ይኸውን። መዓሾ ሰለሙን ዝክሮ ዲኻ? መዓሾ ጸቢቐ እየ ዝዝክሮ። ምናልባት ሕጂ ኣብ ድሓር ኣብ ብርጌድ 69 እየ ነይረ። ምናልባት ግን ንመስፍን ሲላ እንተ ደኣ፣ ዘኪሩ ንዓይ እውን ክዝክረኒ እዩ ማለት እዩ። ሳጓይ ክገልጻ ኣይደልን እየ ብሬድዮ ገሊጽዋ ነይሩ ሳጓኻ ንሱ ሕጂ ኣነ ሓስክዋን እምበር። ያ፣ ግን፣ ኣብኡ ኢና ንፋለጥ። ምስ ሕድራይ ብኣካል ኣይንፋለጥን ኢና፣ ግን ከም ታሪክ ጅግንነት ኩሉ፣ ካብ ቀደም ንፈልጦ ነገራት እዩ ማለት እዩ። ኦኬ። እዚኣ ከብርህ ኢለ ደዊለ እየ። ኣይ፣ thank you. Thank you. 88.1 CKDU, Voice of Eritrea. We have a few minutes left now. And call us, 902-494-2487. Well, Veterans Day Memorial ሓፍትና ኪኪ ጸጋይ ዝጀመረቶ ጽቡቕ እኸይድ ኣሎ። ኣብ ገለ ገለ ቦታታት እውን ኣኼባ ተገይሩሉ። ሓንሳእ ተጸበየኒ ብላይ እንደለኻ። Thank you፣ ዕቑባይ ተስፋይ? ዕቑባይ ተስፋይ፣ yes. ያ፣ ዕቑባይ ተስፋይ፣ እታ መዓልቲ ናይ ክእወግ ክዳግር ምዝካርካ፣ it's very important day፣ ኩሉ ሰባት ሰበሂሉላ ዘይነበረ፣ ኪኪ ነዚ ምሕሳስቢ፣ thank you፣ ብዙሓት ሰባት ይዛረብሉ ኣለዉ። ንፍዑ ኩላህና ኢደይ ብኢድካ። እዛ ቬተራን ዴይስ ትበሃል እዚኣ ፖለቲካ ሓዘል ኣይኮነትን። ELF ሪዩኒየን ክህሉ ይኽእል እዩ ናይ ገዛ ርእሶም፣ ሻዕብያ ሪዩኒየን ክህሉ ይኽእል እዩ ናይ ገዛ ርእሶም። ቬትራንስ ዴይ ግን ንኹሉ ብሓባር ኤርትራዊ ተጋዳላይ ዝነበረ ስለ እትምልከት ኩላህና ኢደ ኢደልካና ነዚኣ እንተሰራሕናላ ዝበለጸ እዩ። I thank you to all. ኣብ ላይን እትየካ ዘለኹ መን ክብል? ኦኬ፣ ኣነ መብራህቲ እየ እንደገና። ኦኬ፣ መብራህቱ። ኣያ፣ ቀዳመይቲ ሓደ እቲ ኣድናቖት ናይ በዓል ሕድራይ ኩሎም እቶም ናይ ከተማ ብዲሲፕሊንኒ ብናይ ህዝቢ ርእይቶ ምስማዕኒ ዝነበሮም ተገዳስነት እሞ ዓብዪ ግደ ይሕብሮም ከም ዝነበረ ሓደ ካብኡ ኣነ ብስራሕ ከለኹ ሓደ ግዜ ኣብ ከተማ ካብቲ ኣብ ውሽጢ ሆስፒታል ሓደ ካብቶም ናይ ጸጥታኡ ዘለዉ ደድልዮም ስለ ዝነበረ ሕጂ መልክዑ ስለ ዘይፈለጥዎ ካብቶም ተምሃሮ ሓቲቶም ኣብ ውሽጢ ሆስፒታል እዚ ናይ እንዳ ሻሂ ገለ ዝስተየሉ ኣሎ ኣብኡ ኮፍ ኢሎም ምስ መዘናግዒ ተምሃሮ ሰዲዶም ንዓይ ረኺቦም እንቶም ደቂ እቲ ሰብሲ ኣየናይ ምዃኑ ካብቶም ክልተኡ ዘለዉ ኢሎም ካብኡ ባጋ ኣነ ኣብቲ መንገዲ እናኸድኩ እዚኦም እዮም ግዳ ትብልዎም ኣብ ውሽጢ ሆስፒታል ኮምፓውንድ ሰብ ኣብዚ ቅትለት ክግበር ስለ ዘይግብኦ ናይ ዓለም ለኻዊ ሕጊ እዩ ከማን ንዓና ከማን ስለ ዝኾነ ጥራይ ፈሊጦሞ ክሓልፉ እምበር ኣብዚኣ ከይገብሩ እንተ ደኣ ገይሮም ግዳ ኣነ ሪፖርት ክገብረሎም እየ ናብቲ ዝምልከቶም ናታቶም ምምሕዳር ዝሰልክዎም እሶም ነታ ተድልዮም ገይሮም ሪኦም ከይዶም ሓንቲ ከይተንክፉ ብምሕላፎም ናብ ሓቂ ኣድኒቐዮም ሽዑ ነቲ ስታይ ሪስፐክት ብምግባሮም ነቲ ርእይቶታት ነቲ ሕግታት ናይ ዓለም ዘሎ። Thank you. ከም ካልኣይቲ ከም ሕቶ ዘለሃኒ ብዛዕባ እዚ መምህር ሳኒኤልኒ ናይ ቤት መግቢ ኣዋሽ ኣብ ጥቓ ክለብ ሰራየ ዝነበረ ናይ ምንታይ ነይሩ? ኣብ ቤት መግቢ ኣዋሽ፣ ዋና ቤት መግቢ ኣዋሽ ኣብ ጥቓ ክለብ ሰራየ ዝነበረት እያ። ነዚኦም ብምኽንያት ብገለ ብናይ ከተማ ኣገዳስነት ስለ ዝነበሮም ሜዳ ነፍሲ ናብ ምሕዳር ናይ ጸጥታ ተላኢኾም ነይሮም። ግዳ ካብኡ እቶም ብምምላሶም ብዙሓት ኣብኡ ናይ ቀረባ ስታይ ዝነበሮም ምስቲ ኩነታት ዘየሐጉሶም ብዙሕ ስታያት ነይርዎም፣ ትዕዝብታት ነይርዎም። ሕጂ እዚኦም ከመይ ኢሎም እዮም እንደገና ተመሊሶም? ገሊኦም ከማን ኣብ ሓደጋ ደውደቕዎም ነይሮም። ካብ ናይ ዝፈልጦም ፍሉጣት ናይ ከተማ ብጾቶም ንበዓል ናይ ፈዳይ። ኦኬ። ተረዲኣትካ ዶ ሕቶ? ያ። All right. Thank you. Welcome. Go ahead. እታ ነገር ዝብላ ዘሎ እታ ስዉእ ወዲ ካስማይ ዝተሰውኣላ ግዜ እያ። እቲ ዋና ኣዋሽ ቤት መግቢ እቲ ኣዋሽ ምግቢ ቤት እቲ ታርጌት ንሱ እዩ ነይሩ፣ ግን እቲ ናይ ገንዘብ ምሕታት ሪስፖንስ ስለ ዘይገበረ እዩ እቲ ታሪኽ ደሓር እቲ ምስ ተሰሓተ ኣይገድፉንን እዮም ዝብል ይኸውን። ክራኸብ ፈቲኑ። I remember ኣነ ኣብታ እምበይቶ ትበሃል ዓዲ ደንበታት ከረን ገመል ዝበሃል ነይሩ። ኣብኡታት ምስ በዓል ታረቀ በራኺ ገለ ዘለዎም እቲ ዝግበር ስምምዕ ገይሮም ንሕና እውን I guess ገንዘቦም ከፊሎም ዝሕተትዎ ዝነበሩ ደሓረይቲ ምህራም ዝበሃል ነገር ከዓ ካብ ዝባኖም ከም ዝወረደ ተሰማሚዖም ከይዶም። እዛ ብድሕሪኡ ኣእሲሮም ነይሮም ገለ ዝብላ ብዙሕ ሓበሬታ የብለይን። ግን ኣነ ንገዛ ርእሰይ ብድሕሪኡ ኣዋሽ ምግቢ ቤት ተጋዳላይ ከለኹ ይኣቱ ነይረ ባዕሉ። ኣጸቢቐ ዝፈልጣ ኣነ እታ ገዛ። እዚ ገለ ገለ ጽቡቕ ምግብታት ነይሩ። ነይርዎም። Very fantastic. ነይራቶ። ግን እቲ ኤርያ ግን ንንቀሳቐሰሉ ቦታ እዩ ነይሩ። ብድሕሪኡ እቲ ሰብኣይ ንዓይ ኣብ ሜዳ ምስ ክዳነይ፣ ምስ ናይ ሜዳ ክዳነይ ይርእኒ። ግን ብድሕሪኡ ምስ ኣተኹ እውን ዝኣተኹሉ ግዜ ነይሩ። ዋላ ሓንቲ ኣክሽን ነገር ዘረኣየና ኣይነበረን። ኣነ ንስዉእ ዳዊትን ከማን በሊዕና ኣለና ክልተ ሰለስተ ግዜ ናብኡ፣ ከም ኖርማል ሰብ ማለት እዩ። ራይት፣ ሕድራይ ሕጂ ናባኻ ኣብ ምልማን ክንኣቲ ኢና ማለት እዩ። ከም ዝሪኦ ዘለኹ ሕጂ እውን ነዚ መዕጸዊ ካልኣይ ሰሙን ከድልየና ክኸውን እዩ። ከመይ ኢኻ ዝመጽእ ዘሎ ሰንበት ዋላ ፕሮግራም ገዚእና ነዚኣ መደምደምታ እቲ ነገር ኣይውዳእን እዩ እንድሕር ኣብ ገለ ደይ ዓጺናዮ። ኣነ ስኒ እንታይ ምመረጽኩ፣ ካልኦት ሰባት ዕድል ክህብ ኣለኒ። እቲ ኣፍልጦይ ከማን ውሱን እዩ። ኣነ ይኮንኩን ትቐንዲ ታሪክ፣ ዋናታት ብዙሓት ካብ ናተይ ዝዓቢ፣ ታሪክ ዘለዎም ኣለዎም እሞ ንሳቶም ተዝኣትዉ ኦኬ፣ እሱ ደሞ ኣብዚኣ ንወዳእ እያ ማለት እዩ ብሓፂሩ። እወ፣ ሕጂ ስኒ እንተዕረፍኩ ሓይሻ። ኦኬ፣ 88 በዓል ገለ ድምፂ። ምክንያት ክኣትዉ ከለዉ ካልኦት ኣነ ከዓ ኦኬ። 88.1 CKD Voice of Eritrea። ምስ ሓውና ሕድራይ ፍስሃ ዝገበርናዮ ናይ ነዊሕ ግዜ ሕጂ፣ መበል 12 ክፋል ይመስለኒ እዚ እንተዘይተጋግየ ኣቐዲመ ገልጾ ከም ዝነበርኩ ታሪክ ንምህብታም እዩ። ከምዚ ሕጂ ዝብሎ ዘሎ ሕድራይ እውን፣ ድኻሙ ከይጸብጸበ ዝኩሉ ግዜ ከይጸኒሑ፣ ሕጂ ግን መዕረፊ እንተዘይገርናሉ ባሕሪ እዩ እቲ ታሪክ ናይ ፈዳይን ውቅያኖስ ናይ ፈዳይን ኣፍልጦ ከዓ እውን ናይ ኩሉ ክኸውን ስለ ዘይክእል ካልኦት ሰባት መጺኦም ተሓዊሶም ኣብኡ ዝወዓሉ እንተዘህብትሞ ወይ ሓምሽ ባል ኣነ እውን ሰማዕለ። ናይ ሎሚ ምሸት መደብና ቅድሚ ምውዳእና ኣብዚ ኣሎ ሓደ ሰብ መን ክብል ሓንቲ ደቂቕ ዕድል ክበካ። እወ፣ ሰላምና፣ ኣነ ኣለ ምን ካብ መስከረም ከመይ ኦኬ፣ ኢልካ? በነ፣ በነ። ሶሪ፣ ቴክኒካል ጸገም ነይሩ። ግን ሕድራይ ቅድሚ ምፍናውካ፣ ሓደ ነገር ንዓኻ ንዑ ከዘኻኽሮ ዝደሊ፣ ከምቲ ዝበሎ እቲ ታሪክ ናይ ጀጋኑና ኸና ቀላ እዩ። ሕድራይ ከማን ጨንጊዑ ኣይክውድኦን እዩ። ስለዚ እቲ ሓሳብ ዝነበረ ቀደም ንኩሎም እቶም ፈዳይንን እቶም ንዓቶም ዓይንን እዝንን ኮይኖም ዝሕግዝዎም ዝነበሩ፣ ገባርን ነዚኦም ኣብ ሓደ ዘምፅእ ናይ ሪዩንየን መደብ፣ ክንገብር ሓሳብ ነይሩ። እዚ ሕድራይ ከይወፀ ከሎ ነዚኣ ጉዳይ እዚኣ ንእሽተይ one two minute ጌርና እቲ ነብስና እሞኒ ኣክንዲ ንኩሎም ባህልና ፀውዕኻ ታሪክ ምእካቡ ንኩሎም ኣብ ሓደ ሪዩንየን ጌርካ እቲ ታሪኮም ከም ዝእከብ እንተንገብር ፅቡቅ ነይሩ። ስለዚ እዚኣ ከዛኽር ደለየ ሕድራይ እንታይ ምኽብል ተቐኒየልና። ድሓር፣ ሰመርሓወይ እውን ተቐኒየለይ በለለይ ኢሉኒ ኣሎ። ናይ ሰመርሓወይ ጉዳይ እካ ተዛሪብካ ኢኻ። ስለዚ ክንደይ በዚኣ ግዜ? ክወድእ ይቐኒየልና፣ ናዝ ይቐኒየልና። Thank you ኣለም። ሕድራይ ከመይ ትሪኣ እዚኣ? ፖሲብል ድዩ? ንሕና ብዙሕ ግዜ ነዚኣ ኣልዒልናያ ነርና ኢና። ንስኻ እውን ዳርጋ መዕረፊ ኸማን ኦፈር ጌርካ ነርካ ኢኻ። ግን ዝመጻና ሰብ ከኣ ስጋዕ ሕጂ ተረኸበን ዓለም ሓቂ እዩ። It's very important እየ። ስለምንታይ እዩ እቲ ሪኒው ክግበረሉ ዘይከኣል? ክርዳእና ኣይከኣልን። ክንገብራ ንኽእል ዲና? ወል፣ ዋላ በዚ ኣብ ኣሜሪካ ዘለና፣ ተዝጅመር ጽቡቕ ነይሩ ይብል። ኣነ ዝደዋውለሎም ሰባት ኣለዉ። ዋላ ሓደ ኔጋቲቭ ክሳይ ኣይብሉን። መዓልቲ ተቃውሞ ኣይረኣኹን፣ ግን፣ መዓልቲ፣ ተፈልዩ ዝወሰናዮ ነገር የለን። ሓደ ግዜ መዓልቲ ወሲና ናይ ኢሜይል ኮንፈረንስ ገለ ጌርካ ምዝራብ ጽቡቕ ነይሩ። ሎሚ እውን ዋላ በዓል ኣሉላ ኣትዮም ነይሮም። ሎም መዓልቲ፣ ካልኦት ኣብ ዓዲ እንግሊዝ ዘለዉ በዓል ጓልደረስ፣ በዓል፣ ጸጋ ዮሃንስ ኣለዉ፣ በዓል ብዙሓት ኣለዉ። ኣብዚ ኣሜሪካ ዘለና ጥራሕ ብዙሓት ኣለና። ኦኬ። ስለዚ ስኒ ካናዳ ኣለዉ፣ በዓል ኦራይት። ፍጹም ኣይትገብ፣ በዓል ኢዮብ፣ በዓል ዘድንግል፣ ብዙሓት እዩ እቲ ነገር ስኒ እቲ ፍልይ ዝበለ ከነዕፅራ መታን ሕጂ ግዜ የለን፣ ተወዲእና ዝኻልኣዩ መፂኡ ኣሎ። እዛ ናይ ዓለም ሓሳብ ከነዕብያ ኣለና ብሓፂሩ ብኢሜይል ኮይኑ ብገለ ተዘራሪብና ነዞም ኩሎም ጠቕሶም ዘለኻ ሰባት ክንረኽቦም ተዘኣኽኢልና ይህን ምህም ምባልታ ዝበለፀት መንገዲ እያ መስለኒ። ያ፣ ጽቡቕ። ሕጂ I will give you 30 seconds ናይ ደሓንኩን እንታይ ክትብለና ትኽእል? ወል፣ ኣነ እቲ፣ ጽቡቕ ተመክሮ ረኺበሉ። ኣነ ንገዛ ርእሰይ መልሸ ተማሂረ ካብ ብዙሕ ኩርናዓት ናይ ዓለም፣ ካብ ጀርመን በዓል፣ ብፆት በዓል ብፍላይ ደጋጊሙ ዝኣት ነበረ መምህር ኣብርሃም ኣሚነ፣ በዓል፣ እዚ በዓል ጣዕመ ኢሳቅ ካብ ስዊድን፣ እዚ ተጋዳላይ መን ሽሙ እቲ ኣብ ካናዳ ዘሎ ብዙሕ ነገር ዝፈልጥ፣ ወልደንኪኤል ትብል። ብዙሓት እዚኦም ኩሎም፣ ንዓይ ስኒ ዘሀፍትም ነገር ነቲ ዝፈልጦ ነበርኩ፣ ጫፍ ጫፉ ዝፈልጦ እንዳወሰኹ፣ መሊሱ ነቲ ናተይ፣ ኣነ ስኒ ኣይጽሕፍን እየ ነይረ። ዝተሓተተት ትነግረኒ ብዛዕባ ኣብርሃም ድሕር ኢልካኒ፣ ሽዓ ክሊክ ትገብር እታ ነገር፣ ጽሒፈ ዝቐረብክዎ ነገር ኣይነበረን። ሕጂ እቲ ጽሑፈይን እቲ ዶኩመንተይን ክኸውን ዝኽእል እቲ ዝተዛረብክዎ ኮይኑ፣ እቲ ምስ ካልኦት ከዓ ዘዕለልክዎ ቴሌፎናት ስጋብ ዘቋረጸ ብጣዕሚ ዘመስግን፣ ዕድል ሂብኩም፣ ምሳይ ከተዕልሉ፣ ነቲ ነገር ከተሀብትምዎ፣ እቲ ኣነ ጫፍ ጫፉ ዝፈልጦ ዘዕበይዎ እንዳመስገንኩ፣ ስቲል ካልእ ዓቢ ታሪኽ ኣሎ። ኣነስ ጃስት ሓደ ሰብ እየ እሞኒ፣ እወ፣ እቲ መደበይ ብዘይካ ናይ ከተማታት ፍጹም ከም ዝነበርኩን ዓመታት ካልእ ኣይተመዲበ ኣይፈልጥን። ንሳ እያ እታ ምስ ብዙሓት ስለ ዝተዋሳእኩ ገለ ሰባት ይዝክር ማለት እዩ። እንድረሳእኩ ኦኬ። ብዙሓት ከም ዘሎ ፈልጥ እየ። ሕጂ እቲ ንህዝቢ ዝብሎ ግን ኩሎም ሓተትቲ ይኹኑ ርእይቶ ዝህቡ ይኹን ብኸበሬታ፣ ሓብሒብኩም ዕድለይ ታሪኽ ክገልጽ ዝሃብኩምኒ ብጣዕሚ እየ ዘመስግን። ምኽንያቱ እቲ፣ we are not talking ፖለቲካ ኣይኮነን ንዛረብ ነርና። ታሪኽ ኢና ናይ ኩሎም። ዋላ ናይ ሻዕብያ ዝፈልጦ ተንኪፈ፣ በዓል ስዉእ ቫይና ካልዒለዮም፣ ዋላ ብውድብ ወዲ ውድብ ተፋላሊና ዝነበርና ሰባት፣ ዘይንዛረብ ዝነበርና ኣልዒለዮም። ምኽንያቱ ብፍላይ ድሓር ዝመጸ ነገር እዩ። ስራሕ ግን ቅድም ዝተገብረ ነገር እዩ። ኦልራይት፣ ኣብዚኣ ንውድእ ነዚ ሓሳባት ናይ ኣለም ካፖ፣ ሴኮንዶ ካፖ ሓይለ ኣቡን ሰከንድ ገብራ ኣሎ፣ ንቐጽለላ ብል ኣሎ። ሕብራይ፣ ፍስሃ፣ we really appreciate፣ ካብዚ ክትፍለ ከለኻ፣ we'll miss you. We have learned a lot from you. It's been, what, over 10 or 12 times by 3 hours. That's what you have done here. And I thank you. ክቡራን ሰማዕትና፣ this will be the end of our show. Our smooth group is coming and listen hip hop and R&B. And to all of you, I'll say, have a good week with the song of Usman Abdulrahim, If You Know Massawa. That was my city, and this is up. Every week, CKDU is proud to host Youth Now, an open panel for youth at risk that seeks to help foster growth and understanding. Silvas Benjamin hosts guests that range from those who work with youth in our society to young people themselves, representing their world in their own words. Understanding our youth is the key to our future, and Youth Now aims to bridge the gap between generations. Join us every Monday from 5:30 to 7.